20 ሰነ ተራ ዕለት ኣይኮነትን። እቲ 20 ቁጽሪ፣ እቲ ሰነ ድማ ወርሒ ኢልካ ክትርጎም ይከኣል ይኸውን። በዚ ትርጉም እዚ ዝምራሕ ሰብ እንተሃልዩና ግን፣ ዝሓለፎ ዝርስዕ ኣቦኡ ዘፍለጠ ረሲእ ክኸውን ኣለዎ። እቲ ምንታይሲ፣ ክብደት ናይዚ ክቡር ዋጋ ዝተኸፍለሉ ዕለት ኣይኮነን ዶ ኣብቲ ቀንዲ ዕለት ኣቲና፣ ኣብ ጥቓ ጥቕኡ ምስ ተጸጋዕና እኳ ክብደቱ ክስወጠና እዩ ዝጅምር። ረኣይዎም እሞ ነዞም ሰባት፣ በዓል መን እዮም ይበሃሉ? ካበይ ዝመጹ እዮም? ስለምንታይ ኣብ በረኻ? ብሓቂ ብዙሕ ስለ ተልዕል ዝገብሩ ኣባጽሕ እዮም። እንተኾነ ስለምንታይ ይብዛሕ ይውሓድ ብዘየገድስ፣ ደቂዛ ቅድስቲ መሬት፣ ስለዛ ርሕስቲ መሬት እዩ መልሱ። በቃ። እዞም ጀጋኑ ዓድታቶም እናጠንጠኑ ናብ በረኻ ሃገሮም ዘንቆልቆሉ እዮም። ኣብ መንቃዕ ኣኻውሕ ምንባር፣ ምስ ኣራዊት እግርን ትርኣስን ምድቃስን፣ ብህሮርማን ጸሓይ ምንባርካ ዘጽልእ ቁርን እናተገረፍካ ምንባርን ከም ውሁብ ወሲዶሞ። ነቲ መሪር ገድሊ ብምሉእ ልቦም ከይዶሞ። ከመይሲ ነዚ ህዝቢ እዚ መስዋእቲ ከይትቑርመም ማይ ጽምኢ እናሳዕ እናተመላለሰት ጎረሮ እትቑልፍ ነይራ። ጀጋኑ ነቲ ማይን ወረ ማይን ዘይብሉ ኣጻምእ፣ ነቲ ቁራስ እንጌራ ዘይርከቦ ቦታን ዝብድሁ ፍጡራት እዮም። ኣብቲ ኣጻምእ ነታ ዝተረኽበት ማይ ብመኽደን ብራሾ ተመቒሎማ። ነታ በስመ ኣማን ተመስገናን ቢስሚላህያን ኣልሓምዱሊላህን ዝተሓዋወሰት ስማዊት መኣዲ ብስጋይ ስጋኻ ተመጊቦማ። እንታይ እሞ ሰብ እንዶ ኮይነ ንኸይመላለስ ብሕጊ ተፈጥሮ ተቐይደ ዳባሃብክዎም። ንጀጋኑና ነቲ ከርፋሕ ናብ ልሙጽ፣ ነቲ ጽዋገ ናብ ፍሽኽታ፣ ነቲ ጸበባ ናብ ራህዋ፣ ነቲ ጥሜት ናብ ጽጋብ፣ ነቲ ጽምኢ ናብ ርውየት እትልውጥ ልቢ ነይራቶም። ሳላ እዛ ልቢ እዚኣ ዋላ እቲ ኣረዊ ምዒሩሎም። ረኣይዋ እሞ ነዛ ሽዳ፣ ብምሒር ምልሓም እኮ እዩ መሃንና ጠፊእዋ። ብእልቢ ዘይብሉ ኳኺቶ ቅርጻ ለዊጣ ዘይንሳ መሲላ። ንበብዎ እንዶ ንገጽ ለባሲኣ። ንሳ ከይትጠልሞ እኮ እዩ ተሸቑሪሩ ዝጥምታ ዘሎ። ብዘይ ንሳ ዘሕልፎ መከራ ንሱ ጥራሕ እዩ ዝፈልጦ። ንሕና ክንግምት ጥራሕ ኢና ንኽእል። ንሱ ግን መሳምር ኳኺቶ እሾኽ ጫዕን መቂዕን ከመይ ከም ዝቐንዝዋ ጽቡቕ ገይሩ ይፈልጠን እዩ። ነንብቦ ፍቕሪ ሽዳን ጅግናን፣ ጅግና ብዘይ ሽዳ፣ ሽዳ ብዘይ ጅግና እንታይ ከም ዝመስሉ ዝነግር ዛንታ ኣብ ገጽ ጅግና ኣለኩም። ክንዲ ዝኾነ ሽዳ ማለት ጅግና፣ ጅግና ማለት ከኣ ሽዳ ኢልኩም እንተተርጒምኩሞ ልክዕ መልሲ ኢኹም ዝረኸብኩም። ጥውዮ ነጸላን ጅግናንስ እንታይ መለሳኦም? ጅግና ብዘይ ጥውዮ ነጸላ እንታይ ግርማ ኣለዎ? ንዓኣ እንድዩ ዝንጸፍ። ንዓኣ ከኣ ክደን። ኣብቲ ዝቐዝፍ ቀዝሒ ንሳ እያ ኮቦርትኡ። ልዕሊ ኩሉ ግን እንተተወግአ ዝጅነነላ፣ እንተዝተሰውአ ድማ ዝግነዘላ ዝኸበረት ንብረት እያ እታ ጥውዮ ነጸላ። ተድማላለሽ ግዜ ተድማላለሽ፣ ተድማላለሽ ግዜ። ጀጋኑና ጠብታ ደምን ረሃጽን ዘመዛዝኑ ብምንባሮም ሓደ ካብቲ ዓወት ዝወለደ ብልሓት እዩ። ጀጋኑና ሳላ ብረሃጾም ደሞም ዝዓቀቡ ድማ ካብ ዘይተደልየ ክሳራ ድሒኖም እዮም። ምህናጽ ዕርዲ ዕለታዊ ህይወት ጀጋኑና እዩ ነይሩ። ክንዲ ዝኾነ ከብዶም ብጥልቀታ ሰፍ ዘይብሉ ጉናን ናብ ሰማይ ጠቀስ ዕርድታት እናጓረቱ ነቕ ዘይብሉ ኣኻውሕ እናነደሉ ውሑስ ዕርዲ ሃኒጾም። ጅግና እንኮ ህይወቱ ጥራሕ እዩ ዝውንን። ደሙ ብደም ሓድነት በጽቢጹ ብሓደ ውቅዒት ልቢ ከም ዝጭንጓዕ ይኸውን። ልብታት ጀጋኑ ጾታ፣ ሃይማኖት ይኹን ዓዲ ብዘየገድስ ብቑጽሪ ብዙሓት ክንሰን ኣብ ሓደ ህሞት ሓደ ዓይነት ውቅዒት ይወቕዓ። ንሓድሕዶም ይፋቐሩ። ንብዙሕነቶም ናብ ጽባቐ ይልውጥዎ። ንልብታቶም ኣብ ሓደ ህርመት የስምርወን። ረኣይዎ እንዶ ነዛ ሰነድ። ፍሽኽታ ጀጋኑ እኳ እያ መዝጊባትልና ዘላ። ካብዚ ዝበልጽ ጽባቐ ኣበይ ርኢና ንፈልጥ? ካብ ሓድሕዱ ዝበላለጽ ጽባቐ እዩ ዘለዋ። እቶም ጀጋኑ ፍቕሮም ኣብ ገጾም እዩ ዝንበብ። ብዘይካ ጾታኦም፣ ሃይማኖቶም ኮነ ዓዶም ክነንብብ ኣይከኣልናን። ኣብኡ እዩ እቲ ጽባቐኣ። ንፍቕሮምን ስኒቶምን ግን ኣብ ውሽጢ ፍሽኽታኦም ንረኽቦ። ባህታ ከኣ ፈጢርና። ረኣይዋ እሞ ነዛ ሰነድ መን ካብ መን ክትፈልዮ ትኽእል? እቶም ጀጋኑ ብዘይካ እቲ ምዑት ህዝቢ፣ እቲ ምዑት ህዝቢ ድማ ብዘይካቶም ጀጋኑ እንታይ ምመሰለ? ፍልልይ ዝበሃል ነገር የለን። እቲ ህዝቢ ባሕሪ፣ እቶም ጀጋኑ ድማ ዓሳታት እንዳኣሎም። ስለዚ እንድዮም ጸላእቲ ነቲ ዓሳ ካብ ባሕሩ ንኽፈልይዎ ዝጸዓቱ። ዓሳን ባሕርን ግን ብኸመይ ይነጻጸሉ? እቶም ዓሳታት እኮ ደቂ ባሕሪ እዮም። ፍጥር ካብ ዝብሉ ኣትሒዞም ኣብ ሕቑፊ ባሕሪ እዮም ዝነብሩ። እቲ ጽንካሬ መመሊሱ እዩ ዝገድድ። ጀጋኑ ጽንኩር ምስ ሰገሩ ጽንኩር ይቕበሎም። እንተኾነ ተስፋ ክቖርጹ ዝሕሰብ ኣይነበረን። ኣብ ከባቢኦም ተስፋ ዝዓጹ ጸበባ ደኣ እምበር ተስፋ ዝህብ መስተርሆት ዘይነበረ ክንሱ ብተስፋ ይጓዓዙ። ኣብቲ ንኸብዲ እተዐንግል ቁራስ እንጌራ፣ ንጎረሮ እተተርክስ መዓጎ ማይን ዘይብሉ ህሞት ኮይኖም ለይትን ቀትርን ብዘይ ዕረፍቲ ይጓዓዙ። ሰሜን ጸኒሖም ናብ ደቡብ ይምለሱ። እቶም ብምብራቕ ዝጸንሑ ናብ ምዕራብ ይዕጸፉ። ንቐዳማይ ጉዕዞ ካልእ ጉዕዞ ይቕበሎም። ኣብሩኽ ተባሂሎም እናተሓጎሱ ተበገስ ተርክቦም። ውሕጅ ይሰግሩ፣ ካልእ ውሕጅ ይጸንሖም። ኮታ መከራታት ንሓድሕዱ ተጠናኒጉ ተር ኢሉ ንዕኦም ይጽበ። ንሳቶም ግን ስሌና እናሓሰቡ ንሽግራት ከከም ኣመጻጽኡ ይገጥምዎን ይስዕርዎን። ሰላም ሰላም ኩልኹም። ሰላም ኩልኹም። መጀመርያ እቶም ሕጂ ትኣትዉ ዘለኹም፣ ናይ ቴክኒክ ናይ መስመር ጉዳይ ኣጋጢሙና ኣሎ። ብኻልእ ቴክኒክ ኣቲና ኣለና ማለት እዩ። ሕጂ ኣጋጣሚ ብዝኾነ ሼር ኤንድ ኢንቫይት በልዎ። ነቲ ዘለና ሓቢርና ክነምሲ፣ ሓቢርና ከዓ ሰማእታትና ክንዝክር። ዝኽሪ ክንብል ከለና ዝኽሪ ሓበን እዩ ኣባና። ትነብዑ ኣለኹም ዲኹም? ገለ መለ ዝኽሪ ሓበን እዩ ባና። ዝኽሪ ጽንዓት እዩ ባና። ዝኽሪ ጅግንነት እዩ ባና። ክንደይ ኮላያ ሰውራ ጀሚራ ሰማእታታ ዘይትፈልጥ፣ መቓብር ሓርበኛታታ ዘይትፈልጥ፣ ኣበይ ከም ዝወደቑ ዘይትፈልጥ፣ ንምንታይ ዕላማ ከም ዝሞቱ ከም ዝተሰውኡ ዘይትፈልጥ ክንደይ እኳ ኣላ። ኤርትራዊት ኣደ ግን ዕድለኛ። ኤርትራዊት ኣደ ግን ብጣዕሚ ዕድለኛ። ስለምንታይ? ህዝባዊ ግንባር ስለ ዝኾነ ወዳ። ህዝባዊ ግንባር ተምሳል ሃዋርያ ክንብል ከለና እንታይ ማለት ድዩ? ነዚ ሕጂ ነኽብሮ ዘለና ዕለት ምሳና ዝተቓለሱ ኣለዉ ድዮም? ዝክርዎ ኣለዉ ድዮም? ኣለዉ እኮ እዮም ኣብ ጎረባብትና 60,000 70,000 ዝኸፈሉ። እፈልጥዎ ድዮም? እንታይ ይፈልጥዎ? ሰውራ ናቶም እንታይ ሰውራ ነይሩ? ሰውራ ሽፍትነት እዩ። ታሪኽ ዘይብሉ ሰውራ እኮ ሰውራ ኣይበሃልን እዩ። ታሪኽ ዘይብሉ መንግስቲ እኮ መንግስቲ ኮይኑ ክነብር ኣይክእልን እዩ። ስለዚ ኤርትራዊት ኣደ ሎማዓንቲ ዝኽሪ ሓበን እዩ። ዝኽሪ ንብዓት ዘይኮነ ዝኽሪ ሓበን እዩ። ዝኽሪ ትብዓት፣ ዝኽሪ ጅግንነት እዩ። ንሕና ስለምንታይ ሰላም ንነብር ኣለና? ስለምንታይ ኤርትራ ደሴት ሰላም ኮይና ትነብር ኣላ? እዚ ዝኽርታት እዚ ንዓና ኩሉ ግዜ ኣብ ሓንጎልና ክመጽእ ኣለዎ። ንሕና ንብል ኣለና። ንሕና ዘብል ታሪኽ ስለ ዘለና እዩ። ንሕና ክንብል ከለና እኮ ንሕና ዘብሉ ዘመኩሑ ጀጋኑ ሰማእታት ስለ ዝኸፈልና እኮ ኢና። ከምዚ ናትና ሰውራ ዘይረኸበት እኮ ክንደይ ኣላ ኣደ። ወዳ ኣበይ ከም ዝኸደ ዘይትፈልጥ፣ ንምንታይ ዕላማ ከም ዝተሰወአ ዘይትፈልጥ፣ ከርተት ኢላ ዘዕበየቶ ኣደ 20 20 ዝኸፈለት፣ ኣደ ሓደ ሓደ ዝኸፈለት ኣላ እኮ ኣብ ከባቢና። ግን ዕድለኛታት ኣይኮነን ኣዴታቶም። ኣዴታትና ግን ዕድለኛታት እየን። ንሕና ሰማእታት ስለ ዝኸፈልና ንነብር ዘለና ጥራሕ መስል ኮይኑ፣ ክብሪ ሰማእታት ዝሓለወ መንግስቲ ስለ ዘለና ኢና። ሕድሪ ሰማእታት ዘይጠልም መንግስቲ ስለ ዘለና ኢና። እዘን ንሪአን ዘለና ኣህጉር ዝዓንዋ ዘለዋ ብሰንኪ መሪሕነት እየን ዝዓንዋ ዘለዋ። ብሰንኪ ዝኽሪ ሰማእታተን ወይ ከዓ ሕድሪ ሰማእታተን ዘይምዕቃብ እዩ። ኣብ ኤሪትራ ዘሎ መንግስቲ እኮ ተምሳል ሃዋርያ እንተበልናዮ እኮ እልፊ ሓጻቢት ብያቲ፣ እልፊ ለዋሴት ብሑቕ ነዚ ታሪኽ እዚ ክትብትን ለይትን ቀትርን እኮ ትጽዕር ኣላ። ኩስትማ ዓጢቓ ዘይትኽእል፣ ጫማ ለቢሳ ዘይትኽእል ሃገር ክተመሓድር ለይትን ቀትርን ጎረሮኣ ትኽርትት እኮ ኣላ። ለይትን ቀትርን እኮ ጎረሮኣ ትነቅጽ ኣላ እኮ። ጅንጅብልስ መን ተበልካያ መን ትብል እሞ ጅንጅብል ትብል። እዞም ንሪኦም ዘለና ንታሪኽና ከናሽው፣ ንመራሕትና ከናሽው ለይትን ቀትርን ዝጉዕሩ ሰባት ክመስሉ፣ ናይ ሰባት ስራሕ ዘይሰርሑ፣ ናይ ሰባት ሓንጎል ዘይብሎም። መን እሞ ከምዚ ህዝቢ፣ መን እሞ ከምዚ መንግስቲ እንተልካ ግን ሓበን። ኩሉ ኤርትራ ክሕበን እዩ ዘሎ በዚ 20 ሰነ። ምኽንያቱ 20 ሰነ እንታይ እዩ? ከብሒ እዩ። ከብሒ ናይ ምንታይ? ከብሒ ሰማእታት እዩ። ፈቐዳ ስንጭሮ፣ ፈቐዳ ኣርካናት ጎቦታት ዝወደቑ ጀጋኑ ሰማእታትና ኣብ ምንታይ ኣለዉ እንድሕር ኢልና፣ ኣብ 20 ሰነ እዮም ድከሙ። 20 ሰነ ጥራይ ድዮም ተሰዊኦም ሰማእታትና? ግን ከብሒ ስለ ዝኾነ። ከብሒ ትፈልጥዎ ዲኹም? እዚ በዓል ኣደይ ዝሰርሖ ከብሒ እዩ 20 ሰነ ንዓና። ናይ ደቡብ ኣብ ደቡብ ከብሒ መቐመጢ ኣለዎ። ናይ ሰሜን ኣብ ሰሜን መቐመጢ ከብሒ ኣለዎ። ናይ ምብራቕ ኣብ ምብራቕ መቐመጢ ከብሒ ኣለዎ። ናይ ምዕራብ ከኣ ኣብ ምዕራብ መቐመጢ ከብሒ ኣለዎ። እዚ ከብሕታት እዚ እንታይ እዩ? 20 ሰነ ይበሃል። እዛ ወርሒ እዚኣ ንሕና እንታይ እያ? ከብሒ ሰማእታትና እያ። ሰማእታትና ንዓና እንታይ እዮም? ትንፋስና፣ ሩሕና፣ ህላዌና እዮም። ነፍሲ ወከፍ ኤርትራዊ ብምንታይ የተንፍስ እንተንብል ኮይንና፣ ብምንታይ ይነብር እንተኢልና፣ ብሰማእታት ኢና ንነብር። ሰማእታትና ከምዚ ንገሊኦም ንደሞዝ ኢሎም ዝተሰውኡ ዝመስሎ ሰብ ክህሉ ይኽእል እዩ። ሰማእታትና ከብዶም ብጥልቅዑ፣ ክዳኖም ብዕሩቕ እዮም ንመስዋእቲ ዝቀዳደሙ። ዘይትምለስ ህይወት ንዘለኣለም ይጓየዩ፣ ይቀዳደሙ። ኣነ ንስኹም ንገብሮ? ኣነ ንስኹም ከ ነዚ ኣብ ግብሪ ነውዕሎ ኣለና ዶ? ኣብዚ እዩ ትሕቶታት ሕጂ። ንሕና 20 ሰነ ክንብል ከለና ኩሉ ግዜ ደሓን ኣጆኹም ባዕለይ ከንጥረልኩም እየ እቶም ዓጋመ፣ ወዲ ዓጋመ ዝመፁ ዘለዉ ብዙሕ ዕድል ኣይቦም። 20 ሰነ ስለ ዝኾነ ኣብዚ ሎም ምሸት መፂኡ ክፃረፍ ዝመፅእ ኣዲ ብሓራሰ ደዓበደት እየ። ኣየፅናሕምኒ ዋላ ሓደ ደቂቕ። ኣይትፃረፍዎም፣ ባዕለይ ኣለኹዎም። ባዕለይ ኣለኹዎም። ንዘለኣለም ካብዚ ሩም ከጥፎም እየ። ስለዚ ኣይትፃረፉ፣ ባዕለይ ኣለኹዎም ደሓን ሕጂ ካልእ ስራሕ ስለ ዘይብለይ። ሕጂ ኩሉ ግዜ ንሕና ክንብል ከለና ንሕና ዘብል ታሪኽ ስለ ዘለና ሕቶታት ግን ኣሎ ኩሉ ግዜ ኣብ ነብስና ክንሓቶ ዝግባኣና። ሕቶታት እዚ ኩሉ ግዜ እንታይ እዩ? መፅባዓታትና ንሕድሰሉ እምበር ንቑዝመሉ ንበኽየሉ ኣይኮነን። መፅባዓ ናይ ሰማእታት ዝሕድሰሉ ኸ እንታይ እዩ? ከምቲ ኩሉ ግዜ ንሕና እንታይ እዩ? ኣብ ጎኖም ኣለና። ኣብ ጎኒ መን? ኣብ ጎኒ ስድራ ሰማእታት፣ ኣብ ጎኒ ደቂ ሰማእታት። እዚ ኩሉ ግዜ መፅባዓታትና ንሕድሰሉ እዩ። ብውልቂ ይኹን ብሓባር ነፍሲ ወከፍ ኤርትራዊ 20 ሰነ ክዝክር ከሎ ከምዚ ሞባእ ንቤተ ክርስቲያን ክኸይድ ከሎ ሞባእ ዘይብሉ ኣይከይድን እየን፣ ኣዴታትና ኣይከዳን እየን። ተገደደ እንተገደደ ዋላ ተዘይብለን እኽሊ ሒዘን እየን ዝኸዳ፣ ሞባእ ሒዘን እየን ዝኸዳ ኣዴታትና። ንሕና ኸዓ ኩሉ ግዜ 20 ሰነ ክንዝክር ከለና ሞባእ እንታይ ክንገብር ኣለና? ዋላ ሓንቲ ሚእቲ ኣብ ዓመት ማለት እዩ። ሓንቲ ሚእቲ ሞባእ ንምንታይ? ነደ ስዉእ ንወዲ ስዉእ። እዚ ሕጂ ሞባእ እዩ። ኩሉ ግዜ ሕጂ እንታይ እዩ? ከምዚ ኣብ ዓመት ንግደት ክንከይድ ከለና ኣብ ዓድና ንግደት ትርጉም ኣለዎ። ንግደት ኣብ ኤሪትራ እቲ ዝኸበረ እዩ። ኣብ ንግደትን ኣብ ሞትን እዮም ዝራኸቡ ዝበዝሑ ስድራ ቤትና፣ ወይ ኣብ ሓጎስ መርዓ ማለት እዩ። ሰለስተ መራኸቢ እዩ ዘለዎ። ንግደት ዓመታዊ እዩ፣ ተፈላልዮም ዝነበሩ ስድራ ቤት ይራኸብሉ። መርዓ ከምኡ፣ ሞት ከዓ ሓዘን ከምኡ ማለት እዩ። ሕጂ ንግደት ክንብል ከለና ኸዓ ንግደት 20 ሰነ ኢና። ሕጂ ንግደት 20 ሰነ ኩሉ ግዜ እንታይ እዩ? ንቤተ ክርስቲያን ክንከይድ ከለና እንታይ? ሞባእ ንማላእ። ይገብር ኣለኹ እንዳልካ ኣይኮነን ዝግበር። ሞባእ ክበሃል ከሎ ሰርሕ ኣለኹ እንዳበልካ ኣይኮነን፣ ግን ናይ ሓባር ተኾይኑ ሕራይ ናይ ሓባር ንገብር ኣለና። ናይ ውልቂ ተኾይኑ ኸ? ናይ ውልቂ ኸዓ ንዓና ሕልናና ዘዕግበና። ምኽንያቱ ሰማእታትና እንታይ እዮም ንዓና? ትንፋስና ሩሕና ስለ ዝኾኑ። ስለዚ ኩሉ ግዜ ንሕና ኣብዚ 20 ሰነ ምናልባት ኣዴታት ክትሓዝና ትኽእላ፣ ክትበኽያ ትኽእላ፣ ግን ዝብከዮ ሰዓት ኣይኮነን። መፅባዓታትና ንሕድሰሉ ተዘይኮይኑ 50 ዓመት 20 ዓመት እንዳበኸና ኣይኮንና ንነብር። ንሕና መፅባዓታትና እንዳሓደስና፣ ሕድሮም እናሰዓብና፣ ደቆም ደቂ ደቆም እንዳኣለና ማለት እዩ። ስለዚ ከምዞም ናይ ጎረቤትና እንድሕር ሪኢኹሞም ታሪኽ ዘይብሎም፣ ሕጂ እዚአን እየን ክበኽያ ዝግብኦም ኣዴታት። ኣብ ትግራይ ዘሎ ታሪኽ፣ ታሪኽ ኣሎ ድዩ ትግራይ? ትግራይ እኮ ብዓቕሞም ሰብ እኮ ከፊሎም እዮም። 20 ሰነ ዝበሃል ኣለዎም። 20፣ 50 ሓምለ፣ 50 ሰነ ዝበሃል ኣለዎም። 40 ሰነ ዝበሃል ኣለዎም። ኣብ ትግራይ የለን እዚ። ስለምንታይ ዘይብሎም? መሪሕነት ስለ ዘየለ እምበር ሰብ ዘይከፈሉ ከይመስለኩም። ስለዚ ኩሉ ግዜ እንድሕር ርኢናዮ ማለት እዩ። ደሓን ባዕለይ ኣለኹም ሎማዓንቲ ኣየምስዮም እየ፣ ኩሎም ከጥፋልኩም እየ። ጥራይ ስኹም ኣይትፃረፉ እንጂ ኣነ ባዕለይ ከጥፋልኩም እየ። ስለዚ ኩሉ ግዜ እንታይ እዩ? ንሕና ምናልባት ንሕና ዘብል ታሪኽ እንድሕር ኣለና፣ ሳላ መን እዩ ግን ክንብል ኣለና። ኣብዚኣ ከይንጋገ ኩሉ ግዜ። ሕጂ ኩሉ ሳላ መሪሕነትና እዩ። ኣነ ምናልባት ብዛዕባ መሪሕነት ኢለ ክዛረብ እንድሕር ኮይነ፣ ዓቕሚ ስለ ዘይብለይ እቲ ዘይኮነ፣ ብድብድቡ ግን ንመሪሕነትና እንታይ እየ ትብሎ? ሃዋርያ እየ ትብሎ። ድፍረት ኮይኑ ክመስለኩም ይኸውን እዩ። ግን መሪሕነት ህዝባዊ ግንባር ሃዋርያ እዩ። ን30 ዓመት ዶኩሜንት ዘቐምጥ፣ ን30 ዓመት ንጹር ራእይ ዘለዎ፣ ን30 ዓመት ስድራ ቤቶም ክሓቱኒ ኢሉ ዝሓስብ፣ ዝወደቐሉን ዝሰንከነሉን ዝተሰዋኣሉን ምስክር ሓርበኛት ንስድራ ቤት ዝህብ፣ ኣብ ኣሜሪካ የለ፣ ኣብ ቻይና የለ፣ ኣብ ፈረንሳ የለ፣ እዚ ኣብ ጣልያን የለ። ተን ዝማዕበላ ኣብ ኣፍሪቃ ካማ ኣይሕሰብን እዩ። ኣብ ኣሜሪካ፣ ኣብዚ ምዕቡል ሃገር እንተየለ እንተኾይኑ፣ ኣብ ኣፍሪቃ እሞ ኸዓ ኣይትሓስቦን ኢኻ። እቶም 17 ዓመት ምሳና ንበረኻ ወፂና ዝብሉ እዞም ዝረኣኹሞ ማሕበር ሎማኖ ትግራይ፣ ኣዴታቶም ኣይ ኢለን እንተበኸያ ምሕረለን። ምኽንያቱ እንታይ እዩ? 60,000 ከፊልና ብሉ ባዕላቶም ከምቲ ዝብልዎ ሕስብ ኣቢሎም እዮም እምበር፣ ክንደይ እዮም ወታደራቶም ኣይፈልጡን እዮም። መዛግብ ታሪኽ ስለ ዘይብሎም። ክንደይ ሰዊኦም ኣይፈልጡን እዮም። መዛግብ ታሪኽ ስለ ዘይብሎም። ሕጂ እዚኦም ኩሉ ግዜ እንታይ ኣዮኻና ኢና ብሉ። ዝሞተት ትግራወይቲ ኣደ ድብለኩም ካብዚ ተበጊሰ እያ። ዝሞተት ትግራወይቲ ኣደ እዚኣ ኣይ ክትብል ዝግባኣ። 20 ሰነ ይብላ፣ 30 ሰነ ይብላ፣ 50 ሰነ ይብላ፣ 70 ሰነ ይብላ፣ 80 ሰነ ይብላ። ትዝክረሉ የለን። እንታይ እዩ? ናጽነትና ደምጻና ኢልካ 20 ጉንበት ትብሉ። እዚ ሳላ ህዝባዊ ግንባር ዝረኸቦ ህዝቢ ትግራይ እዩ። እዚ ሳላ ህዝባዊ ግንባር እምበር ሳላ ህዝባዊ ወያነ ሓርነት ትግራይ ተረኽበለን። ህዝባዊ ወያነ ሓርነት ትግራይ ዓቕሚ ነይርዋ ተዝኸውን ቅድም ሰነድ ናይ ሰማእታታ መዳለወት ኣብቲ ውሽጢ ናታ። እዚ ናጽነት ናይ ትግራይ ሰብ ትግራዋይ ይፍቶ ኣይፍቶ፣ ይቕሓሞ ኣይቕሓሞ፣ ሓቂ ሓቂ እዩ። ሓቂ ብግራ እንተቐበርካያ ብርእሳ ትወጽእ። ሳላ መሪሕነት ህዝባዊ ግንባር ህዝቢ ትግራይ ሓራ ኮይኑ። ስለምንታይ ሓራ ኮይኑ? እቲ ኣብ ኢትዮጵያ ዝነበረ ጨፍላቒ መሪሕነት ደርጊ ወይ መሪሕነት ሃይለስላሴ ህዝባዊ ግንባር ብብረቱ፣ ብጥይቱ፣ ካብ ስሩ መቑሚቑ፣ እዞም ንብሎም ነኽብሮም ዘለና ጀጋኑ ሰማእታትና ከፊሉ፣ ንገሊኦም ክሳዶም ቆሪጹ ኣብ ኩርሲ ኮፍ ኣቢልዎም፣ ንገሊኦም ከኣ ዓዶም ኣባሪሩ። ካብ ዓዶም ጠፊኦምስ ኣብ ካልእ ከም ጋብያ ከልቢ ነብሩ ኣለዉ፣ በዓል ዚምባብዌ። መን እዩ? ህዝባዊ ግንባር። ሳላ መን? ሳላ እዚኦም ንብሎም ዘለና ሰማእታትና። ሕጂ እዚ ናጽነት ናትና፣ ናጽነት ህዝቢ ኤሪትራ ክንብል ከለና፣ ኣደ ኤሪትራዊት ንናጽነት ዝኸፈለቶ ዋጋ ኣሎ። 80,000 ንበሎ፣ 70,000 ንበሎ። ንልእላውነት ዝኸፈልናዮ ኣሎ። 19,000 ንበሎ፣ 20,000 ንበሎ። ኩሉ ግዜ፣ ሓደ ሓደ ግዜ ጥራሕ ነቶም ሰማእታት ንዝክር ኢና። ኣነ ብውሽጠይ ናይ ካልእ እዩ ዘለና። ኣነ ጥራሕ ሰማእታት ኣይኮኑን። ስንኩላን ኩሉ ግዜ ካብ ኣእምሮይ ተፈልዮም ኣይፈልጡን እዮም። ኣነ ክልተ እግሪ ዝነበሮም ክልተ እግሪ ዘይብሎም፣ ክልተ ዓይኒ ዝነበሮም ክልተ ዓይኒ ዘይብሎም፣ ክልተ እዝኒ ዝነበሮም ክልተ እዝኒ ዘይብሎም፣ ክበልዑ ዝቕንዘዉ፣ ክሰትዩ ዝቕንዘዉ፣ እዚኦም ኩሉ ግዜ ኣነ ኣብ ኣእምሮይ ከም ስንኩላን መናእስ ሰማእታትና ንብሎም ኩሉ ግዜ ንምንታይ እዮም? ኩሉ ግዜ እዚኦም እንታይ እዮም? ናትና ዋጋ ዝተኸፍለ እዩ ዝኸ። ዋጋ ንምንታይ? ዋጋ ንናጽነት፣ ዋጋ ንልእላውነት እዩ። እዚ ዋጋ እዚ ዝተኸፍለ፣ እዚ ስቕ ኢልካ ኣይኮነን። ንሕና ስንኩላን ጥራሕ ንብል ብኣፍና። ኣብ ስንኩላን ዘለና ንሕና ከ እንታይ ኣለና ኣረኣእያ እንድሕር ክብልና፣ ምንኣስ ሰማእታትና እዮም ስንኩላትና። ክብርን ሞገስን ንሰማእታትና ንብል። ሓበን ጽንዓት ከኣ ንስንኩላትና ክኸውን ኣለዎ። ከም ጭርሖ፣ ከም ታሪኽ ክንስንዶ ኣለና። ሓበን ጽንዓት ከኣ ንስንኩላትና። ኣብ ኤርትራ ዘይተኸፍለ ዋጋ የለን። ሓጺን ተሰኪሞም ይኸዱ ኣለዉ ስንኩላትና፣ ኣብ ውሽጢ ከብዶም፣ ኣብ ውሽጢ ዓይኖም፣ ኣብ ውሽጢ ርእሶም። እዚኦም ከ እንታይ እዮም? ምንኣሶም እዮም። እቲ ትንፋስ እዩ ዘሎ እምበር፣ እቲ ዝሕልፎ ዘለዉ ህይወት፣ እቶም ኣብ ጉድጓድ ዘለዉ ይበልጽ ናይ ገሊኦም ስንኩልና። ስለዚ ናይ ገሊኦም ስንክልና ኩሉ ግዜ እንታይ እዩ? ካብቲ ዘለውዎ ሲ እቶም ዝተሰውኡ ድሓር ኢሉ ኣለዉ። ብቃንዛ ማይ ደይሕጸቡ ኣለውና እኮ። ናይ ነርቭ ማህረምቲ ዘለዉ። ከም ድሌቶም ክበልዑ ክሰትዩ ዘይክእሉ ኣለዉ። እዚኦም እንታይ እዮም? ምንኣስ ሰማእታትና እዮም። ነዚኦም ከኣ ሓበን ጽንዓትን ይግብኦም። ሓበን ክብሪ ይስምዖም፣ ክስምዖም ኣለዎ። ምኽንያቱ ነዚኦም ከኣ ኩሉ ግዜ ክንርስዖም የብልናን። ንሕና ጥራሕ ብሰማእታትና ክንጀሃር ክንምካሕ ዘይኮንና፣ ብስንኩላትና ከኣ። ሕጂ ንሕና ኩሉ ግዜ መንግስትና እንተሪኢኹም፣ ኣብ ስንኩላን ዘለዎ ኣተሓዛ እንድሕር ሪኢኹም፣ ኣዝዩ ረቂቕ ዝኾነ ኣተሓዛ እዩ ዘለዎ። ዓለም ኣይትገብሮን እያ ነዚ። እመኑ ኣይትእመኑ፣ እንድሕር ታሪኽ ተንብቡ ኾንኩም፣ ኣብ ኣሜሪካ ሰነድ ኣይትረኽብዎን ኢኹም፣ ኣብ ጣልያን ሰነድ ኣይትረኽብዎን ኢኹም፣ ኣብ እንግሊዝ ኣይትረኽብዎን ኢኹም፣ ዋላ ኣብ ዝኾነ ይኹን እዚ ታሪኽ ናይ ኤርትራ ኣተሓዛ ስንኩላን፣ ኣተሓዛ ሰማእታት፣ ክብርታት ደቂ ስድራ ቤት ሰማእታት ኣብ ኩሉ ዓለም ደሊኻ ኣይትረኽቦን። ኣበይ ረኺብዎ ህዝባዊ ግንባር? ኣነ ክፈልጥ ኣይክእልን እየ። እንታይ ትብል ደኣ ኣብ መጨረሻ ትብል? እንቋዕ ወዲ እዚኦም ኮንኩ እየ ትብል ኣነ። እንቋዕ ወዲ እዚኦም ኮንኩ። ስለምንታይ ኢና ንብል ዘለና? ሕጂ ኩሉ ግዜ ንሕና፣ ኩሉ ግዜ ኤሪትራውያን እንዲና ንብል ዘለና። ነዚ ታሪኽ እዚ ግን፣ ነፍሲ ወከፍ ኤርትራዊ ከም ዘለዎ እዩ ክዕቅቦ ዘለዎ፣ ከም ዘለዎ እዩ ክቕበሎ ዘለዎ። ኣነ ንመሪሕነት ህዝባዊ ግንባር ወይ ንመራሕቲ ህዝባዊ ግንባር፣ ኣነ ኣምባሳደር እየ፣ ኣነ ዶክተር እየ፣ ኣነ ጀነራል ነይረ፣ ኣነ ገለ እልፊ ሓጻቢት ኩስትሞ ዝደላ ስድራኣ ክተመሓድር ዘይትኽእል፣ ርእሳ ክትመርሕ ዘይትኽእል፣ ንመሪሕነት ህዝባዊ ግንባር ከቃልል ኣብዚ መራኸቢ ብዙሃን ክሰምዕ ከለኹ እንታይ ይመስለኩም? ኣታ እዛ ኤርትራ ስፍራ ጀጋኑስ ነዚኦም እክብ ኣቢልካስ ኣብታ ሳዋ ተንራኸብ ኢኻ ትብል። ኩሉ ግዜ ማለት እዩ። ሕጂ ናሕሞ ተጋጊና ሰባት ብሎክ ኮይንገብር ወድታ ዕብሽቲ። ሕጂ ኩሉ ግዜ ንሕና እዞም ኣቦታትና ከም ቀለልቲ ሰባት ንሪኦም ንኸውን። ሕጂ መስዋእቲ ኣብ ጉድጓድ ዘሎ እዩ መስዋእቲ፣ ኣብ ልዕሊ መሬት መስዋእቲ ኣሎ። ሓቂ ዶ ኣይኮነን? እስኪ በሉ ሽዱሽተ ኮኾብ ዘለዎ ኣብዚ ብታኒካ ኣቦኡ ክሰቲ ሪኢኹም ትፈልጡ ጀነራል? እስኪ መራሒ ናይ ሃገር ፕሬዚደንት ሲ ብታኒካ ናይ ኣዲኡ ናይ ኣቦኡ ክሰቲ ሪኢኹም ትፈልጡ ኣብ ዓለም? ኣበይ ናይ ዓለም እዩ ተራእዩ? እስኪ ብፍላይ 21 ክፍለ ዘመን ጳጳስን ካህንን ዝኽሕደሉ ዘመን ኢና ዘለና። ጳጳስ ዶላር ክደሊ ፈቐዳ ሰሃራ ኩሊቱ ይሽየጥ፣ ኩሊቱ ይሕረድ። ፈቐዳ ሰሃራ ሃድም፣ ቀሺ ከምኡ። እቲ ንሰማይን ምድርን ዝፈጠረ ዝተማህረ ኣብ ገዳም ኮይኑ ኣነ ቀሺ እየ፣ ኣነ ገለ እየ ዝብል፣ እሱ ነዛ ዓለም እዚኣ ይኽሕዳ። ምእንቲ ዶላር ንሰሃራ ምሳና ተሰዲዶም። መራሕቲ ሃይማኖት እኮ እዮም። ምእንቲ ዶላር ምሳና ኣብ ባሕሪ ጥሒሎም። ምእንቲ ዶላር ሃገር ክሒዶም። ምእንቲ ዶላር ህዝቢ ክሒዶም። ምእንቲ ዶላር ነቲ ዝመሓልሉ ቃል ሃይማኖት ክሒዶም። ክሕደት እንታይ ማለት እዩ እንድሕር ኢልና፣ ሰላም፣ ፍትሒ ብመን እዩ ዝመጽእ እንድሕር ኢልና፣ ብሰማይን ምድርን ዝፈጠረ እግዚኣብሄር እዩ። እዚ ሕጂ መራሒ ሃይማኖት እዩ። ነዚ ዝኸሓደ ህዝባዊ ግንባር ግን ዘይከሓደ እዞም ዘለዉ ኣቦታትና። እዞም ዘለዉ ኣቦታትና ከምዚ ኸማይ፣ ከምዚ ኸማኹም ነዚ ዘለናዮ ጠፊእዎም ከይመስለኩም። ቅድሜና ተማሂሮምሉ ዝኸይዶም። ቅድሜና ቆቢዕ ሰቒሎምሉ ዝኸይዶም። ምረት ህዝቦምን ምረት ሃገሮምን ሕሰም ናይ ህዝቢ፣ ሕሰም ናይቲ ሃገር ስለ ዝረኣዩ ግን ካብዚ ምዕቡል 21 ክፍለ ዘመን ሕጂ ንሕና ንነብረሉ ዘለና ናብ ቅጫ ናይ እምኒ ክትበልዕ ትኸይድ ዲኻ? ጨው ደይብሉ ጥጥቖ ክትበልዕ ትኸይድ ዲኻ? ዓመተ ምሕረቱ ዝሓለፈ ሓርጭ ክትበልዕ ትኸይድ ዲኻ? ደሓሰኸ ወዲ ዓከር፣ ንስኻ ማ እንተረኺብካዮ ዕድለኛ። ነዚ ክገብር ዝኸደ ሰብ እንታይ ኢኻ ክትገብሮ ዘለካ? ኣብ ርእሲ እዚ ኣነ ኣመሓዳሪ እየ ትብል? ኣብ ርእሲ እዚ ኣነ ጅግና እየ ክትብል ትደሊ? ኩሉ ኤርትራዊ ክፈልጦ ዘለዎ ታሪኽ ህዝባዊ ግንባር እዩ ንስጋብ ሕጂ ነዚ ክብርታት ናይ ሰማእታት ዓቂቡ ዝነብር ዘሎ። ታሪኽ ህዝባዊ ግንባር እዩ ስንኩላትና ክቡራት ገይርዎም ዘሎ። ስለ ዘሰዋእና ጥራሕ ኣይኮንና ንሕና ሕጂ ክንሕበን ወይ ክንጀሃር ዘለና። እዚ ተዓቂቡ ዘሎ ዓለም ዘይትገብሮ ህዝባዊ ግንባር ግን ኣየኖት እዮም? እቶም ንሪኦም ዘለና ኣቦታትና፣ ሰብ ኮኾብ፣ ሰብ ጽሩራ ዘለዉ እሞ ብታኒካ እንዳቦኦም ዝሰትዩ ዘለዉ፣ ብእግሮም ዝኸዱ ማኪና ዘይፈልጡ፣ ምስ ህዝቦም ሻሂ ዝሰትዩ፣ ሰብ ተኸፈለሎም ጽቡቕ ተዘይከፈለሎም ዓቕሚ ዘይብሎም ክኸፍሉ፣ ከምዚ ዓይነት መስዋእቲ ዝኸፍል ኣብ ዓለም መሪሕነት ኣሎ ዝብለኒ እንተሎ፣ ኣነ ብሰነድ ኣርእየኒ ምበልኩ። ዓቕምና ነዛ ኤውሮጳ ሲ እንቶ ብእግርና፣ እንቶ ብባሕርና፣ እንቶ ብገለ በጺሕናዮ ኢና። እቲ ታሪኾም ከኣ ኣንቢብናዮ ኢና። ሳላ ምዕባለ ሲ እንተሪእኻዮ፣ ሓሳዊ ታሪኽ፣ ናይ ካልእ ታሪኽ ኣምጺኻ፣ ንኣብነት ሓንቲ መጽሓፍ እንድሕር ሪኢኹም ናይ ኣሜሪካ፣ ቪየትናም ዝሰዓርዎ፣ ኣሜሪካ ከም ዝሰዓርዎ ተሰኒዱ ኣሎ መጽሓፍቲ፣ ከምዚ ናይ ትግራይ ማለት እዩ። ኤሪትራውያን ዝሰርሕዎ ታሪኽ ቁማል ከም ዝሰርሕዎ ጌርካ ይስነድ ኣሎ። ሃመማ ከም ዝሰርሕዎ ጌርካ ይስነድ ኣሎ። ስለምንታይ እንድሕርኩ ኣነ ብቁማል ብሃመማ ዝምስሎም ከም ግፍዒ ከም ገለ ዘይኮንኩ፣ ሰብ ዝሓስብ ሰብ ናይ ሰባት ይሰርሕ ስለ ዝኾነ፣ ሰብ ከም ሰባት ዘይሓስብ ተኾይኑ ወይ ከም ቁማል ወይ ከም ከልቢ ወይ ከም ጫቑት ጌርና ንሕሰቦ። ንሕና ተጋሩ ንዓና ንኤሪትራውያን፣ ብፍላይ ንሰውራ ኤርትራ፣ ከም ኣማኻሪ፣ ከም ሓላፊ፣ ከም ጅግና ታሪኽ መውረሲ፣ ኩሉ ግዜ ኣብቲ ከብሒ ናቶም ከቐምጡና ግብኦም ንዘለኣለም። እዚ 20 ጉንበት ዝብሎ ዘለዉ፣ 20 ኤሪትራውያን ኢሎም ከኽብሩና ግብኦም። 80 ኤሪትራውያን ኢሎም ከኽብሩና ግብኦም። ዓመት ዓመት ብኣና ስምና እንዳቆጸሩ ክኸዱ ግብኦም ተጋሩ። ብ800 እንዳለመኑ እየ ዝፈልጦም ሄኖክ ኣነ ንተጋሩ። ብ800 ገዛ ገዛ እንዳወለዱ ኣብ ገበላ እየ ዝፈልጦም ንተጋሩ ኣነ። ሳላ መሪሕነት ህዝባዊ ግንባር ባርነቶም ቀንጢጡ፣ ጸላሞም ቀንጢጡ ናብዚ ደረጃ እዚ ዘብጽሖም ህዝባዊ ግንባር እዩ። ስለዚ እዚ ኩሉ እዚ ነዚ ተረሲዑ እንታይ ተገይሩ? ታሪኽ ናትና ክንሱ ታሪኽ ናይ ዓጋመ ገይሩ ተሰኒዱ። ታሪኽና ግን ምስናድ ዘድልዮ ኣይኮነን። ከም ኣስማቱ ኩሉ ግዜ ስኑድ እዮም ሃገርና። ናቕፋ ናይ ገዛ ርእሱ ኣለዎ። ኣውገት ናይ ገዛ ርእሱ ኣለዎ። ቃሩራ ናይ ገዛ ርእሱ ታሪኽ ኣለዎ። ከረን ናይ ገዛ ርእሱ፣ ዒላ በርዒድ ናይ ገዛ ርእሱ ነናቱ ታሪኽ ኣለዎ። ንሕና ብሉፃን ሕሩያን ከፊልና ክንብል ከለና ታሪኽ እንዳነሰነዱ እዮም ዝኸደሉ። ነዚ ታሪኽ እዚ ስኑድ ክገብሮ ዝኽእላ ግን ኣብዚ ዘመን እዚ ከምዚ ዓይነት ክሓስብ ዝኽእል ሰብ ተምሳል ምስ ሃዋርያ ወይ ከዓ ምስ ፈጣሪ ዝዛረብ ዝማኸር ምስ ኣላህ ተዘይኮይኑ ሰብ ከምዚ ኸማይ ከምዚ ኸማኹም ዝማኸር ክሓስቦ ኣይክእልን እዩ። ዋላ ነታ ዝፅሕፉላ ፒሮ ዘይብሎም፣ ዋላ ነታ ዘቐምጡላ ዶኩሜንት ዘይብሎም መቐመጢ ደጀን ቦታ ዘይብሎም ንፈልጥ ኢና ኣበይ ከም ዝነበሩ ኣቦታትና። ኣብ ሱዳን ተዓቂቦም ነይሮም ሰውራ ክጅመር ከሎ። ሰነድ ሓደ ስዉእ ጠፊእኒ ትብል ኣደ ኤርትራዊት የላን። ካበይ እዮም ኣምፂኦሞ? ብልሒ እዩ። ስለዚ ነፍሲ ወከፍ ኩሉ ግዜ እቲ ንሕና ክንገብሮ ዝግብኣና፣ እቲ ንሕና ክንሰርሖ ዝግብኣና ገዲፍና ኣብ ዘይዓቕምና ክንዘራረብ እንድሕር ርኢና ወይ ክንዘራረብ እንተሰሚዕና ዓገብ ክንብል ኣለና። ነፍሲ ወከፍ ማለት እዩ። ሕጂ እዚ እንታይ እዩ? ኣብዚ እንደ ኮሜንት እንዳረኣኹ እንደ ሎም ከንጥሮም ስለ ዝደለኹ እየ። ሕጂ ኩሉ ኤርትራዊ 20 ሰነ ክብል ከሎ ኣብ ሓንጎሉ ህዝባዊ ግንባር ቅድም ከሰንድ ኣለዎ። ህዝባዊ ግንባር ኣሜሪካ ዘይሰነደቶ ታሪክ ስለ ዝሰነደ፣ ኣነ ንስኹም መቓብር ሓርበኛታት ሰሪሕና ከምዚ ጌርና 20 መዓልቲ ክንዝክሮም ኢልና ሓሲብና ኣይንፈልጥን። እቶም ዓበይቲ ኣቦታትና ከማን ሓሲቦሞ ኣይፈልጡን እዮም። ሓሲቦሞ ኣይፈልጡን። እቶም ዓበይቲ ጀነራል ወላ ኮነሬል ንበሎም እንድሕር ርኢኻዮም ካብቲ ታሪኾም ዝዛረብዎ ድሕሪ ናጽነት ኩሉ ገገዛኻ ዝኸይድ እዩ ዝመስለና ነይሩ ድብሉ። እቲ መሪሕነት ግን ካሊእ ድሓስብ ናይ 20 ዓመት ናይ 30 ዓመት። ነዚ ናይ 30 ዓመት ናይ 20 ዓመት ዝሓስብ መሪሕነት ህዝባዊ ግንባር እዩ ን20 ሰነ ዘኽብሮ። መሪሕነት ህዝባዊ ግንባር ን20 ሰነ ዝወልዶ ሰማእታት ኣይኮኑን ዝወልድዎ። እዚ ስንኩላን ኣይኮኑን ዝወልድዎ። ነዚ ክብሪ ስንኩላትና ዝገብሮ መሪሕነት ህዝባዊ ግንባር እዩ። መሪሕነት ህዝባዊ ግንባር ብህይወቱ ከሎ መስዋእቲ ዝኸፍል እዩ። ክሳብ ሕጂ ቁሩብ ቁራቦ ደሞዝ ዘይብሉ ከምኡ ኢሎም ከለዉ ንዕሪፎም ኣይፈልጡን። ተጻብኦ ናይ ዓለም ብምሉኡ ኣብ ራዳር እትዎም ከምዚ ካብ ራዳር ወፂኦም እዮም ነዚ ሃገር እዚ ድሕልው ዘለዉ። ካብ ራዳር ወፂኦም እዮም ነዚ ሃገር እዚ ድሃንፁ ዘለዉ። ካብ ራዳር ወፂኦም እዮም ነዚ ኩሉ እዚ ዓርሞሸሽ ጸላኢ ኣብራኾም እንዳሓምሸሹ ሓመቶም እንዳፍሰሱ ዝነብሩ ዘለዉ ኣቦታትና። ስለዚ ንሕና ኩሉ ግዜ ኤርትራውያን ክንምጉሶ ዝግባኣና ን20 ሰነ ክንዝክሮ ዝግባኣና ዘይኮነ ክንርስዖ ዘይብልና ህዝባዊ ግንባር ኢና ክንብል ዘለና ኣቐዲምና። ህዝባዊ ግንባር ሓደ ከም ተምሳል ሃዋርያ እንተዘይሓስብ ነይሩ ነዚ ሰነድ ናይ 20 ሰነ ካበይ መምፃናዮ? ኣምፂኦሞ ድዮም ወያነ ማሕበር ለማኑ ትግራይ? ኣቦታቶም እኮ እዮም። ኣዮኻና ኢና ክብልዎም ከለዉ እኮ ብዘይካ ንስልጣኖም ብዘይካ ንስድራ ቤቶም ምግባት ምስራቅ ምምንዛር ተዘይኮይኑ ብዛዕባ ታሪክ ህዝቢ ትግራይ እኮ ተዛሪቦም ኣይፈልጡን እዮም። ብዛዕባ ታሪክ ህዝቢ ትግራይ እኮ ሰኒዶም ኣይፈልጡን እዮም። እንድሕር ሪኢኹሞ ትግራዋይ ሓንቲ ድሰነዳ እንተደሎ ሓሶት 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 ዝኾነ እንድሕር ሪኢኹሞ ካብቲ ስልጣን ተተጓሒፉ ሓሶት ቅድም ሒዙ እዩ ዝመፅእ። ሓሶት ቅድም ሒዙ ይመፅእ። ሓሶት። ሕጂ ንሕና ዕድለኛታት ንሓሳዊ መንግስቲ ዘይብልና ብግንባሩ ድህረም እምበር ወሽለኽለኽ ኢሉ ንህዝቢ ታሪክ ዝነግር መንግስቲ ይብልና እኳ ነቲ ክቡር ታሪክ ከማን ብክንደይ ተኹቲኽኳ ተዃቲካ ኢኻ ትረኽቦ። ወረ ካብቲ ሰነድ ኢና መብዛሕትኡ ንምሃር እምበር ኣይነግሩኻን እዮም። ክላ ኣየናይ ጅግንነት ኢልካ ናትና ጅግንነት ሓሊፉ ጅግንነት ናይ በዓል ወዲ ክስቶ ሓሊፉ ጅግንነት ናይ በዓል ጓል ክስቶ ድብሉ እዚኦም እዮም ኣቦታት ዘለዉ። ነዚ ኩሉ ዝሓለፈ ታሪክ ንሕና ብሉፃን ሕሩያን ዝኸፈልናሉ ኣብ ኤርትራ ዘሎ ብርሃን ናይ መን ብርሃን እዩ? ናይዚኦም ብሉፃን ሕሩያን። እዞም ብሉፃን ሕሩያን ክቡራት ሕፉራት ክገብሮም ዝኸኣለ ግን መሪሕነትና እዩ። ዘዝሞተ እንዳደርበኻ ከምዚ ናይ ወያነ እንተዝኸውን፣ ዘዝሞተ ከምዚ ናይ ትግራዋይ ራውያ ዝበልዖ ነይሩ እንተዝኸውን፣ ዘዝሞተ እንዳጓሓፍካ ኣበይ ኣለኹም እቲ ታሪክ ምሃለዎ ዲ ሕጂ? እቱ ምስ በሉ ከዓ እንታይ ምገበሩ? ቅድም ዕላምኦም ምሰሓቱ። ቅድም ዕላምኦም ምሰሓቱ። ምክንያቱ ታሪክ ስለ ዘይብሎም ኣብ ስርቂ ምጎየዩ፣ ኣብ ሓሶት ምጎየዩ፣ ኣብ ነንሕድሕዲኦም ካምፓኒታት ከጥርዩ ምገደፉ። ታደ ትግራዋይቲ እኮ ከፊላ እኮ እያ። ገለ ክልተ ድኸፈል ኣሎ፣ ገለ ሰለስተ ድኸፈል ኣሎ። ንምንታይ ተኸፊሎም ግን? የለን። ነዚ ዝፈልጥ ሰብ የለን። ንሕና መንግስትና ኩሉ ግዜ ኣብ ርእስና ጌርና ክንከይድ ይግባአና። መንግስትና ዓንዲ ወርቂ ክንፅሕፈሉ ይግባአና። ሓወልቲ ነፍሲ ወከፍ ኤርትራዊ ሓወልቲ ክገብር ኣለዎ። ምክንያቱ ንምንታይ? ኣብ ልብኻ መንግስትኻ እዩ ነዚ ኩሉ ታሪክካ ዝዕቅብ ዘሎ፣ ነዚ ኩሉ ታሪክካ ኣብዚ ደረጃ ዝደብፅሓልካ ዘሎ። ኣነ ነዚ መንግስትና ሓደ ሓደ ግዜ ኣብ ዘለዉ ኣምባሳደራት ዝነበሩ፣ ሓለፍቲ ዝነበሩ ኣብ ኤሪትራ ንበሎም ወይ ታራ ዝነበሩ ናይ ቀደም ነቲ ታሪክ ክሪኦ ከለኹ ብናተይ ማለት እዩ፣ ብናተይ መዐቀኒ እቲ ክድዓት ሲ ኣብ ሰለስተ መቑላነ። ክድዓት ናይ 70ታት ናይ 80ታት ሓዊ እንዳተቓጸለት ከዲዖም ኣብ ድሕሾም ሰፊሮም፣ ሕጂ ኣብ ድሕሾም ምስ ሰፈሩ ኣብ ሳሎን ኮይኖም ሃገር ከመሓድሩ ዝደልዩ ተረፍ መረፍ ማለት እዩ። ተረፍ መረፍ ናይ ጀብሂኖ ማለት እዮም። እዚኦም ሓደ ከዳዓት እዮም። ሓዊ እንዳተቓጸለት ገዲፍካያ መጺኻስ ሕጂ ኣብ ዝኾንካ ከተመሓድራ በየናይ መዐቀኒ? በየናይ መዐቀኒ? ኣብቲ ግዜ ሓዊ ትተፍኣሉ ዝነበረት ነዛ ሃገር እዚኣ ሓራ ዝገበርዋ እሶም እዮም ዘመሓድርዋ ዘለዉ። ኣብ ልዕሊኦም ክትማኸር ትደሊ፣ ኣብ ልዕሊኦም ሓደ ሓደ ክትብል ትደሊ ኢኻ። ካብኡ ሓለፈ ተረፈ ግን ኣብ ልዕሊ ጳጳስ ካቶሊክ ዝበሃል ኮ ሓዊ እንዳተቓጸለት ራሕሪሕኻያ መጺኻስ ሕጂ ሸውዓተ ሸሞንተ ቆልዑ ወሊድካ ኣብ ሳሎን ኮፍ ኢልካስ መንግስቲ ኢሳያስ ከምዚ ተትገብር፣ ስብሓት ኤፍሬም ከምዚ ተትገብር፣ ጀነራል ኮስቶ ከምዚ ተትገብር፣ ሚኒስትር ጥዕና ኮስቶ ከምዚ ተትገብር፣ በየናይ ዓንቀጽ፣ በየናይ መዐቀኒ? በየናይ መዐቀኒ እዚ ሕጂ? ነዚ ሕጂ ኣነ ከዳዓ ጥራሕ ዘይኮነስ እቲ ክድዓት ከማን እኮ ኢድካን እግርኻን ኣኪብካ ትምባል እኮ ክብረት እኮ። ሃገር ክዲዕኻ ኢኻ መጺኻ ኣብቲ ግዜ እቲ። ሓዊ ትቃጸል ነይራ ብሃይለ ስላሴ ብመንግስቱ ሃይለ ማርያም። ሽዕኡ ኣይገበርካላን፣ ሕጂ ክትገብረላ ትጽዕር ሓሶት። ናይ ኣፈ ጨለ ይብሉ ኣነ። እቶም ሓደ ከዳዓት ንብሎም ከ ኤሪትራዊት ኣደ፣ ኤሪትራዊት ኣደ ናጽነታ ምስ ኣረጋገጸት ነዚ ናጽነት እዚ ዘይተዋሓጠሎም ዳግማይ ኲናት ክውልዑ ንኢትዮጵያ ዝኸዱ፣ ዳግማይ ኲናት ክውልዑ ንሱዳን ዝኸዱ ኸኣ ከም ኣብነት ከም በዓል ወዲ ጣባኻ ሰላም ክተምጽእ ኤርትራዊት ኣደ 100,000 ከፊላ፣ ስንኩላና ከፊላ፣ እልል እንዳበለት ከላ ግን ኣይተዋሓጠሎምን። ነዚ ኣይተዋሓጠሎም። ነዚ ሰላም ኤሪትራ ሓዊ ክኣግዱ ምስ ማሕበር ለማኖ ትግራይ ምኽሩ፣ ምስ ማሕበር ለማኖ ትግራይ ጎደጉድ ክዕጡ፣ ምስ ማሕበር ለማኖ ትግራይ ዘይተኣደነ ፈንጂታት ዘርኡ። ኣማኻሪ ናይ ደርጊ እየ ነይረ፣ ኣማኻሪ ናይ ኢሳፓ እየ ነይረ፣ ኣብ ጎንኹም ኣለኹ፣ ምስጢር ካባይ ድለይዎ እንዳበሉ ከዓ ነዚ ኤሪትራ ሓዊ ንምዝራእ ንናጽነት ኤርትራ ዘይተቐበሉ እዚኦም ከዓ ከዳዓት ናይ ከዳዓት ከዓ እዚኣቶም ከም ካልኣይ ደረጃ ንሰርዖም ማለት እዩ። እቲ ክድዓት ዝበሃል ማለት እዩ። እዚ ክድዓት እዚ ኣብቲ ግዜ እቲ ነዚ ሰላም እዚ ዝተኸፍለ ዋጋ ኣይፈልጥዎን እዮም። ዋላ እንዳፈለጥዎ ከዓ ኣይንታዮምን እዩ። ኣዲኦም ኣይከፈሉላ፣ ኣቦኦም ኣይከፈሉላ፣ እንታይ ዳ ይድራዮም ዘሎ? እሳቶም ቁሩብ ቁራቦ ተዓሲብካ ንህዝቢ ኤሪትራ እንደገና ምድማይ፣ ንኤርትራዊት ኣደ ኣብ ጸሊም ምኽዳን። ኣነ ከምዚ እየ፣ ኣነ ከምዚ እየ እንተበልካ ሕጂ ኩሉ ግዜ እንታይ እዩ? ኣነ ንስቕ ኢልካ ንኣብነት ኢለ ከም ሰብ ቆጺረ ኣይኮንኩን። ሰላም ኤርትራ፣ ናጽነት ኤርትራ እፎይ ኢልና ንልምዓት እንዳጎየና ከለና፣ እፎይ ኢልና ነቲ ዝነበረ ናጽነት እንዳስተማቐርና ከለና፣ ኲናት ክእውጁ ዝኸዱ ከም በዓል ወጣ እዮም ንመጀመርያ። ኲናት እዮም ክእውጁ ከይዶም ኣብ ኢትዮጵያ። እዚ ኩሉ ፈንጂ ዝተዘርአ ከም በዓል ወጣ ኣባ ዝዘርእዎ እዩ። ሕጂ ወጣ ኣባ ኣብዚ ከምዚ ሓደ ጸሓፊ ዝረኣዮ መዓኮር ህበይ እንተለሓሰ ሰላም ዝመስል ወይ ደላይ ሰላም፣ ደላይ ህዝባዊ ግንባር፣ ደላይ ኤርትራዊ። መዓኮሩ ስጋብ ዝቐይሕ ወያነ ነቲ ኩሉ ዝገብሮ ዝነበረ ካልኣይ ኣበስ ምስ ገበርዎ ንወያነ ጽልእ እንተዘይኮይኑ ህዝቢ ኤርትራ፣ ናጽነት ህዝቢ ኤርትራ ዘይኣምን ሓደ ሰብ እዩ። ናጽነት ህዝቢ ኤርትራ ስጋዕ ሕጂ ኣይኣምንን። ክሳብ ሕጂ ጣዕሳ ዘይመለ፣ ክሳብ ሕጂ ኣብ ዝኾነ ይኹን ካልእ ኣጀንዳ ዘለዎ ብድሕሪት ከምዚኦም ከኣ እንታይ ይበሃሉ? እቶም ከዳዓት ናይ ከዳዓት። መቓብር ሰማእታት ተፋሒሩ ወያነ ይፈሓረቶ ንብሉ። መን ደኣ? ኣነ ክብል ዳ፣ እንታይ ዳ? ገረብ ብሓኽላ እንታይ ይገብር መስለኩም? እዚ ሎቕማጥ ዝሰማዕኽዎ ክልተ ሰባት ሲ፣ እቲ ሓደ 7 ዓመት ወፂኡ፣ እቲ ሓደ 11 ዓመት ወፂኡ። እዚኦም ሰብ ቀቲሎም ኢላ ኣብ ኣዲስ ኣበባ። ደቂ ሓደ ስድራ ቤት እዮም፣ ዋላ እቲ ተቐታልን ዋላ እቶም ቀቲሎም ዝብሎም ዘሎ። እዚ እንታይ እዩ? ደቂ ሓደ ስድራ ቤት ንምቅታል። መቓብር ሰማእታት ከኣ ወያነ ኣይኮኑን ፍሒሮሞ ኢሉ። መን እዩ? እቶም ንዑ ቁልቁል ኣፉ ዝደፍእዎ ምስኡ ከዳዓት ዝነበሩ። ንዕኦም እዩ ከላግበሎም ደልዩ ኣይኮነን ግን። ንስኻ ነይሩ እዩ ምስኦም። ምኽንያቱ ክፍሕር ዝረኣየ ሰብ ክፍሕር እንታይ ክገብር ኮይዱ እዩ? ሓደ ሰብ ስ እንዳ ሽርሙጥና እንድሕር ትኸይድ ኣታ በቲ እንዳ ሽርሙጣ ትኸይድ እንታይ ክትገብር ከይድካ ስኻኸ? መቓብር ሰማእታት ዝፈሓሮ ኣነ ፈልጥ እየ እንድሕር ኢልካ ሰብ ኣብ መቓብር ሓርበኛታት ምፍሓር ኢድ ዝነበሮ ሰብ ጥራይ። ስለዚ ኩሉ ግዜ ንሕና እቶም ከዳዓት እዚኦም ክንብሎም ከለና ክልተ ከዳዓት ኣለዉ። ሳልሳይ ከዳዕ ዝበሃል ከ እንኸማይ፣ እንኸማኸም ኣብዚ ዘለኹም ንሕና ሃገር ኣውሒስና ኢና መፂና። ኣብ ሓቂ ሓቂ ኣይ ኩናት ኣይ ሰላም ኮይንና ረብሓ ደሊና። እናተዋግአ ዝወለዶ እዚ መፂኡ ኣብ ቀዳማይ ወራር ሳልሳይ ወራር ሃዲሙ ዝብለኒ ኣነ ማይ ክቦኽን እዩ። የለን። ኤርትራዊ ኣብ ውዑይ ኩናት ኣብዛ ዝነብረላ ዘለና 21 ክፍለ ዘመን ብረቱ ደርቢ ናብ ወያነ ዝኸደ የለን። ብረቱ ደርቢ ከዓ ታንኪ ገዲፉ ናብ ወያነ ኢዱ ዝሃበ ሰብ የብልናን። ንፅንኩር ኩነታት ዋጋ ከፊሉ፣ ዋጋ ስንክልና፣ ዋጋ መስዋእቲ ከፊሉ እዩ። ድሕሪ ምውሓስ ሃገር ዝበሃል ወይ ልእላውነት ምዕቃብ ግን ዝሑል ኩናት ዝበሃል መፅኡ። ዝሑል ኩናት ምስ መፀ እንታይ ኮይኑ? ዝሑል ኩናት ምስ መፀ እንታይ እዩ? ኣብዚ ኣሎ ቅድሜኻ ገረብ፣ ኣብዚ ቅድሜኻ ኣሎ ዕንጨት፣ ኣይንቀሳቐስን እዩ። ንስኻ ንዑ ጥራይ ክትሕሉ ትነብር። እዚ ምዕራባውያን ዝመሃዝዎ እዩ። ዝሑል ኩናት ብእግርኻ ብዓይንኻ እዩ ዝሕዝ። ኣብ ዝሑል ኩናት ተዛማዲ ሰላም ስለ ዘለኻ ኸ እንታይ ኣእምሮኻ ኸ እንታይ ካልእ ረብሓ ትደሊ። ሁማን ትራፊኪንግ ከዓ ተጀሚሩ ስለ ዝነበረ፣ ሁማን ትራፊኪንግ ተጀሚሩ ስለ ዝነበረ ኩሉ ግዜ ሕጂ እንታይ እዩ እቲ ናታቶም ማለት እዩ። ቅዲ ከዓ እንታይ ሰሪዑ ንኸምዚ ኸማይ ከዳዕኻ ወሊዱ። ስለዚ ኣብ ሰለስተ ንኽፈል እቶም ከዳዓት ማለት እዩ። እቶም ከዳዓት ሃገር ኣውሒሱ መናባብርኡ ክዕሪ ናብዚ ሃገር ዝመፀ ሓደ ከዳዕ። 30 ዓመት ዝተጋደለ ክጋገ ክእል እዩ። ኣነ ኸማይ ይኸዳዕ ክትብሎ ከም ናይ በዓል ወጣባ። ሕጂ ንኣብነት ሓደ ዝሰማዕክዎ ንስዩም ሓጎስ መስፍን ኣነ ንስ ኣነ ኸዳዓት እየ። ንስ ሓጎስ መስፍን ንሱ ክወዳደር ኣይክእልን። ብሰማይ ንምድርን ዕድመ ንእስነቱ ከፊሉላ እዩ። ኣይዓቀቦን ክኸብር ግብኦ ኣይከበረን ንዕኡ ጥራይ። ንኤርትራ ግን ኣይበደላ ንሱ። ጡብ ኤርትራዊት ኣደ ዝቆረፁ ግን ከምዚኣቶም እዮም። ኣጥባት ኣዴታት ዝቆረፁ ኣብ ግዜ መግዛእቲ ዳግማይ ንናፅነት ዘይተቐበሉ ዳግማይ ንኤርትራ ኮይና ዝኣወጅላ ኣብ ትግራይ ከይዶም ከዓ እዚኣቶም እዮም። ንኤርትራዊ ፎርጂት እንዳሰርሑ ታሴራታት፣ ንኤርትራዊ ኣነ ፈልጦ እየ እንዳበልካ መቃብር ሓርበኛታት እንዳፈሓርካ ምስኦም ጸሊም ሻንጣ ሒዝካ ከይድካ ንኤርትራ ክግምጥላ እየ ኣነ ተመኩሮ ኣለና ኢሳፓ እንዳበልካ ዘይተገብረ ነገር ዘይተመሃዘ የለን። እዚኦም ከዳዓት ተኸዳዓት ንሕና ፈላሊና ክንሪኦም ኣለና። ሕጂ ኩሉ ግዜ ከዳዓት ንብሎም እንድሕር ኮይና ሕጂ ከዳዓት እወ ኣየኖት እዮም ሕጂ? እቶም ኣብ 80ታት ድሕሪኡ ከዓ ናጽነት ኤሪትራ ክመጽእ ዋጋ ዘይከፈሉ ንህዝቢ ኤርትራ ዘጥፍኡ ነይሮም። ናጽነት ምስ መጸ ከዓ መሊሶም ካልኣይ ኩናት ክእውጁ ሕሰብዎ። ኤርትራዊት ኣደ 30 ዓመት ደምያሲ ይኣኽለኒ እንዳበለት ከላ ኣነ ተቃዋሚ እየ ነይረ 95 94 እንድሕር ኢልኒ ሰብሲ ናይ ምንታይ ተቃዋሚ? ናጽነት ኤርትራ ዘይድመጽእ ማለት እዩ። ንናጽነት ኤርትራ ዘይኣምን እዩ። ሕጂ ይኣምን እየ እንተበለኒ ወያነ ቁልቁል ኣፍካ ደፊእኻ ሰበይትኻ ሕዲጋ ኣብ እንዳገይ 4 ዓመት ኣሲራ ሓኒቓ ቁልቁል ኣፍካ ኣብቲ ድብጻሕ ምስ ደርበየትካ ሕጂ ኣነ ወያነ፣ ወያነ 8 ዓመት ወያነ ኢልካ ክትግዕር ትኽእል ኢኻ። ዝኾነ ሰብ ክብል ይኽእል እዩ። ግን ኣነ ነፍሲ ወከፍ ኤርትራዊ ሓደ ሓደ ግዜ ኤርትራውያን ኣለና። ዓው ኢሉ ትግርኛ ስለ ዝተዛረበ ፖለቲካ ዝመስለና ሰብ ኣለና። ዓው ኢሉ ስለ ዝተዛረበ ግጥሚ ዝመስለና ሰብ ኣለና። ኤርትራዊ ንፈታዊኻ ፍቶ፣ ንጸላኢኻ ጽላእ። ጸላኢኻ መን እዩ ግን ምንባብ ኣዝዩ ኣገዳሲ እዩ። ኣነ ንህዝባዊ ግንባር ይጸልኦ እየ፣ ይቃወሞ እየ ዝብለኒ ሰብ ንሱ ሰበይቱ ከመሓድር ዘይክእል፣ ስድርኡ ከመሓድር ዘይክእል፣ ንነፍሱ ኣበይ ከም ዘላ ዘይፈልጥ ጥራይ። ክቃወሞ እየ ኣይኮንካን ኢኻ ትብል። ብዛዕባ ምንታይ ኢኻ ክትቃወሞ? ብዘይ ደሞዝ ዝጋደል ስለ ዘሎ ዲኻ ትቃወሞ? ስድራ ቤቱ ኣብ ድብጻሕ ደየብጽሐ ንስሌኻ ኢሉ ኸርተት ስለ ዝበለ ዲኻ ትቃወሞ? ክሳብ ሕጂ ንሃገር የልምዕ ኣሎ፣ ንዓኻ ንመጽእ ዘሎ ወለዶ ከርተት ስለ ዝበለ ዲኻ ትቃወሞ? ብፍንጃል ኣቦኡን ኣዲኡን ድሰቲ ዘሎ መርሕነት ወይ ከዓ መንግስቲ ንዑ ዲኻ ትቃወሞ? ስለ ዘይሰረቐ ነታ ሃገር፣ ስለ ዘይገበታ፣ ብሃይማኖት ሓዊ ስለ ዘየእተወላ፣ ብዓልየት ሓዊ ስለ ዘየእተወላ ዲኻ ትቃወሞ? ብታሪኻ ስለ ዘይተቋመረ ዲኻ ክትቃወሞ? ብምንታይ ኢኻ ክትቃወሞ? ንስኻ ነቦኻን ነዴኻን ንዓይ ዝወለደት ርእስሲ ኢልካ ክትረግማ ጥራይ ደለካ ንህይወትካ። እልፊ ለዋሲት ቢሑቕ፣ እልፊ ዘይትረብሕ ንህዝባዊ ግንባር ኣብ ዝመጽአ ኣነ ፕሬዚደንት ድየ፣ ኣነ ኣመሓዳሪ ነይረ፣ ኣነ ከምዚ እየ፣ ኣነ ከምዚ እየ፣ እዚ ከምዚ ዝበሃል የለን። ኣምባሳደር ኩን፣ ለዋሲ ብሑቕ ኢኻ፣ ኮነሬል ኩን፣ ለዋሲ ብሑቕ ኢኻ። ንህዝባዊ ግንባር ኣነ እቃወሞ እየ ዝብለኒ ሰብ ንምንታይ ትቃወሞ ኣለኻ እንድሕር ኢልካ፣ ጥሜትን ዕርቃንን ንኸፍል ስለ ዘሎ እሞ፣ ኣነ ኸኣ ክኸፍል ስለ ዘይከኣልኩሲ ወኒ ገለ ዶ እናሰረቕኩ ዘመሓድረኒ መንግስቲ ክተኽለላ ደልየ። እዚ ኸኣ ንህዝቢ ኤርትራ ኣየገልግሎን እዩ። እዚ ኸኣ ነደ ኤርትራዊ ደበሳ ኣይኮነን። ስለዚ ኩሉ ግዜ ንሕና ኣብቲ መጀመርያ ደለናዮ፣ ኣብቲ ንሕና ዘለናዮ ባይታ እንድሕር ፈሊጥና፣ ኩሎም እዚኦም ደዳኽሩ፣ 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 መን እዮም፣ ምስ መን እዮም ዝዛረቡ እንድሕር ኢልና፣ እዚኦም ከዳዓት ናይ ከዳዓት እንድሕር ንብል ኮይና፣ ሓዊ እናተናኸሰት ኣብ 80ታት ድኸድዑ፣ ሕጂ ድሕሪ 80ታት ሕሰብዎ፣ ድሕሪ 50 ዓመት ሲ ኣነ ንኤርትራ ከምዚ ገይሩ ከመሓድር ኣለዎ። ኣበይ ነርካ? ትግርም ዝብለኒ። 20 ዓመት ኣብ ስልጣን ኣሎ እሰያስ። 30 ዓመት ኣብ ሰውራ ከሎ እሰያስ ንምንታይ ኢልካ ተዛሪብካ ትፈልጥ? 30 ዓመት ዕድመ ንእስነቱ እንዳኸፈለስ ስለምንታይ ይኸፍል ኣሎ ኢልካ ትፈልጥ? እስኪ እቶም ኣብዚ ዘለኹም ኣምባሳደራት፣ ቆንስላት፣ ገለመለ ትበሃሉ፣ እቶም ተቃወምቲ ኣለኹም ትበሃሉ፣ 30 ዓመት ዕድመ ንእስነቱ ከፊሉ፣ ስድርኡ ኣይኣለየ፣ ነብሱ ኣይመርሐ፣ ንሃገርን ንህዝብን ግን መርሐ ኣሎ። ንሃገርን ህዝብን ግን ሃንጽ ኣሎ። ብዘይ ኣፈላላይ፣ ብዘይ ዓሌት፣ ብዘይ ኣውራጃ። 30 ዓመት ኣብ ሳሕል ተቐሚጡ፣ ሽዑ ዘይተቃወምካዮስ፣ ሕጂ ኣብ ስልጣን ኣሎ 20 ዓመት ገይሩ፣ 30 ዓመት ገይሩ። መን ኢኻ እስኻ? መን ኢኻ እስኻ? ሳሕል ክኸይድ ከሎ ንመስዋእቲ ግን እስኻ ኣቦኻን ኣዴኻን ኢኻ ትኣሊ ነርካ። እስኻ ሰበይትኻ ትምርዖ ነርካ። እስኻ ሓዳርካ ትመርሕ ነርካ። ዝኾነ ሰብ ኣብቲ ንመስዋእቲ እናተቐዳደመ ከሎ ዘይተቃወምካስ፣ ሕጂ መስዋእቲ ከፊሉ፣ ስንክልና ከፊሉ ደም ምስ ኣምጻልካ፣ ኣነ እኮ ደላይ ፍትሒ እየ፣ ኣነ እኮ ደላይ ለውጢ እየ። ኖ። ተቃወምቲ ይኮንኩም፣ ተቋመርቲ ከምቲ ቀደም ድብሎ። ደለይቲ ፍትሒ ደይኮንኩም፣ ደለይቲ ፍቱሓት ወይ ከዓ ኣንስቲ ደይብልኩም ፍቱሓት ኢኹም። ኩሉ ሰብ እንድሕር ሪኢኹሞ፣ ንሕና ነዚ ዘለናዮ ዋጋ ዝኸፈለ መን እዩ እንድሕር ኢልና፣ እዚ ዘሎ መንግስቲ እዩ። እዚ ዘሎ መንግስቲ ኩሉ ግዜ እንታይ ገይሩ እንድሕር ኢልና፣ ዋጋ ከፊሉ። መዓስ? ቀደም ኣብ ሳሕል ከፊሉ። ሕጂ ኸ? ሕጂ ኸኣ ይኸፍል ኣሎ። ሕጂ ኸኣ ይኸፍል ኣሎ። ሕጂ እንድሕር ዝኸፍል ኣሎ ኮይኑስ እንታይ ኢኻ ክትገብሮ ዘለካ? እንታይ ኢኻ ክትገብሮ ዘለካ? ነዚ ከተኽብሮ እዩ ዘለካ። ስለዚ ነፍሲ ወከፍ ንምንታይ የምፅኤዮ ምስዚ ናይ 20 ሰነ እንተኢልኩምኒ፣ ሓደ ነፍሲ ወከፍ ኤርትራዊ ዋጋ እናኸፈለ ከሎ ተሓቢኡ ዝነበረ፣ ስንክልና እንዳኸፈለ ተሓቢኡ ዝነበረ፣ ዕድመ ንእስነቱ እንዳኸፈለ ተሓቢኡ ዝነበረ፣ ሕጂ ብርሃን ምስ ረኣየስ ኣነ ኸኣ ፕረዚደንት ክወዳደር ኣለኒ። ብሰንኪ እሰያስ እምበር ኣነ እኮ እታ ሃገር ይፈትዋ እየ። እሰያስ እንዲ ነቲ መሪሕነት ገቢትዎ። እሰያስ ዕድመ ንእስነቱ ክኸፍል ከሎ ግን ኣበይ ኣሎ ኢልካ ነዲኡ ኪሎ ቡን ኣየብጻሕኻላን። ነቦኡ ኪሎ ሽኮር ኣየብጻሕኻሉ ንሃገር እንዳሸጥካ ከለኻ። ንሓትኖ ኪሎ ቡን ኣየብጻሕኻላን። ከማኻ ዘይኮነ ልዕሌኻ ተማሂሩ ሃገሩ ዘይኮነስ ስድራ ቤቱ ክኣሊ ዝግባእ ዝነበረ መሪሕነት ሕጂ ጀነራል ኮይኑ፣ ሕጂ ፕረዚደንት ኮይኑ፣ ሕጂ ከምዚ ኮይኑ ኣበይ ነይርኩም ትቐደም ኣብ መስዋእቲ እናኸፈሉ ከሎ? እዚ ኣነ እቲ ዝገርመኒ ነቶም ኤርትራውያን ሓደ ሓደ እዚኦም ኢና ክንበኽየሎም ዝግባኣና፣ እዚኦም ኢና ክንሓዝነሎም ዝግባኣና። እንተዘይኮይኑ ንሕና ንሰማእታትና ኣይንሓዝነሎም ኢና። ሰማእታትና ክብሪ ዘለዎም እዮም። ወይለኦም ማሕበር ለማኖ ትግራይ፣ ሕጂ እውን ክደግሞ፣ ወይለኦም ትግራወይቲ ኣደ ደቃ ደም ከልቢ ዝነኸኑ፣ ፈቐዳ ራውያ ዝበልዖም፣ ሓመድ ኣዳም ዘይለበሱ፣ ክሳብ ሕጂ ኣበይ ከም ዘለዉ ዘይትፈልጥ፣ ኣለዉ ድዮም ብህይወቶም ኣይትፈልጥ፣ ሰንኪሎም ድዮም ኣይትፈልጥ፣ ሞይቶም ድዮም ኣይትፈልጥ፣ ሓመድ ኣዳም ዘይለበሱ ናይ 20 ሰነ ክብሪ ዘይብላ ትግራወይቲ ኣደ ትብከ። ኤርትራዊት ኣደ ግን ክትሕበን ኣለዋ። ን20 ሰነ ዝተኸፍሉ፣ ኣብ ከብሒ 20 ሰነ ዘለዉ ሰማእታትና ብክብሪ መስዋእቲ እዮም ሓሊፎም። ንናጽነት፣ ንልእላውነት ምዕቃብ ማለት እዩ። እዚ ክብሪ ዋጋ ዝተኸፍለ ኸኣ ክብሪ ዝግብኦ ኸኣ መንግስትና ንክብል ኢለ። ክብሪ ዝግብኦ መንግስትና እዩ። መንግስቲ ኤርትራ ነዚ ታሪኽ እዚ እንተዘይነጥቆ፣ ነዚ ከብሕታት እዚ ንሱ እንተዘይሰርሖ፣ ከምዞም ናይ ተጋሩ ዝረኣኹሞም በብድኸድዎ ራውያ ዝበልዖም መቓብር ሓርበኛታት፣ ሓወልቲ ሰማእታት እዩ እኒኤኒ፣ ሓወልቲ ሰማእታት እየ ምስ የሎም መዓንቲ ሻሃ ክሰቲ። እዚ ናይ ደብረጽዮን ሓወልቲ ብስሙ ኣብኡ ትኣቱ፣ እንዳ ሻሃሎ ተኻረየ፣ ኣብኡ ትበልዕ ትሰቲ፣ ገንዘብ ትኸፍል። ኣብኡ ኣሎ እንዳ ሽርሙጥና በቲ ጸግዒ፣ ኣብኡ ኸኣ እንዳ ሓወልቲ ሰማእታት ኣምሲልካ። ጽርግያ ናይ ሓየሎም ኢልካ ትሰርሓሉ። ደቂ ሓየሎም ግን ኣበይ ኣለዉ ኣይትፈልጥን ኢኻ። ኣደ ሓየሎም ኣበይ ኣላ ኣይትፈልጥን ኢኻ። እዚ ይኮነን ታሪኽና። ታሪኽና ክውን ክገብር ዝገበረ ሰማእታት ከፊልና፣ ንሰማእታትና ህሉዋት ክገብሮም ዝኸኣለ ግን መሪሕነት ህዝባዊ ግንባር ምስጋና ይግብኦ እዩ። ክብሪ ኸኣ ይግብኦ እዩ። ስለዚ ክትበኪ ትኽእል ኣብዚ 20 ሰነ ትግራወይቲ ኣደ ጥራይ እያ። ኣይ ክትብል ዝግባእ። እታ ወየ፣ እታ ወየ፣ እታ ወየ ኢላ ክትበኪ ዝግባእ ትግራወይቲ ኣደ ጥራይ። ኤርትራዊት ኣደ፣ ሓንቲ ኣደስ እንታይ ኢላ መስለኩም? ኣብ 20 ሰነ ክንገሩ ከለዉ ደቃ ተሰዊኦማ። ካልኦት ከኣ ነይረን፣ ኣይ ኢሉ፣ ውዕዩ፣ ኣይ ኢለን። ኣትን ኣንስቲ፣ ያታ። ነዚ ከብዳ እኳ እቲ ግዲ ተዓጢቓ እተን ኣንስቲ። ዋ፣ ትንበላ። እግዚኣብሔር ዘይፈትዎ ኢላተን። ደቅና ልኢኽናዮም። ነዚ ብርሃን ናጽነት ከይሓዙ ጠፊኦም እንተዝኾኑስ እንታይ ደኣ ምበልና ኢላተን። ሽዑ ኢና ክንበኪ ዝግባኣና። ሕጂ ትንበላ። ኣነ ገዲፈዮ ኣለኹ ኢላተን። ኣብዚኣ እታ ኤርትራዊት ኣደ ረኣይዋ። ትርጉሙ ዝተረድኣ ኣደ። ሸጥ ኣቢላ መዓንጣ እያ። ንሳ እውን ተረዲኣ እኮ። ግደፎ፣ ንሕና እኮ ደቅና ልኢኽናዮም፣ ናጽነት ሒዞም እንተዘይመጹስ ሽዑ ምበኸና። ደቅና ግን ዝለኣኽናዮም ገዲፍናስ ዘይለኣኽናዮ ሒዞም ዝመጹ እኮ እዮም። በትሪ ሒዞም ከይዶም፣ ታንኪ ሒዞም መጺኦም። ኣብ ጸላም ገዲፎምና፣ ብርሃን ሒዞምልና መጺኦም። ስለዚ ንሰማእታትና ኣይንበኸየሎምን ኢና። ስለዚ ትንበላ ኢላተን ንሳ ነተን ሓደ ሓደ ማለት እዩ የቕልባሉ፣ ንዐአን እንታይ ገይራተን? ደቢሳተን። እዚኣ እታ ኤርትራዊት ኣደ። ስለዚ እዛ ትግራዊት ኣደኸ እንታይ እያ ኢላ ማለት እዩ። ሕጂ ክነግረኩም ናይ ትግራይ ኣደኸ። ኣብዚ 20 ሰነ ኤርትራዊት ኣደ ምስ ተነግረት ሕማም ጎረቤት መቸም ይበጽሕ እዩ ቀልጢፉ ወይ ከዓ ሰላም ናይ ጎረቤት ረኢኹሞ። ዋ፣ ላይ ሻዕብያ ኣደ ተነጊራ። ንሕና ኸ ደኣ ኣበይ ኣለዉ ደቅና? እንታይ ኢሉ መሊሱሎም መንግስቲ ትግራይ? እዚ መንግስቲ ትግራይ ድብሎ እንታይ ኢልዎ መስለኩም ናይ ዓድዋ? ንሕናማ ደብዳቤ ለይሰደደ ዕረፍቲ ለይሰደድናዮ ሰብ የለን። ካብ ሕዚ ለይሰደደ ደብዳቤ፣ ካብ ሕዚ ዕረፍቲ ለይመፀ፣ እንታይ ግበርዎ? ከም ልሞተ ሕሰብዎ። የለን። የለን። ምስሩ ንገብሮ ንሕና ሰዲድናዮም ኢና፣ ደብዳቤ ሰዲድና ኢና። እቶም ዘይሰደድናዮም ደብዳቤ ሰዲዶም፣ እቶም ዘለዉ ከዓ ብኣካል ሰዲድናዮም ኢና ዕረፍቲ። ለይመፁ ግን እንታይ? ከም ልሞተ ሕሰብዎም። ኣብ ኣኼባታት ናይ ትግራይ፣ ህዝቢ ትግራይ ተነጊሩ። እዚኣ ናይ ዝኽሪ ሰማእታት ናይ ትግራይ። ሕጂ እንታይ ክትገብር ኣላ ትግራዊት ኣደይ? በኽያት ኣይትኽእሎን እያ እምበር ክትውጭጭ ይግባእ ነይሩ። ኤርትራዊት ኣደ ግን እልል እያ ትድርግሖ። መቸም ሪኢኹማ እንዲኹም። ኤርትራዊት ኣደ እልል እያ ትድርግሖ። ምኽንያቱ ኤርትራዊት ኣደ ነዞም 20 ሰነ ኢሎም ኣብ ከብሕታት ኣቐሚጥዎም ዘሎ መሪሕነት ህዝባዊ ግንባር ኣብ ነፍሲ ወከፍ ዝወደቑላ እምባ፣ ኣብ ነፍሲ ወከፍ ዝወደቑላ ጉርዒ ወይ ሩባ ብሰነድ እዩ ታሪክ ህዝባዊ ግንባር ትሕዝ። ሰነድ ንፋስ ኣብ ዘይኣትዎ ኣብ ከምዚ ዘቐምጦ፣ ኣብ ንፋስ ዘይኣትዎ ኣብ ዶኩሜንት ሕዝ እሞ ነዚ ዶኩሜንት ከምዚ ዝረኣኹሞ ክስቶ ኣብ ዕለት ክንድዚ ኣብ ከምዚ ቦታ ተሰዊኡ፣ ክስቶ ኣብ ዕለት ክንድዚ ኣብ ከምዚ ቦታ ተሰዊኣ። ስለዚ ንመን እየ ከረክባ? ነዚ ገዛ ዝረኣኹሞ ገለ ሓሙሽተ ሽዱሽተ ኩርናዕ ናይ ሓርበኛ ተሰቒልዎ። ተዘይትነግር ከ እንታይ ምገበረ ድያ? ከምዛ ናይ ትግራዊት ኣደ ምኾነት። ግን ህዝባዊ ግንባር ድብለኩም መሪሕነት ህዝባዊ ግንባር እቲ ንህዝቢ ኤሪትራ ኢሉ ዝተወልደ ሃዋርያ እዩ። መንግስቲ ኤርትራ ንኤርትራ ኢሉ ዝተወልደ ወይ ዝተሓርየ ሃዋርያ እዩ። ተደሊኻ ቀሺ ባርኮ ኣየገድሰናን እዩ፣ ሽኽ ባርኮ ኣየገድሰናን እዩ። እቲ ሓቂ ግን ንሱ እዩ። ሃዋርያ እንታይ እዮም ገይሮም እንድሕር ኢልና፣ ሰዓብቲ ክርስቶስ ወይ ሰዓብቲ መሓመድ እዮም እቶም ሃዋርያ ዝበሃሉ። እንታይ ገይሮም እንድሕር ኢልና፣ ንሳቶም ንመስዋእቲ ድሕሪ መንፈስ ቅዱስ ዝወረዶም ንመስዋእቲ ክቀዳደሙ ከለዉ ንገነት ክኣትዉ። ተጋዳላይ ህዝባዊ ግንባር ግን ገነት ኣይንታይን እዩ። ገነት ህዝቢ እዩ። ገነት ሃገር እዩ። ደሞዙ ሃገር እዩ። ደሞዙ ህዝቢ እዩ። ጥሜት ዕርቃን ክለዎ እዩ ንመስዋእቲ ዝቀዳደም ነይሩ። ነዚ ክብሪ እዚ ኣብ ኢዱ ጨቢጡ ዝኣተወ፣ ነዚ ክብሪ እዚ ኣብ ሓንጎሉ ዝሰነደ ኣቦና ህዝባዊ ግንባር፣ ኣዴና ህዝባዊ ግንባር፣ ኣቦና ወዲ ኣፌ፣ ኣያና ወዲ ኤፍሬም ወይ ከዓ ኩሎም ተጋደልትና ማለት እዩ። በብሓደ ክፅውዖም ስለ ዘይደሊ በቶም ዓበይቲ ክጅምር ስለ ዝደለኹ እየ። ንኩሎም ክፅውዖም ከዓ ነቲ ሓደ ነቲ ሓደ ደይብል። ኩሉ ተጋዳላይ ህዝባዊ ግንባር ጅግና እዩ። ኩሎም ከዓ በብሓደ ክፅውዖም ስም ስለ ዘይብለይ። ስለዚ ንሕና እንታይ ክንገብር ኣለና? ኣብ 20 ሰነ ኤርትራዊት ኣደ ኣይኮነትን። ንሓንጎልና ትኽ ኣቢልና ነዚ ዝተኸፍለ ዋጋ ከይባላሾ ግን ኣብ ምሕላው ሓላፍነትና እዩ። እዞም ሓደ ክልተ ሎቕመጽመጽ ዝብሉ ኣብዚ ፓልቶክ ይኹን ወይ ከዓ ኣብዚ መራኸቢ ብዙሃን ንሪኦ ዘለና ሎቕመጽመጽ ንኤርትራዊት ኣደ የድልያን። ኤርትራዊት ኣደ እቶም ኣብኡ ዘለዉ እዮም ዘድልይዋ። ኣየኖት? ኣብዚ ኣርባዕተ ኮኸብ ዘለዎ ሲ ብዘይ ጋርድ ዝኸይድ ሪኢኹም ትፈልጡ? ኣብ ዓለም ሙሉእ መኪና ዘይብሉ ብእግሪ ክኸይድ ሪኢኹም ትፈልጡ? ኣብ መንበር ገዛ እንዳቦኡ ዝነብር ሪኢኹም ትፈልጡ? ብታኒካ እንዳቦኡ ዝሰቲ ሪኢኹም ትፈልጡ? እስኪ ሕስብ ነብል። ንሕና ማዕረ ክንደይ እዮም ኣቦታትና ሓያላት ምዃኖም፣ ማዕረ ክንደይ እዮም ናይ ሃዋርያት ስራሕ ዝሰርሑ ምዃኖም ካብዚ ተገንዘቡ። ኤርትራዊ ልዕሊ ህዝባዊ ግንባር ዝሰርሕ ታሪኽ ብዘይካ ፈጣሪ ተዘይኮይኑ ፍጡር የለን። ልዕሊ ታሪኽ ህዝባዊ ግንባር ዝሰርሕ ፍጡር ዝበሃል የለን ብዘይካ ፈጣሪ። ኣሜሪካ ከማን ኣይትሰርሕን እያ ታሪኽና። ኩሎም ኣሜሪካ ከይዶም፣ ኣፍጋኒስታን ከይዶም፣ 20 ሰነ ይብሎም፣ 50 ሰነ ይብሎም ሰቶም። ክንደይ ኣለዋ እንዲዮም ጣልያን ዳ ኣለዋ። ዘኪራቶም ትፈልጥ እያ? ኣብ ኤርትራ ክንደይ ኣለዉ? መቃብር ጣልያን ኣሎ፣ መቃብር እንግሊዝ ኣሎ። እንታይ ገይራትሎም ድዩ? ስለዚ ንሕና ኩሉ ግዜ ከም ናይ ጎረባብትና ታሪኽ እንተሪእና፣ ከም ታሪኽ ህዝባዊ ግንባር እንተሓዝካዮ ዝጭበጥ ዝትንፈስ የለን። ስለዚ ሕጂ ንሕና ኩሉ ግዜ 20 ሰነ ክንብል ከለና፣ 20 ሰነ ንዝኽሪ ወይ ከዓ እንታይ እዩ መፅባዓታትና ንሕድሰሉ እዩ። መፅባዓታትና ንምሕዳስ ከዓ ደቂ ሰማእታት ምእላይ፣ ስረ ሰማእታት ምእላይ በብዓቕምና ነቲ መንግስቲ ኣብቲ ርእሲ መንግስቲ ንምሕጋዝ ማለት እዩ። ካልእ፣ ታሪኽ ከ ምዕቃብ። ታሪኽ እዚ ንምንታይ እዮም እዚ መስዋእቲ ዝተኸፊሎም እንድሕልና፣ ነዚ ታሪኽ እዚ ክንዕቅብ ኣለና። ነዚ ታሪኽ እዚ እንታይ ይብሉ መስለኩም ማሕበር ለማኖ ትግራይ? ህዝባዊ ግንባር፣ ስነ ሓሳብ ህዝባዊ ግንባር ክድምሰስ ኣለዎ። ንመን ከምኡ ኢላቶም? ነዞም ከዳዓት ደቂ ሃገር። ነዚ ንምድምሳስ 30 ዓመት ተጋዲሎም ከም በዓል ወዲ ጣባ። 30 ዓመት ብፎርጅት ገብሩ፣ ብስልያ እንዳሰደዱ፣ ኣነ ዝፈልጦ ወዲ ካብ 30 ዓመት ንኤርትራዊታት ውግእ ገይሮም ናብ ትግራይ ኮይኑ። 30 ዓመት። 30 ዓመት ደምያ፣ 30 ዓመት መሊሶም ወሲኾምላ። ሕጂ ጻድቕ ክትመስል ወኻርያ ዝባዕዑ ትኣስር ዝበሃል ምስል ኣሎ። ዝኾነ ሰብ ክማጻደቕ ይኽእል እዩ። ኣብዚ ኮይኑ ክማጻደቕ ይኽእል እዩ። ኣብ ስፍራ ሓርበኛታት ከይዱ ግን ክጸድቕ ኣይክእል፣ ክትከል ኣይክእል። ኣነ እዚ ስቕ ኢለ ንዘረባ ኢለ ዘይኮንኩ፣ ክጸድቕ ዝኽእል የለን፣ ክትከል ዝኽእል ካ የለን። ህዝባዊ ግንባር ገና ከይተወልደ ናይ 20 ዓመት ገሚቱ ድኸይድ ህዝባዊ ግንባር ኣለና። ፈታዊ ድፈልጥ፣ ጸላኢ ድፈልጥ ኣለና። በላሕቲ ናይ በላሕቲ እዮም ህዝባዊ ግንባር። ሕጂ ንሕና ነዚ 20 ሰነ ንብሎ ዘለና ኩሉ ግዜ 20 ሰነ እንታይ ዓይነት ክብሪ ኣለዎ ኣባና እንድሕር ኢልና፣ ዋ፣ እዚ ንሪኦ ዘለና 20 ሰነ ድብል ንገዛ ርእሱ ከብሒ እኮ እዩ። ሰማእታት ካብ ሩባ፣ ካብ ጎቦ፣ ካብ እምባ ኩሎም ተኣርዮም ሲ ኣብ ከብሒ ነቐምጦ። ከብሒ ሕጂ ዝጸበቐ ንብረት ዝቕመጦ እዩ። በዓል ኣደይ ትፈልጥዎ እንድሕር ኮንኩም። ትፈልጥዎ ዲኹም ከብሒ? ኣብዚ ገዛ ሰርሖ በዓል ኣደይ ከብሒ ድበሃል ኣሎ። ከምዚ ሕጂ ኣርማድዮ ከረንሳ ድበሃል ከብሒ ድበሃል። ዝጸበቐ ንብረት ኣብኡ እየን ዝቐምጣ ኣዴታትና። ዝሓመቐ ንብረት ከዓ ይጥቀማሉ። እንተሰባበረ ገለ መለ ኣብኡ ይቅመጥ ነይሩ። ዝጸበቐ ንብረት እዩ። ከብሒ ከዓ 20 ሰነ ከዓ ከብሒ ንዓና። ንሰማእታትና ከብሒ። ናይ ሰማእታትና ከብሒ እዩ። እዚ ከብሒ እዚ ኣዝዩ ዝኸበረን ዝበለጸን ማለት እዩ። ኣብ ኣሜሪካ ደሊና ኣይንረኽቦ፣ ኣብ ካናዳ ደሊና ኣይንረኽቦ። ስለዚ ታሪኽ ድሕሪ ህዝባዊ ግንባር ፍሹል እዩ። ሰነድ ድሕሪ ህዝባዊ ግንባር ፍሹል እዩ። ጅግንነት ድሕሪ ህዝባዊ ግንባር ፍሹል እዩ። መሪሕነት ድሕሪ ህዝባዊ ግንባር ፍሹል እዩ። ኩሉ ኣብ ምንታይ ይጥቕለል? ኣብ ህዝባዊ ግንባር። ዋላ ብሕጂ ተወሊድና ኣለና፣ እወ፣ ታሪኽ ህዝባዊ ግንባር ሒዝና ኢና ሃገር ክንሃንጽ ንኽእል። ታሪኽ ህዝባዊ ግንባር ሒዝና ኢና ሃገር ከም ደላ ክንገብር ንኽእል። ደቅና፣ ደቂ ደቅና እዚ ታሪኽ እዚ ክስንድድ ኣለዎ። ካብዚ ታሪኽ እዚ ሓንቲ ስድራ ኣይነጉድልን ኢና ክንምልእ እንተዘይኮይና። ክንምልእ እንተዘይኮይና ማለት እዩ። ስለዚ እዞም ኩልኹም ኣብዚ ትጉዕሩ ንበኸየሎም ዝግባኣና እዞም ኣብዚ ትጉዕሩ ጥራይ እዮም። ኣነ ከምዚ ክገብር እየ፣ ኣነ ከምዚ ክገብር እየ፣ ኣነ ከምዚ ክገብር እየ ክትገብር ቀደም ኣበይ ነርካ? ኣነ ሕጂ የምሕረለይ ኢሳያስ ከምዚ ክገብር ኣሎ። 1000 ጉድለት እንተዝህልዎ ከማን ኣነ ኣይክዛረቦ ይሕፍረኒ። ኣብ ድሕሸካ ሰፊርካ፣ ገለ በልጅም ሰፊራ፣ ገለ ኣብ ኣሜሪካ ሰፊራ፣ ኣነ ደላይ ፍትሒ እየ፣ ኣነ ደላይ ለውጢ እየ፣ ኣነ ማባ ከለም ፋርቕ። እዚኦም ጥራይ ነዚኦም ከመይ ንገብሮም ንሕና ኣብዚ ሓድነትና ክነትርር። ደሓር ከበሮተት ተሃርመ ምስዕሳዕካ ኣይትፍተው። ኣነ ኣብዚ ፓልቶጋት፣ ኣብዚ ገለ ትሪኦም ሓደ ዓዊሉ ዝተዛረበ ጅግና፣ እቲ ሓደ ገለ መለ ጅግና፣ ሰብ ጸላኢኻ ክመጽእ ከሎ ረቂቕ እዩ ዝመስል፣ ፈታዊኻ መስል። ስጋብ እግሪ ዝድልድል፣ እግሪ ምስ ደልደለ የለኻን። ካልእ ውዲት ዘለዎም፣ ካልእ ዕላማ ዘለዎም፣ ንናጽነት ኤርትራ ዘይኣምኑ፣ ንመሪሕነት ህዝባዊ ግንባር ዘይኣምኑ፣ ካልእ ዲሞክራሲ ዶ፣ ካልእ ለውጢ ዶ፣ ገለ ለውጢ ልዕሊ ህዝባዊ ግንባር ዝደለየ የለን። ክዕርፍ ምደለየ ኣቦታትና ደቂ 80 ዓመት ኮይኖም እዮም። ለውጢ። ኣነ ንዓ ዕርፍ እሞ ንዓ ስልጣን ሓዝ እሞ ኣነ ክዕርፍ ዝጸልእ ሰብ ኣሎ ኢልኩም ትሓስቡ? ኣቦታትና እኮ ከምቲ ወዲ ኤፍሬም ፍላስፋ ዝበሎ፣ ታሪኽ ሓደ ወለዶ ሓደ ግዜ ይሰርሕ። ታሪኽና ንኸይብተን ኢና ዳግማይ ንሰርሕ ዘለና እምበር፣ ንሕና ወዲና ኢና እዩ። ክንዕርፍ ይግባኣና ሕጂ፣ ኮፍ ክንብል ይግባኣና እዩ። ምኽንያቱ ንደሞዝ ኢልና ኣይኮንና ንሰርሕ ዘለና እዩ። ሰብ ዝኾነ ቅጫ በሊዑ ክሓድር ይኽእል እዩ። እወ። እንታይ ዳ? ነቲ ዝሰርሕዎ ታሪክ ከይብተን እዮም ኣቦታትና ዳግማይ ካልእ ታሪክ ዝሰርሑ ዘለዉ። ሕጂ እዞም ኣብዚ ዘለዉ ተመጻደቕቲ እንታይ ኢሉ? ዲሞክራሲ ክህሉ ኣለዎ። ቅዋማዊ መንግስቲ፣ ቅዋማዊ መንግስቲ ልዕሊ ህዝባዊ ግንባር ክትከል ኢልካ ትሓስብ ዘለኻ፣ ኪድ ቁልቁል ኣፍካ ተደፊኻ ንዓድዋኻ ሕጂ እውን። እዚ እንድሕር ዘይወሓጠልካ ኮይንዎ፣ ጋቢ ሒዝካ ንጎንደር፣ ቅዋማዊ መንግስቲ ልዕሊ ህዝባዊ ግንባር ቅዋም የለን። ካብዚ ንላዕሊ ቅዋም ኣብ ህዝባዊ ግንባር ኣይትከልን እዩ። ሓይለ ኢልካ ክሳድ ሰብ ኣይትረግጽን ኢኻን፣ ሓይለ ኢልካ ገንዘብ ሰብ ኣይትምንዝዕን ኢኻን፣ ሓይለ ኢልካ ጓል ኣይትዕምጽን ኢኻን፣ ሓይለ ኢልካ ላምባ ወይ ከዓ ጎማ እንዳናኸስካ ኣይትኸይድን ኢኻ ኣብ ኤርትራ። ቅዋማዊ መንግስቲ ኤርትራ እዩ። ልዕሊ መንግስቲ ኤርትራ ቅዋም ክተክል እየ ትብል ዘለኻ፣ ኣብ ፓልቶክ ትጋዕር ወይ ከዓ ኣብ ገዛኻ ትፍክር ትኸውን። የለን። ልዕሊ እዚ ቅዋም ኣብ ኤርትራ የለን። ኣብ ዓለም ምሉእ እውን የለን። ዓለም ብናትና ቅዋም ክትከይድ እምበር ንሕና ብሕጊ ዓለም ቅዋም ኣይንኸይድን ኢና። እዚ ሰነድ ህዝባዊ ግንባር እዩ። ካብ 1961 ዝተሰነደ እዩ። ልዕሊ ቅዋም ህዝቢ ኤርትራ ኣተሓዛ ምሩኻት ትፈልጥ፣ ኣተሓዛ ሁማኒቲ ትበሃል ትፈልጥ። ሰለስተ ግዜ ኣርባዕተ ግዜ ማሪኻ ትገድፍ ሃገር የለን ብጀካ ህዝባዊ ግንባር። ስለዚ ቅዋም ክትህሉ ትኽእል እያ እኮ። ሕጂ እኮ ክዕርፉ ክእሉ እዮም። ንሕና እኮ ንኣሽቱ ሓዊ ሓዊ ዝጨንዉ ክመርሑ ደልዮም። ሓዊ ሓዊ ዝጨኑ ከምዚ ከማኻ ክሰርቕ ቀጠፍጠፍ ክብል ንኣዲስ ኣበባ ንጎንደር ዝኸይድ ምስ ምዕራባውያን ኮይኑ ክሸይጥ ሃገር ዝደሊ ዶ? እወ። ኣቦታትና ግን ክሳብ ዘለዉ ብታሪኾም ዋላ ኣብቲ ላዕሊ ከለዉ ኩሉ ግዜ ዋላ እቲ ነቕነቕ ኢሉ ክልኽርሱ ከለዉ ብርእሶም ዝሰርሑ ኣቦታትና ስጋዕ ሕጂ። ስለዚ ንሕና ኩሉ ግዜ ኤርትራዊ፣ ኣነ ምናልባት ሓደ ሓደ ከምዚ ወስለትለት ዝብል ክትርኢ ኢኻ፣ ሓደ ሓደ ክስተኮ ከምዚ እንታይ እሞ ክስተኮ ተጋግዩ፣ ክስተኮ ተመሊሱ እዩ ገለመለ ኣፍልጦ ስለ ዘይብልኩም ናይ ሶሻል ሜድያ እዩ። ካልእ ጥጁእ ዝበሃል ኣጀንዳ ብድሕሪት ስለ ዘይትፈልጡ ኢኹም ለይቲ ለይቲ ኣኼባ ትገብርዎ። ምኽንያቱ ሶሻል ሜድያ ስለ ዘይትፈልጡ ኢኹም ለይቲ ለይቲ ኣኼባ ትገብርዎ። ከመይ ገይረ እየ ንደቂ ሰባት ዝስሕብ፣ ከመይ ገይረ እየ ንደቂ ሰባት ዝውድብ፣ ከመይ ገይረ እየ ተፈሊጠ ደሓር ናተይ ውድብ ዘጥሪ። መብዛሕትኦም እዞም ዝጉዕሩ ኣብዚ ከምዚ እዮም። እቶም ዝጉዕሩ ግዒሮም ግዒሮም ከ ንሕና ኸ እንታይ ኢና እሞ? ህዝባዊ ግንባር ትፈልጡ ኢኹም። ኣብ ማህፀን ዘሎ ቆልዓ ብዘይ ዝኾነ ይኹን መሳርሒ ዝፈልጥ እዩ ህዝባዊ ግንባር። መን እዩ ህዝባዊ ግንባር? ፍላስፋ ህዝባዊ ግንባር ነቢ እዩ። ስለዚ ህዝባዊ ግንባር ክንብል ከለና እዛ ወያነ ትሪእዋ ኣለኹም፣ ማይክሮሶፍት እኮ እዩ ህዝባዊ ግንባር። ኣብ ኤርትራ ኣስመራ ዓዲ ሃሎ ኣሎ እንዳተባሃለ ብውሽጢ ውሽጢስ ኣዲስ ኣበባ ወፂኡ። ከምዚ ዓይነት መራሒ ሪኢኹም ትፈልጡ? ከምዚ ዓይነት ርእሲ ዘለዎም ኣቦታት ሪኢኹም ትፈልጡ? ዓድዋ ኣብ ስርቂ ፋብሪካ እንዳጎየዩ፣ ዓድዋ ምንዝርና እንዳጎየዩ ከለዉ፣ ዓድዋ ነፈርቲ እንዳሰርቁ፣ ዓድዋ ፋብሪካ ሽኮራት እንዳሰርቁ ከለዉ ኣቦታትና እንታይ ገሉ? ሓንቲ እያ ክዳኑ ኢሳያስ፣ ሓንቲ እያ ክዳኑ ስብሓት። ክላ እዚኦም እንታይ ጀነራል? እዚኦም ሃገር ዕንዮማ፣ ሃገር ደምሲሶማ። ውሽጢ ውሽጢ ግን ኣዲስ ኣበባ በለኸ እዩ። እዚኦም እዮም ዝገብሩ። ከምዚኦም ዝገብሩ ኣቦታት ዘለውና። እዚኦም እዮም ወርቂ ዝኾነ ታሪክ ዝሰርሑ ኣቦታት። ዕድመ ናተይ ኣነ ብዘይ ቃል ዓለም ኣብ ቅድሚ ሰማይ ምድሪ ዝፈጠረ ኣነ ምሃብኩም ዕድመ። ስለምንታይ ተሓጒሰ ክነብር እዚ ህዝቢ እዚ ክሓልፈሉ መታን? ስለዚ ኣናብስ ናቕፋ እንታይ እዮም ዝሰርሑ እንድሕር ኢልካ ብመልሓስ ኣይኮኑን ዝሰርሑ። ንትግራይ ታሪክ ዘይብሉ፣ ታሪክ ዘይብሉ፣ ታሪክ ክሰርሕ ዝሓሰበ ሕጂ ታሪክ ዘይብሉ ገይርዎ። ኩላ ዝሩሩሩሩሩ። ወያነ ዝበሃል ብሕልሚ ኣብ መፅሓፍ ኣይትረኽቦ እንድሕር ሕጂ ዘሎ። ሳላ መን? ኣንጻር ህዝባዊ ግንባር ዝገጠመ ሶቪየት ሕብረት ትብተን፣ ሃይለ ስላሴ ይብተን፣ መንግስቱ ሃይለ ማርያም ዓዱ ገዚፉ ይጉተት፣ ወያነ ኸዓ ጠቕሊሻ ትብተን። ምስ መን? ምስ ህዝባዊ ግንባር ዝገጠመ። ከምዚ እንታይ ይብሉ መስለኩም ኣቦታትና? ምስላ መቸም ናይ ኣቦታትና ፈትያ ኣነ። ዕምራ ዝሓፀረት ጫቑሲ ምስ ሊላይ ትበኣስ ኢሎም። ዕምራ ዝሓፀረት ሓሪፅሲ ምስ ንፋስ ትበኣስ ኢሎም። ዕምራ ዝሓፀረት ማሕበር ለማኖ ትግራይ ኣዲስ ኣበባ እቲ ናይ ከይኣኽላ እንታይ ገይራ? ምስ ህዝባዊ ግንባር፣ ምስቲ መምህራ፣ ምስቲ ጨርቂ ለላታ ሌብላ ዝመሃረ፣ ምስቲ ጎብለል ናይ ናቕፋ፣ ምስቲ ጎብለል ናይ ሳሕል ስብሓት ነጋ ገሊፅዎ ኣሎ። ሕጂ እንድሕር ሪኢኹሞ ናጽነት ኤርትራሲ ንስኹም ንምንታይ ሂብኩሞም? ንምንታይ ፈሪምኩምሎም? ንሕና ኣይኮንናን ፈሪምናሎም። ሓቂ ሪኢኹም ድሕሪ ክንደይ? ድሕሪ 28 ዓመት ኣውፅዎ ሕጂ ምስ ኣረገ። እቲ ሓቂ እኮ ይበለቕ ኢልዎ። ንሕና ኣይኮንናን ሂብናዮም ኢልዎም። ሸውዓተ ብረት ሒዞም ንበረኻ ወፂኦም ዘይተኻኣሉስ 30 ዓመት ተጋዲሎም። ኣፅዋር ናይ ኢትዮጵያ ብምሉእ ኣብ ኢዶም ኣትዮምስ እንታይ ክንገብሮም ደሊኹም? ናፅነቶም ብፖለቲካ ብዝኾነ ይኹን መንፀር ንሕና ንዖም ክንገጥሞም ዓቕሚ ስለ ዘይብልና ባዕሎም እዮም ናፅነቶም ኣውፂኦም። ስብሓት፣ ርስሓት ነጋ ኣውፂዎ ኣሎ። ሓቂ ብእግራ ተቐበርካያ ብርእሳ ትወፅእ ዝበሃል ሓቂ እዩ ናይ ኣቦታትና ምስላ። ስለዚ ታሪክ ህዝባዊ ግንባር እዚ ይመስል እሞ ምናልባት ንምንታይ ኢና ኣምፂናዮ? ሕጂ ክንቁዝም ክነምሲ ክንብል ዘይኮንና ነዚ ታሪክ እዚ ምልስ ኢልና ክንሪኦ ኣለና። ምልስ መበሊና ከ እንታይ እዩ? ኣነ ንኣብነት፣ ጓል ሃይለ ኣላ ኣብዚ። ጓል መን እያ ክትብል ዘላ? ሃይለ መን እዩ? ኣነ ወዲ ህዝባዊ ግንባር እየ ክትብል እንድሕር ኮንካ ህዝባዊ ግንባር መን እዩ? ህዝባዊ ግንባር ንሰማእታቱ ዘኽብር፣ ኣብ ከብሕታት ዘንብር፣ ታሪኹ ዘኽብር፣ ንታሪኹ ዘይክፈል ዋጋ ዝኸፍል፣ ክሳብ ሕጂ ሎቕመጽመጽ ዘይብል፣ ኣብ መትከሉ ጸኒዑ ልእላውነቱ ዝዓቀበ፣ ንልእላውነቱ ዝፈታተን ከኣ ከም ሕጻ ብትንትን ደበለ፣ ኣብ ዓዲ ሃሎ ኮይኑ ከኣ ኣራት ኪሎ መሸሽ ዝበለ፣ እዚ እቲ ህዝባዊ ግንባር። ዓዲ ሃሎ እዩ ደሉ፣ እንታይ ስቕ ኢሉ ኣሎ፣ ኮፍ ኢሉ ውዒሉ፣ ምስ ተናነስ እዩ ድውዕል። ህዝባዊ ግንባር እዩ ግን ኣይትፈልጡን ኢኹም። ኣይትፈልጡን እዮም። ቅያ 18 ደቂቕ መን ድዩ ሰሪሕዎ? ፍላስፋ ወዲ ኤፍሬም ኮ ሰሓል እዩ ነይሩ። ኣብ ሰሓል ኮይኑ ይሰርሖ ነይሩ ነዚ ቅዲ እዚ። ስለዚ ቁሩብ ታሪኽ ኣቦታትና ምልስ ኢልና ክንፈልጥ ስለ ዘለና እዩ። ሕጂ ነዚ ታሪኽ ኣቦታትና ዝሰርሕዎ፣ ነዚ ክብትኑ ዝደልዩ ኸዓ ብዙሓት እዮም። እዞም ሕጂ ኣነ ኣምባሳደር ዶ፣ ኣነ ናይ ጀብሃ ዶ፣ ኣነ ከምዚ እየ ተቃዋሚ ነይረ፣ ሕጂ ተመሊሰ ብልበይ ዶ፣ ፍትሒ እኮ ምደለየ ዶ፣ እዚ መንእሰይ እኮ ቅያር ለውጢ ምደለየ። ዋላ ወዲ 100 ኾን ንክቡር ፕሬዚደንት ሃገር ኤርትራ ቀይር እየ ዝብል ኣዲኡ ብሓራሳ ዳዓበደ። ባዕለይ ደኺመ እዩ ክብል ኣሎ። ነቲ ድብጻሕ ኣብ ድብጻሕ ከብጽሕ ኣለዎ። ስለዚ ነታ ትብጻሕ ኣብ ዕላማኣ ከየብጽሓ ወይ ከ ፈለኽ ኢሉ፣ ወይ ከ ሰንከልከል፣ ወይ ከ ስረ ምምላቕ፣ ወይ ከ እዚኦም እዮም ኣቦታትና። ኣቦታትና ኣብ ልዕሊ ምድሪ ከለዉ መስዋእቲ ድኸፍሉ እዮም። ልዕሊ እዚ ናጽነት ኤሪትራ ክደሊ እየ ድብል እንተኾይኑ፣ ነዚ ናጽነት እዚ ኣይተውሓጠለይን፣ ነዚ መሪሕነት እዚ ኣይተውሓጠለይን። ኣነ ኩሉ ግዜ ሓንቲ ጭርሖ ኣላትኒ። እዚ ቁሪርኒ ድብል ኣብ ጎጃም ጎንደር ኮይዱ ጋቢ ክደሊ ክእል እዩ። ካልእ ናጽነት ክደሊ ክእል እዩ ኣብ ዓድዋ ኮይኑ፣ ካልእ መንነት ክደሊ ክእል እዩ ኣብ ዓድዋ ኮይኑ። ልዕሊ ህዝባዊ ግንባር ኣብ ሃገረ ኤርትራ ክነብርን ብሕጂ ንመዋእል ስጋብ ዝዓለም ደላ ዝነብር ህዝባዊ ግንባር እዩ። ህዝባዊ ግንባር ምናልባት ሰብ ድመስለኩም ሰብ ኣሎ። ህዝባዊ ግንባር ንዲሞክራሲ ፍትሒ ሓሳብ እዩ። ስነ ሓሳብ ህዝባዊ ግንባር ንህዝቢ ኤርትራ ንውሉድ ወለዶ ዝመርሓ ስነ ሓሳብ እዩ። ነዚ ስነ ሓሳብ እዚ ክትቅይር ለይትን ቀትርን ዝረሃጸት ጭፍራ ሕቆያ ተሰቢራ ፋሕ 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 ኢላ። ዓለም ከም ዝረኣኹሞ ኣጽዋር ተወዲኡ፣ ዶላር ተወዲኡ። ንበዓል ሄኖክ ሽዩጣት ናይ ኣምሓራ፣ ሽዩጣት ናይ ወያነ፣ ሽዩጣት ናይ ኣሜሪካ ክንከውን እዩ ትጽቢቶም ነይሩ። ኖ፣ ከም ዝበሃል ዘይሰርሕ። ኣነ ደምጻኒ ዕላማይ ንጹር እዩ። ህይወተይን ህይወት ስድራይ ክመርሕ እምበር ታሪኸይ ደኽብር፣ ብታሪኽ ህዝበይ ድሕበን፣ ብመንግስተይ ድኾርዕ፣ ኣንጻር መንግስቲ ወፂአ ኣይፈልጥን። ክወፅእ ከለኹ ሕጂ እውን ኣብዚ ምስ መጻኹ ከዓ ኣይሓሰብክዎን። ንሳቶም ዝሓሰብዎ ግን ኣታ ሄኖክ፣ እዚ ዲክታተር መንግስትኻ፣ እዚ ሰራቒ መንግስትኻ፣ እዚ ሓሳዊ መንግስትኻ፣ እዚ ታሪኽ ዘይብሉ መንግስትኻ መን? ሳላ ህዝባዊ ግንባር ዝተሰኒዱ እዩ። እዚ ህዝባዊ ግንባር ኣብ ጸላም መብራህቲ ዝተክል እዩ። ኣብ ጽንኩር ኩነታት ከም ወርቂ ድኹላዕ እዩ። እዚ ኣቦይ፣ እዚ ኸኣ ኣደይ፣ ነዚ ኸኣ ስጋዕ ደለኹ ዕድመይ ከኣ ብሓበን እናዘከርኩ እየ ድነብር እሞ፣ ሰማእታትና ኩሉ ግዜ እንታይ እዮም? ብሓበን ይዘከሩ፣ ብሓበን ይደበሱ። ክንድብስ ተኾይንና ኸኣ ነንሕድሕድና ክንፋቐር ኣለና። ታሪኽ ኣቦታትና ክንዕቅብ ኣለና። እዚ ስቕ ኢልካ ኣብዚ ዲያስፖራ ዘይትፈልጦ ዓለም መጽያ ኮለል፣ ኣነ ኣምባሳደር እየ፣ ሃገር እኮ ምመርሓኹ ነይረ፣ ኣነ እኮ እሰያስ እቲ መንግስቲ ንበይኑ ገይርዎ እምበር፣ ኣነ እኮ ከምዚ ኮይኑ፣ ምስጢር ህዝባዊ ግንባር ስለ ዘይፈለጡ እዮም እኮ እዚ ኩሉ ኮለል ደብሎም። ምስጢር ህዝባዊ ግንባር መን እዩ ዝፈልጦ? ውሑዳት እዮም ዝፈልጦ። እንተ ዝፈልጥዎ ጉጅለ 15 ኣብ ኮማ ኣይምኣተው። እንተ ዝፈልጥዎ እዞም ናይ ፎርቶ ዝረኣኹሞም ኣብኡ ኣብ ኮማ ኣይምኣተው። እንተ ትፈልጥዎ እዞም ሃዲሞም ዘለዉ ኣብዚ ሕጂ ብዛዕባ ህዝባዊ ግንባር ክጻረፉ ነቕነቕ ኣቢልና ቀሪብና ኢና ትብል ዘሎ ነበረ የለን። ኣይፈልጥዎን ስለ ዝኾኑ እዮም። ህዝባዊ ግንባር ግን ንመስዋእቲ ዝቀዳደም ብዕሩቕ ከብዱ፣ ብጥሙይ ከብዱ፣ ብዕሩቕ ዝባኑ፣ እዚ እቲ ህዝባዊ ግንባር ስጋዕ ሕጂ ኸ ከምኡ ኢሉ ኣሎ፣ መስዋእቲ ከፍል ኣሎ። ስለዚ ንሕና ነዚ ታሪኽ እዚ ክውን ዝገበሩ ሰማእታትና ወትሩ ዝደበሱ፣ ወትሩ ብሓበን ከኣ ኣብ ልብና ይኹን ሰፈሮ። ነንሕድሕድና እንተተፋቂርና ይከኣል ንነብር። ኤርትራዊ ንኤርትራዊ ክትጸልኦ የብልካ። ኤርትራዊ ንኤርትራዊ ክብል ከለኹ ግን ዓይነት እዮም እቶም ፍቕሪ ሃገር ዘለዎም። ፍቕሪ ሃገር እንድሕር ኣለካ ብሓሳብ ናተይ ከይትጸልኣኒ ንዓይ። ፍቕሪ ህዝቢ እንተለካ ብሓሳብ ናተይ ከይትጸልኣኒ። ህርፋን ስልጣን እንተለካ ጥራይ ጽልኣኒ ንዓይ። ህርፋን ስልጣን እንተለካ ወይ መንነት ናይ ኤርትራ ዘቑርረካ ወይ ከዓ ታሪኽ ናይ ህዝቢ ኤርትራ ዘቑርረካ እስኻ ጽልኣኒ። ኪድ ጎጃምካ ካየድ ብልኣኒ። ጎጃም። ካብኡ ሓሊፉ ተሪፉ ግን እዚ ህዝቢ ንዝተጋገየ እናኣረምና፣ ንዝደኸመ እናሓገዝና፣ ነቲ ተሪፍና ዘሎ ዕማም ናይ ኣቦታትና ኣርዑት ክንስከሞ ኣለና። ኣብ ደገ ኣለና እዩ። ሳላ ከምኡ ዝገበርና ዘይኮንና፣ ሓበን ሃገር ኮይና። ኮቪድ 19 እኮ ኣብራኹ ሰቢሩ መንግስቲ ኤርትራ ሕምሽሽ ከብሎ ከሎ ኣይተሓበናን ዲና? ንሕና ኸ ሓበን መንግስትና ንኸውን፣ ዓቕምና ነበርክት። ኣበርኪትና ኢልና ኣይንነያሕን፣ ኣብ ጎንኻ ግን ኣለና ንብል። ሓደ ወላዲስ ንወድኻ ኣጆኻ ዝወደይ ተይልካ ፍናን እዩ ዝኾነ፣ ዋላ ይሓግዝካ። ኣጆኻ ዝወደይ ይብሎ። ንሕና ኸ ኣጆኻ ኣቦይ፣ ኣጆኻ ኣደይ ንብል ኣለና። ኣብ ከምኡ ምባል ከዓ ወትሩ ክኸውን ኣሎ። ስለዚ ኣጆና ኣይንሕመቕ፣ ንሰማእታትና ኸ ኩሉ ግዜ ክንድብሶም እንድሕር ኮይንና፣ ዝኽሮም ክንሕድስ እንድሕር ኮይንና፣ ንሕና ነዚ መንግስቲ ናትና ናብዚ ደብፅሓና ቅድም ከዓ ክነኽብሮ ኣለና። መንግስቲ ኤርትራ እንተዘይስንዶ ታሪኽ ሰማእታት ከምዚ ናይ ወያነ ማሕበር ለማኖ ትግራይ ምኾነ ነይሩ። መንግስቲ ኤርትራ ንሰማእታትና ኣብ ከብሒ እንተዘየንብሮም ከምዚ ናይ ወያነ ተዘርዩ ፈቐዳ ጎቦ ምተረፈ ነይሩ። መንግስትና ዝሰነዶ ሰነድ ግን ኣብኡ ተመርኪስና ክነመስግኖ ግበኣና። ኣብኡ ተመርኪስና ኸዓ ኩሉ ግዜ ለይትን ቀትርን ንመንግስትና ኢድን ጓንትን ክንከውን ኣለና። ሰብ መምፂኻ ሓደ ንፁር እዩ። ዝኾነ ኤርትራዊ ካባይ ዝተፈልየ ፀገም ኣይብሉን ኣብ ኤርትራ። ዝተፈልየ ፀገም እንተለዎ ወይ ሰሪቑ ድመፀ ወይ ሰብ ቀቲሉ ድመፀ እዩ። ካብኡ ሓሊፉ ግን ኣብ ፖለቲካ ኣረኣያና ክቃወም እየ ኢሉ ብረቱ ደርቢዩ ድመፀ ኣነ ክረክብ ኣይክእልን እዩ። ክቃወም እየ ኢሉ በጀካ ወዲ ጣባ ማለት። ብዘይካ ወዲ ጣባ ክቃወም ኢሉ ኣብ ናፅነት ኤርትራ ዘይተዋሕጠሉ ንኢትዮጵያ ዝኸደ ዝኾነ ኤርትራዊ የለን። ከምኡ ኸዓ ሓደ ክልተ ህልው ይኾኑ። ከምኡ ኸዓ ሓደ ክልተ ህልው ይኾኑ። ካልእ ግን ኣረኣእያ ኣይነበረና። መውፂና ናብራና ክነመዓራሪ። ዝሑል ኲናት ኮይኑና። ዝሑል ኲናት ኮይኑ መነባብሮ ደሊና፣ ፅቡቕ ደሊና፣ እቲ ክምርዖ ደልዮ ክምርዖ ደልዩ፣ እቲ ሓዳር ክገብር ደልዮ ሓዳር ክገብር ደልዩ፣ እቲ ቆልዑ ከዕቢ ደልዮ ቆልዑ፣ ዳኣረግዎ ስድራ ኸዓ እዚ መነባብሮ ቅይር ድመፀ እዩ። እዎ፣ ቀይርና፣ ኣበይ ክንቅይር ዳ? በዚ ጨጉርኻ ፃዕዳ ተለቆልካ ዳውን ዳውን፣ በዚ ኸዓ ስራይካ ምልክካ ዳውን ዳውን። ሕፍር ዘየብልካ፣ ትሕፍረካ እኮ። ኣንፈትካ ስሒትካስ ኣንፈቶም ዘይሰሓቱ ኣንፈት ክተስሕት ከዓ ፅርግያ ፅርግያ ትጎይ። ኣንፈትካ ኢኻ ስሒትካ ቅድም። ኣነ ነዚ ናይ ሃይማኖት ዝእክብ፣ ነዚ ስቕ ኢልካ ኣነ ኣምባሳደር እየ ድብል፣ ኣነ ናይ ኣውራጃ ዶ፣ ኣነ ናይ ገለ ዶ፣ እንታይ ክንገብር ኢና ንሕና ከ ተወሊድና? ኣውራጃነት ከም ትክ ነብልኖ፣ ዓሌትነት ከም ትክ ነብልኖ። ኣቦታትና እኮ ክንዳ ናይ ዕድመ እዮም ነይሩ። ብጎስጓስ እኳ ኢና ንብትኖ ንሕና። ለይትን ቀትርን ንጉስጉሰሉ፣ ለይትን ቀትርን ንፅዕረሉ። እወ፣ ብሕጂ እውን ኣውራጃነት፣ ዓሌትነት፣ ሃይማኖትነት ኣብ ኤርትራ ኣይሰርሕን እዩ። ምኽንያቱ ታሪኽና እንታይ እዩ? ታሪኽና ብተወፋይነት ዝመፀ ታሪኽ እዩ። ታሪኽና እንታይ እዩ? ብትግህነት ወይ ከዓ ብትጉሃት ዝመፀ እዩ ታሪኽናትና። ብትጉሃት ዝተመስረተ እዩ። ብምቕሉላት ዝተመስረተ እዩ። ብሓልዮት፣ ብፍቕሪ ዝተመስረተ ታሪኽ ስለ ዘለና፣ ንሕና ሕጂ ነዚ ክዕኑ ድመፅእ እንተሎ፣ ሃይማኖት ይኹን፣ ዓሌት ይኹን፣ ገለ ይኹን እንታይ ክንገብሮ ኣለና? ፋሕፋሕ ክነብሎ ኣለና። ስለዚ ናብ ዝኽሪ ሰማእታት ሓደ ክልተ ሙዚቃ ወይ ከዓ ዝኽሪ ናቶም ክህበኩም እየ። ሃይ ድበልኩም ስለ ዘየለኹም እምበር ምሃብኩኹም ነይረ። Could you please give me? ዋ፣ ጠዋሊ። በካን ፈረቓን እምበር። በካን ፈረቓን። ስብሓት ብኢዱ። ሄሎ? ሄሎ? ሄሎ፣ ስብሓት። ስማዕካ ኣሎ? መርሓባ ስብሓት፣ ስማዕ ኣለኻ? ከመይ ኣለኻ? ደሓን ዲኻ? ኩሉ ሰላም ድዩ? መርሓባ ሓቢቢ፣ ኩሉ ሰላም እዩ ሓቢቢ። ከመይ ኣለኻ ንስኻ? ኣፖስቶ፣ ኣፖስቶ። ሕራይ ሓቢቢ። ኣብ ላይፍ ኢኻ ዘለኻ ሓቀይ? እወ፣ ኣብ ላይፍ ኣለኹ። ቀጽል። ኦኬ። ሕራይ ደሓን። እሞ፣ ፌቨር ክሓትት ደልየ ካባኻ። ኦኬ። እዚኣ ላይፍ ምስ ዓጸኻያ፣ ብውሽጢ መስመር ዶ ንእሽተይ ክንዛረብ፣ if you don't mind? ብዛዕባ እዚ ሕጂ ዲኻ ትዛረብ ደሊኻስ ካልእ? እወ፣ ደሓን ሓሳበይ እሞ ትሰምዖ? ኦኬ፣ ሕጂ ኣብዚ ዲኻ ሕጂ ክትዛረብ ደሊኻስ ደሓር መስመር ኢኻ ትረኽበኒ ደሊኻ? እወ፣ ብውሽጢ ብናይ በይንኻ ክረኽበካ ደሊ፣ ብውሽጢ። ብውሽጢ ትረኽበኒ፣ ኦኬ። ታይም እንተለኒ፣ ኦኬ፣ ታይም እንተለኒ። ኦኬ፣ ቴንክ ዩ ሓቢቢ፣ ቴንክ ዩ። ቴንክ ዩ። ኦኬ። ሃሎ መሓመድ። ሰላም ዓለይክ ያ መሓመድ። ኣህለን፣ ኣህለን፣ ኣህለን። መርሓባ፣ መርሓባ፣ መርሓባ መሓመድ። ደሓን ዶ፣ ደሓን ዶ? ኩሉ ሰላም እዩ። መስመር ምስ ወዳእና ደሓን ዶ? ከመይ ኣለኻ? ከመይ ኣለኻ? ኣብያትኒ እኮ እያ። እወ፣ ኖ፣ ኣብያትካ እቲ መስመር ሓንሳእ ጥቀመሉን እየን። እወ፣ መሽቁል፣ መሽቁል ነበረትኒ። እወ፣ ናተይ ኣይጥቀመሉን ስለ ዝኾንኩ ምስ ወጻእኹ ይዓጽዎ። እወ፣ ሕራይ። ኩሉ ትብሎ ዘለኻ ሓቂ እዩ፣ ኩሉ ሓቂ እዩ። ካብ ኣፍካ ዝወጽእ ኩሉ ሓቂ እዩ። ያኒ ኣብ ጥቓኻ ኮይነ ኢለ ኣይኮንኩን፣ ሓቂ እዩ። ወላሂ ኩሉ ትብሎ ዘለኻ ሓቂ እዩ። ህጊቱ፣ ያኒ ቅድሚ ትማሊ ምሸት ድዩ፣ ቅድሚ ትማሊ ምሸት ትዛረብ ነበርካ፣ እቲ ቀሺ ዝመስል ቀሺ። ኣብ ትግራይ ሸኽ፣ ሓቀኛ ሸኽ የለ። ኣብ ትግራይ ሓቀኛ ቀሺ የለን። ኩሎም ሓቀኛ መራሒ የለን። ያኒ ኩሎም ሓሰውቲ፣ ኩሎም ሓንቲ መዓልቲ። ተዛሪቦም ዘይፈልጡ ሓሰውቲ እዮም። ሓቂ ዘዝህልዎም ሰሚዕኩሞም ክትኮኑ ኢኹም። ኣብ ካልኣይ ወራር ንዑ እንዶ ንዞም፣ ያዕኒ፣ ንዞም ህዝባዊ ግንባር ኤርትራን ኢትዮጵያን ሲ ክንተዓረቖም ኢሎም ባዕላቶም ተዛሪቦሞም። ዳሕራይ ብንጹህ ልቢ ናህና መሻይኽ ናህና ኣቀሽቲ ናህና ምስ ተሰኡ ብንጹህ ልቢ ክዓርቅዎም ኢሎም ከምኡ እንዳበለት ባድመ ምስ ተሓዘት፣ ያዕኒ እምቢ እዚኣ ትእቶኹም ኢሎሞም። ኣነ ሽዑ ተረዲኤ ሓቀኛ ሓላፊ ከም ዘየሎ ኣብ ትግራይ፣ ሓቀኛ ቀሺ ከም ዘየሎ ኣብ ትግራይ፣ ሓቀኛ ሸኽ ከም ዘየሎ ኣብ ትግራይ ሽዑ ተረዲኤ፣ ሽዑ ተረዲኤዮም። ሕጂስ ኣብ ትግራይ ቀሾም ሓሳዊ፣ ሸኾም ሓሳዊ፣ መራሒኦም ሓሳዊ፣ ኩሎም ታራ ገባራይ ናታቶም ሓሰውቲ ሰረቕቲ ጥራሕ ናይ እንዳማቶም ዝጥምቱ፣ ናይ እንዳማቶም ዝበዝዩ፣ ናይ እንዳማቶም ዝሰርቁ እምበር ጥዑይ ሰብ ኣብ ትግራይ ዘሎ ከይመስለኩም የይብሎምን። ሸይጣን እኳ ሸይጣን ናይ ኣቦኡ እዩ። ሸይጣን 100 ግዜ ሸይጣን ይሕሾም ካብኣቶም። ሕጂ ቁሩብ ኣይሓፍርን ድዩ ከምዚ ኢሉ ክሕሱ? ቁሩብ ከቲ ሓቂ ኩሉ፣ ያዕኒ ዓቢዱ ክዳኑ ዝደርበየ ዝፈልጥ ሓቂ እዩ። ክሳብ ሕጂ ተወሪራ ዘላ መሬት ናይ እንዳ መን እያ? ናይ መን እያ? ናይ ኤርትራ። ሕጂ ሽዑ፣ ያዕኒ ማለት ሽዑ ሲ ውግእ ክቅጽል እዩ። ውግእ ዝኣወጀ መን እዩ? ጻዕዳ፣ ያዕኒ ጻዕዳ ሓሶት እንዳሓሰዉ መንገዲ፣ ጻዕዳ መንገዲ ኣብዚኣ ገዲፎም ኣብ ጸድፊ ዝዘሉ ሓሶት ዝዛረቡ ሓሶት፣ ኩሉ ስንቆም ሓሶት፣ ኩሉ ዘረባኦም ሓሶት፣ ኩሉ ሓሶት እምበር ሓቂ ዝዛረብ ሰብ የብሎምን። ቁሩብ ከ ኣይሓፍሩን ድዮም? ኣይሓፍርን ድዩ እዚ ቀሺ፣ ቀሺ እየ ዝብል ቀሻሺ ሓሳዊ? ቀሺ ተመሲሉ እምበር ቀሺ ኣይኮነን። ቀሺ ኣብ ትግራይ ሓቀኛ ቀሺ የለን። ሕጂ እዚኣቶም ሓሰውቲ፣ ሓሰውቲ፣ ሓሰውቲ እዮም። ግና ቁሩብ ንፍለጥ ኣሎና፣ ይፈልጡና ኣለዉ። ንሕና ንሕሱ ዘሎና ሓሶትሲ ንእሽተይ ቆልዓ ትማሊ ዝተወለደ ንእሽተይ ሕፃን ቆልዓ ዝፈልጥ ሓሶት ኢና ንሕሱ ዘሎና ኢሎም ቁሩብ ያዕኒ ዘይሓፍሩ እዚኣቶም፣ እዞም ሸያጢን እዚኣቶም። ሕራይ፣ ሕራይ መሓመድ፣ መርሓባ መሓመድ። ሕራይ መሓመድ፣ ምናልባት ሕጂ ብኣምሆይ ክትኣቱ ነይርካ። ሕጂ ግን ሰዓትና ምእኻሉ ገጹ ስለ ዝኾነ ብዛዕባ ናይ ሰማእታት ትዛረቦ ተለካ ዌልካም፣ ሓደ ክልተ ደቂቕ ዕድል ክበካ። ሕራይ፣ ሕራይ፣ ናቱ ናይቱ ቀሺ ይጽናሕ፣ ይጽናሕ ወይ ናይ ሕጂ ትዛረቦ ዘለኻ ናይ መንግስትና ቁሩብትለይ ክብለካ። ቀጽል ሕራይ። ያዕኒ ሕጂ ኣነ እንታይ ይመስለካ? ኣነ መንግስትና፣ ኣነ መንግስቲ ኤርትራ፣ መንግስትና መንግስቲ ኤርትራ ሱቕ ኢለ ኣይኮንኩን ዝንእዶን ዝድግፎን። ሕጂ እዚ ኩሉ ያዕኒ ካብ ኣርባዓታት ጀሚሩ እዛ ሃገር እዚኣ ዝሞተ ገባራይ ይኹን ታራ ሰለማዊ ሰብ ይኹን ብኤርትራዊ ሓንቲ ገበን ዘይብሉ ብኤርትራውነቱ ዝሞተ ይኹን ተጋዳላይ ይኹን ኩሎም ክሳብ እዛ ሰዓት እዚኣ ምስ ወያነ ያዕኒ ዝሞቱ ይኹኑ ኩሎም ሕነ ዝፈደየ ህዝባዊ ግንባር ሕጂ ዘሎ መንግስቲ ኤርትራ እዩ። ሕነ ናህና ተፈድዩ እዩ። ንሕና ሕጂ ሲ እዛ ባንዴራ እዚኣ ህዝባዊ ግንባር ኣብ ማእከል ኣስመራን ኣብ ማእከል ዓለማ ዘይተክል ዝኸውን ንሕና ክልተ ሞት 10 ሞት ኢና ንሞትና ነርና። ሕጂ ዋላ እንተሞትና ዋላ እንተኸሰርና ኣይኸሰርና፣ ዋላ እንተሞትና ኣይሞትናን። ህዝባዊ ግንባር ያዕኒ ሕነ ፈድዩልና እዩ። ኣደታትና ጡባተን ዝተቆርጻ ኣደታትና ይኾኑ፣ ሰለማዊ ሰባት ይኾኑ፣ ገባራይ ይኹን ተጋዳላይ ይኹን ኩሉ ኣብ ኣስመራ ንጹሃት ያኒ ገባሮ ንፁሃት ሰባት ዝርሸኑ ዝነበሩ ይኹኑ ኩሎም ያኒ ኩሎም ሒደራታቶም ኩሎም መንግስቲ ኤርትራ፣ ህዝባዊ ግንባር ሕጂ መንግስቲ ኤርትራ ዘሎ መንግስቲ ኤርትራ የድዩልና እዩ። ሒደ ተድዩልና እዩ። ሕጂ እዚ መንግስቲ እዚ ከመይ ጌርና ዶክተር እባ ገለባ ገለባ ከመይ ጌርና ክንብሎ ንኽእል? ከመይ ጌርና ቁሩብ ክንፅልሞ ንፍትን? ካብ ዓለም ንላዕሊ እኮ እዩ ገይሩልና ዘሎ። ካብ ዓለም ኣብ ትሕትና እኮ እዩ ገይሩልና ዘሎ። ንሱ እንተዘይዕጠቐና፣ ንሱ እንተዘይሰለፈና፣ ንሱ ስንቅን ዕጥቅን እንተዘየምፅኣልና፣ ንሕና መበልና ንነርና ሓንቲ ነገር ኣና። መርሓባ። እዚ ኩሉ ዓወታት ያዓኒ ብሻልኡ እዩ ያዓኒ በፂሕናዮ ዘሎና። ሕጂ እቲ ሱቕ ኢልካ ቆሎ ጠጥቆ ያዓኒ ኣሻውልና ኣቢልና ዲክታቶር ዲክታቶር ኣይኮነን። ዲክታቶር ያዓኒ ክበሃል ኣይግባኡን እዩ፣ ኣይግባኡን እዩ። እንታይ እዩ ፃምኡ፣ ርብዒ ፃምኡ ኣይረኸበን ዘሎ መንግስቲ ኤርትራ። ጋና ካብ ንእሽተይ ጀሚሩ ከምዞም እንዳ ዓብዱልዓዚዝ ኣኽር ድሕሪ ክልተ ፃምኡ ረኺቦም ድሕሪ 2 ዓመት፣ ድሕሪ 200 ዓመት ዳሕራይ ዋላ ዲሞክራሲ ባ ገለ ባ ተበሉ ባዕሎም ይፈልጡ። እዚኣቶም ግና ክሳብ ሕጂ ኣብ ቃልሲ ዘለዉ ፃምኦም ዘይፈልጡ፣ ያኒ መንግስቲ ኤርትራ ዶ ገለ ዶ ገለ ዶ ክብሉሲ፣ ኣነ ናይ ብሓቂ ኤርትራዊ ከምኡ ክብል ዘይብሉ። ንሱ እዚ ኩሉ ዓወታት ዘብፅሓና ንሱ እዩ። እዚ ኩሉ ሰማእታትና ኪነ ዝፈደየ መንግስቲ ኤርትራ እዩ። ሰሚዕና ኣለኻ? ሰማዓካ ኣለኹ መሓመድ። እወ፣ ንሕና ኣብ ልዕሊ ፀላእትና፣ ነቶም ፀላእትና ረጊፅና ኣብ ልዕሊኦም ኢና ዘለና። ኣብ ልዕሊ ዓለም እቶም ሓያላን ሃገራት ዝበሃሉ ዘለዉ ሕጂ ኣብ ልዕሊኦም ኢና ዘሎ። ሕጂ ብምንታይ እዩ ያኒ ብሻላ መንግስቲ ኤርትራ ክብለካ ኢለ እዩ። ሕራይ መሓመድ ሽኩረን፣ ኣዝየ የመስግነካ። ንኻልእ ዕድል ክንህብ ኣዝየ የመስግነካ። ሕራይ ክብል ኣልካ ሕጂ ሲ ያኒ በዞ ዝኸዱ ዘለዉ ቆልዑ በዞ ኣብ ሊብያ ዘለዉ ንሱ ሲ ዘይጥርፎም ዘይብሎም ያኒ ንሱ ተሓታቲ ኣይኮነን። ሱቕ ኢሎም ኣልዒል ኣቢሎም ሓሶታት መሂዞም ሓሶታት ቆኒኖም ቀላሚኖም ያኒ ንሱ መንግስቲ ኤርትራ ዝገብር ዶባቱ ይሕሉ ኣሎ፣ ሰቲኾም ይኸዱ ኣለዉ። ያኒ ዝኸደ መንግስቲ ኤርትራ ያኒ ተሓታቲ ኣይኮነን። እዞም ሰባት ዝዛረቡ ዘለዉ ኩሉ ሓሶት። ሕጂ ኣብዚሐልካ መቸም Thank you. ያኒ ክትዓቱ ደሊኻ ኣለኻ ይመስለኒ ሆረግ ሓወይ። እወ፣ thank you። ኣዝየ የመስግነካ፣ ኣዝየ የመስግነካ መሓመድ። ንኻልእ ከዓ ሓደ ክልተ ዕድል ክህብ፣ ግዜ ኣኺሉ። ደሓን በል ሕደር፣ ደሓን በል ሕደር። ደሓን ሕደር። መርሓባ መሓመድ፣ ሽኩረን ሓቢቢ፣ ሽኩረን ሽኩረን። ሕራይ በልካ። መርሓባ። ኦኬ። ጸጋይ ሓድጉ። ሄሎ፣ ሄሎ። ጸጋይት፣ ከመይ ምሳኻ? ስማዕ ኣሎ ድዩ? እወ፣ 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 ስማዕ ኣሎ። ከመይ ምሳኹም? እግዚኣብሔር ኣምላኽ መስገን። ነዚ ረዚን ዕለት እዚ ንዕኦም ንምዝካር እንኳዕ ኣብጽሓና፣ እንኳዕ ኣብጽሓና እሞ። ኣሜን፣ ኣሜን፣ ኣሜን። ብዝኾነ ትብሎ ዘለኻ ዋላ ሓንቲ ዝወፆ ዘይብሉ ዘረባ እዩ። ናይ ብሓቂ ስዋኣትና ልዕሊ ዝኾነ ህይወቶም ስለ ዝሃቡና፣ ንሕና ክንነብር ስለ ዝሓለፉ፣ ንዓና ኩሉ ከም ጥዋፍ ስለ ዝሓረሩ፣ ሎሚ ወርሒ ሰነ ናቶም መዘከርታ፣ ናቶም ሽምን ናቶም ውላድን እዩ እዚ ወርሒ እዚ። ኣብዚ ወርሒ እዚ ጥራሕ ዘይኮነ ኩሉ ግዜ ብልብና እዮም፣ ግን ውስንቲ ወርሒ ስለ ዝተገበረሎም እዛ ወርሒ እዚኣ ንዕኦም ንምዝካር ኣብቂዕና። ንኣምላኽ ምዝካር ጥራሕ ዘይኮነ ግን ሓንቲ ነገር ኣነ ከዘኻኽራ ዝደሊ፣ ስማዕ ኣሎ ነይሩ? እወ፣ እወ፣ እወ። እዋ፣ ኣብታ ሰነድ ኣተሓሕዛ ዶኩመንት ዝበልካዮ እዚ ናይ ካልእ ናይ ትግራይ ናይ ካልኦት ሰውራታት ከይበልና ዋላ እቲ ካብ 61 ክሳብ 81 ኣብ ሜዳ ኤርትራ ዝነበረ ተጋድሎ ናይ ኤርትራ ንባዕሉ መዝገብ ስውኣት ኣይነበሮን። የብሉን። ምክንያቱ ነቲ ዝተሰውአ ኣብ 75 76 በብወርሑ ዝተሰውአ 50 ኣብ መስርሕ የብሉ። እቲ 50 ቅርሺ ናይ መርድእ ኣትሒዙ ዝነበረ ወዲኡ እቲ ስድራ። ድሕሪኡ ናይ ሓርበኝነት ዝበሃል ኣይመፀን። ነዚ ስለ ዝረኣየ ከዓ እዩ እቲ በሊሕ ኣካይድኦም፣ እቲ በሊሕ ኣእምሮኦም ናይ ህዝባዊ ግንባር ወይ ህዝባዊ ሓይልታት ግዜ እዩ። ነዚ ስለ ዝረኣዮም ተፈልዮም፣ ዝተፈለዩ ከዓ ኩሉ ሸነኻት ምስ ረኣይዎ፣ እምበኣር ብመጀመርያ ሓቂ ነገር ዝገበርዎ፣ መስዋእቲ ዝተሰወአ ብግቡእ ክተሓዝ ክኽእል ኣለዎ። ምክንያቱ ይንዋሕ ይሕፀር ናፅነት ክመፅእ ምዃኑ እሞ መን ከም ዘምፅኣ ናፅነት ከዓ እቲ ስድራ ቤት ክፈልጥ ስለ ዘለዎ ስለ ዝሓሰበ፣ ነታ ዶኩሜንት ልክዕ መጀመርያ እታ መዝገብ ናይ ስውኣት እዩ ኣዳልዩ። እዛ መዝገብ ናይ ስውኣት እዚኣ ነብሱ ከይዓቀበ ከሎ ኣብ ዶክተር 16 ናቕፋ ከይደ ነይረ ኣነ። እቲ ናይ ኣከይ ወይ መዝገብ ናይ ስውኣት ዝተሓዞ ዝነበረ ወይ ዝኾነ መዝገባት ናይ ግንባር ናይ ውድብ ዝተሓዞ ዝነበረ ክትሪኦ ኣብ ኣንደር ኣነ ዝበለ ይበል ልዕሊ ነብሶም ንዑ እዮም ዓቂቦሞ ነይሮም። ስለዚ እዞም ኩሎም ዝተሰውኡ ጥራሕ ዘይኮኑሲ ዋላ እዞም ብህይወት ዘለዉ ተጋደልቲ ኩሎም ስውኣት እዮም። ሓቂ። ኣብዚ ዕድመ እዚ፣ ኣብዚ ዘለዎ ዕድመ ሕጂ እንታይ ክገብሩ ይኽእሉ? እንታይ ከፍርዩ ይኽእሉ? መርኦም ወዲኦም እዮም። እታ ትንፋስ ጥራሕ እያ ዘላ። እቶም ስንኩላን ዝበልካዮ ብዓቢ። እዞም ኣለዉ ንብሎም ዘለና፣ ዋላ ደገ ወፂኦም ዘለዉ፣ ብሕክምና ዋላ ወፂኦም ዘለዉ ኩሉ፣ ካልእ ኩሉ ዕድሚኦም ሙሉእ ነዛ ሃገር እዚኣ ዘበርክቱ፣ ነዚኣቶም ክትወዳደሮም፣ ኣብ ልዕሊኦም ክትምካሕ፣ ኣብ ልዕሊ እዚኦም ኣሽካዕላ ዘሎ ክትዛረብ፣ መን ኢኻ ክትሓስብ? መን እየ? መን ኢኻ? እንታይ ገባር እየ ከኣለ? ነዚ ምንታይ ህይወቱን ዕድሜን ዝኸፈለ እዚ፣ ኣነ ነዚ ክትጀግኑ ኣብ ልዕሊ ኮይነ ኣብ ባይታ ክትቀተሉ ናይ ዘረባ ክእለት ተነርቡ፣ ናይ ዘረባ ክኢላ ኮይነ ኢለ ኣብ ልዕሊ ኣሽካዕላ ትዛረብ? ብዝኾነ፣ እታ ዝበልካያ ዘረባ ዓባይ ዘረባ እያ ሓወይ። ኣነ ናይ ብሓቂ እቲ መደብ ኩሉ ግዜ ምሳኻ ስለ ዝኾንኩ ዝከታተሎ እየ ኩሉ ግዜ። እታ ናይ መስፍን ሓጎስ ዝበልካያ ናይ ብሓቂ ካብ 60ታት ኣትሒዙ ስጋብ 90ታት ተጋዲሉ እያ ነዛ ሃገር እዚኣ። ክፍጽሞ ነይርዎ፣ ጽቡቕ ኣይገበሮን፣ ዋላ ሓንቲ ምስቶም ትብሎም ዘለኻ ዝስራሕ ሰብ ግን ኣይኮነን። ፍሉይ ታሪኽ ዘለዎ ሰብ እዩ። ኣብዚ ሰዓት እዚ ዋላ የማን ተለ ጸጋም እንተለ ልዕሊ 40 ዓመት፣ 50 ዓመት ልክዕ ኣብ ሓርባኛታት ብዙሕ ተጋዲሉ ይኽእል ናይ ሕጂ። መጨረሻ ግን ሸይጣን ኣስሒትዎ። ግን ብኸምኡ ዓይነት ኣይጽገነ። ስለዚ ኣብቲ መዛዘሚ ንኻልእ ሰብ ዕድል ክትህብ እንታይ ዕድል የምሰካ። ስድራ ስውኣት ውላዶ፣ ደቂ ስውኣት ክዝከሩ ኣለዎም ኢልካ። ሎም መዓልቲ ናይ 20 ሰነ መዓልቲ ኢኻ ከፊትካ ዘለኻ እዛ ፕሮግራም። ዋ፣ ዋ። ስለ ዝኾነ ከዓ ብኣይ ጀሚረ ኣነ ኣብዛ ካብ ሎሚ ዕለት 9 ኢና ዘለና ሎሚ። ካብዛ ሎም መዓልቲ እዚ ነዛ ትብላ ዘለኻ ተግባራዊ ክትከውን ንምንታይ እንታይ ክንገብር ከም ዘለና ስለ ዝገበርና ኣይኮና ወይ ክትገብር ስለ ዝደለና ኣይኮና። ግን ብጭቡጥን ብምእኩልን ነገር ካብዛ ሎም መዓልቲ ነዞም ደቂ ስውኣት ስድራ ቤት ስውኣት እንታይ ንግበር ኢልና መደብ ተትሕዘና ኔርካ መስዓ ንስውኣት ይኹን ንቕሺ ትኹን ንማለት ይኹን ንዝኾነ ነገር ሓገዝ ትኹን ንሕና ከዓ ከምዚ ገበርናን ከምዚ ቁሩብ ናይ ሕልና ቅሳነት ክበና ምእንታን ኣነ ናይ ብሓቂ መዓጎኩ ነይረ እዛ ናይ ሓንቲ መደብ ወይ ሓንቲ ፕሮጀክት ከተበግስ ሎም መዓልቲ ብጣዕሚ ተሓጎስኩ ነይረ። ኣነ የቐንየለይ ብጣዕሚ ነዚኣ ክሕብር ስለ ዝደለኹ እየ። መርሓባ ጸጋይ፣ ኣዝየ የመስግነካ። መጀመርያ እዚ መደብና ሕጂ ኣይኮነን፣ ከምዚ ትፈልጦ ኩሉ ግዜ ኣባልና ስለ ዝኾንካ፣ ንስኻ እውን 2 ዓመት ናይ ሰማእታት ሓገዝ ዝሓገዘ እዩ። ምናልባት ኣብዛ ዳሕረወይቲ፣ እቲ ገንዘብና ትሑዝ ኣሎ፣ ግን ምስ ገለ ቴክኒካት ክሳብ ሕጂ ኣብ ኤሪ ቲቪ ኣይተቓልሐን ኣሎ፣ ግን ኣብ ሓጺር ግዜ ከቃልሕዎ ተስፋ ንገብር። ግን እቲ ገንዘብና ምስ ኤምባሲ ስለ ዘሎ ደቆ ጸገም የብልናን። ምናልባት ለብዘበን እውን ሕጂ ኢና ንጅምር ዘለና፣ ሎማዓንቲ ስለ ዘሎ እንታይ ንግበር ከኣ? ሎማዓንቲ ተጀሚሩ ማለት ሎሚ ተወዲኡ ማለት ኣይኮነን። ዋላ ንምንታይ 1000 ፓውንድ ኾን 1000 ዶላር ኾን ሕጂ ኸማን እንታይ ንግበር ንብለሉ ሰዓት መደብ ዋላ ጽባሕ ዘይንገብረሉ ምኽንያት የለን። ምኽንያቱ ስጋብ 20 ድሓልፍ ጠጠው ኣይንብልን ኢና። ብዛዕባኡ ክንገብር ከኣ ቃል ኣትወልካ። ናይ ግድን ኣይኮነን ሓወይ ሄኖክ፣ ዋላ እታ ሰነ ይሕለፍ፣ ዋላ እታ 30 ሰነ። እዋ። ድሕሪ 20 ሰነ ዘሎ መዓልቲ ካብ ሕጂ ኢልና እንድሕር ፕሮግራም ሒዝናዮ፣ 20 ሰነ ዘሎ ዋጣ ተኣኪቡ ኣብ ማይ ኣብ ቅድሚ ጸገም ዘለዎ ኣይኮነን። ካብ ሓሳብ ካብ ሕጂ ኢልና እንድሕር በጊስናዮ፣ እቲ መደብ ናይ 30 ሰነ ጌርና ክኾን ናይ ቅድሚ ዓመት ጌርኩም ክትፈልጡ እዮም። እዚ ናይ 20 ናይ መዓልቲ 20 ሰነ ከዓ እዚኣ ከም ሓሳብ ተበጊሳ ከም ገለ እንተትኸይድ ነይራ፣ ኣነ ናይ ብሓቂ ደስ ምበለኒ። ዝኾነ ተቃውሞ የብለይን። ዝኾነ ዝተገበርካ ከማን ዝድግፎ እየ ኣነ ዝብለካ። መርሓባ። ካብዚ ንዓቢ ውራይ ከዓ የብልና። መርሓባ፣ መርሓባ። ጽባሕ የራኽበና፣ ብኸምኡ ኣርእስቲ ክንሕዝና ክንዘራረብ። ስለዚ ጽባሕ ከምኡ ክንጅምሮ ኢና ማለት። ቴንክ ዩ፣ ኣመስግነካ ወጸጊት። መርሓባ። መርሓባ። ሕራይ። ኦኬ። ሕራይ፣ ካልኦት የለኹምን። ምናልባት እቲ ደምሰናዮ ጸጋይ ቁሩብ ኣብዛ ድምፂ መወዳእታ እንታይ ጸኒሓ? ሕናሲ ገለ ደይ ንገብር ሕጂ ኸ? ድንክል በለ እምበር መዓስ ተዃዕዩ? ሕጂ ተጀሚሩ ኸማን ዋላ ድሕሪ ወርሒ ክልተ ወርሒ ኣኻኺብና ሕጂ እውን ከም ቀደምና ገለ ነገር ንግበር እዩ ድብል ዘሎ። ሕጂ እዚ ኩሉ ጽቡቕ እዩ። ሓንቲ ጸጊምና ዘሎ ክሳብ ሕጂ መፍትሒ ዘይረኸብናሉ ኣባና ኣካውንት ዝኸፍት ኢና ዘይረኸብና። ቅድሚ ዓሚ ዝነበረ ኣነ ዝርከቦ ብጻየይ ሃብተ ሚካኤል ወይ ሃብቲኖ ማርቲኖ ከፊትና ነርና ኣካውንቲ ብሕጋዊ ግን ናይ ዓድና እዩ። ሕጂ ኣነ ዝቕመጠሉ ኣብ ካልእ ሃገር ዝኸዶ ካብ ካልእ ሃገር ጥራይ ክኸይድ 500፣ 600 ዶላር ከፍል ነቲ ሓደ ክንሰድድ ነቲ ሓደ፣ ምኽንያቱ እቲ ኣካውንት ዝኸፈትናዮ ኢንተርናሽናል ስለ ዘይኮነ። መቸም እንተበቲ ኮይኑ 3680 ገለ እንዲ ገለ ይዝክረኒ። ኣብቲ ዝሓለፈ ዓመት ናይ ዛለብ ዘበን ዘይኮነስ ኣብታ ናይ 2018 ከፊልና ማለት እዩ። ብድሕሪኡ ነዛ ኣጋጢሙ ዘሎ ቁሩብ እንታይ ይሓይሽ ተባሂሉ ኣካውንት ንኽፈት ተባሂሉ። ሕራይ ኣካውንት ድኸፍተልና ተባሂሉ እቲ ኣካውንት ኸ ኢንተርናሽናል ኣካውንት እውን ኣይረኸብናን። ዋላ እኳ ረኺብና እንተነበርና እቲ ጸገም እንታይ ኮይኑ እንድሕር ኢልና ዓቕመይ ልዕሊ ዓቕመይ ክቕበል ኣይክእልን እየ ትብል ብፀይ ጥራሕዋ ንመሓዛኣ ማለት እዩ። ሕጂ ዝበዝሕ ሲ ምስዳድ ይወሰድኒ እየን። ንሳ ኸዓ ተቐቢላ ንኤምባሲ ዓዲ እንግሊዝ ሂባቶም። ኤምባሲ ዓዲ እንግሊዝ ከዓ እቲ ሕጊ እቲ ሕዋላ ጠጠው ኢሉ ስለ ዝነበረ፣ ንኽነቃልሖ ግን እቲ ቅብሊት ይብና ኣሎ። ምናልባት ጽባሕ እውን ክንዘራረብ ኢና ምሶም። እቲ ገንዘብና ግን ኣሎ። 3303 ማለት እዩ። ኣለና ምሳና፣ ኣለና እዚ ናይ ዓሚ ዝኣከብናዮ። ንምእካቡ እዩ እቲ ጸገም ኮይንና ዘሎ። ሕጂ ሓንቲ ነገር ኣነ ክነግረልኩም፣ እታ ናተይ ከምዚ ናይ ኣቦታተይ ትር ድበለት እያ ትግርኛ እዩ። 60,000 ኣዋፂኻ 60 ክሳራ 40 መኽስብ እዩ። ኣብዚ መራኸቢ ብዙሃን ኣብዚ ፓልቶ ግድግበር ንኹስታ ሃበለይ፣ ንኹስታ ሃበለይ፣ ንኹስታ ሃበለይ፣ ንኹስታ ሃበለይ፣ ንኹስታ ሃበለይ። 10,000 ኣዋፅ እሞ ካብዘን 10,000 ተዋፃ 3,000 4,000 እንትኸዳ ወይ 50,000 ኣዋፅ እሞ 10,000 እንትኸዳ እቲ ካልእ ኣብ ጥቕሞም እዮም ደዕልዎ። ስለምንታይ እዩ? ብኸመይ ፈሊጥካ ክትብሎ? ኣልዕል ኣቢለ ኣነ ሰብ ኣይጸልን እዩ። ኣልዕል ኣቢለ ኸ ኣነ ሰብ ኣይሓምን እየ። ዝደለናዮ ዘመን ኣዝዩ ተኣፋፊ ዘመን ስለ ዝኾነ። ንኹስታ ሃበለይ፣ ንኹስታ ሃበለይ፣ ንኹስታ ሃበለይ፣ ገዛ ገዛ ጌርካ ገንዘብ እከብ። ናይ ትራንስፖርተይ ዝቁረጽ ካብኡ። ሓራይ። ንኹስታኻ ከምዚ ገይረ ኣነ ኸዓ ናይ ከምዚ ዝገበርኩ። ናይ ኩስቶ ድኸድኩ ኸዓ ከምዚ ኣለኒ። ተቆሪፀን፣ ተቆሪፀን ስንታይ ክገብሩ መስለኩም? 60 ክሳራ 40 መኽስብ ይኸውን። ኔቨር ኤዘር ኣነ ኸዓ ኣብዚ ናትና መደብ ከምዚ ክርኢ ደልን እየ። ሰብ ነታ ዓቕሙ ዝሓገዘት ከም ዘለዋ ክትከይድ ኣለዋ። ብሕጋዊ መሰረት ከዓ ክትከውን ኣለዋ። ቅብል እዩ ዘለዎ። ንኹስታ ሃበለይ ብቴሌፎን፣ ንኹስታ ሃበለይ፣ እዚ ዕዳጋ ሰረቕቲ እዩ። ብዙሕ ነገር ስለ ንፈልጥ፣ ብዙሕ ነገር ከዓ ብዓይንና ስለ ንርኢ፣ ኣነ ክንድዚ 5,500 ኣወፍየ ኣለኹ ብለካ ሓደ ሰራቒ። ባዕሉ እኮ እዩ መደብ ዝገብር ዘሎ። 500 ይጅምር እዩ ዘሎ። እንተ ናይ ስርቂ ኣመል ስለ ዘለዎ እንተዘይኮይኑ ጀሚሩ ማለት ኣይኮነን። ካልእ ግን ዋላ እሱ እንተኸፈሎ ካብ ካልእ ኸዓ ሰለስተ ዕፅፊ ድወስዶ ኣለዎ። ኣነ ብዓይነይ ብእዝነይ ስለ ዝሰማዕኹ እየ። እዚኦም ሕጂ እንታይ እዮም? እዚ ከምዚ ዓይነት ሕልና ዘይብሎም ሰባት ከዓ ምሳና ከም ዘለዉ። ሕልና ዘይብሉ ሰብ መሊኡ። ሕልና ዘለዎ ሰብ ውሕድ እዩ። ናጽነት ኤርትራ ብሰብ ሕልና ናጽነት ወፅያ። ሕልና ዘይብሉ ኸዓ ሃዲሙ ኣብ ድሕሾ ኸይዱ ሕጂ ካልእ ናጽነት ክደሊ ጎይሉ። ሕልና ዘይብሉ ሰብ ከዓ ኣጥዋት ኣዴታትና ቆርጽ ነይሩ። ሕልና ኣጥዋት ኣዴታትና ምእንቲ ስርናይ ከዓ ሰብ ቀትል ሓርድ ነይሩ። ሕልና ዘይብሉ ሰብ ከዓ ናጽነት ኤርትራ ኣየድምፅን ነይሩ። ስለዚ ኤርትራውያን እዮም ግን። ስለዚ ወዲ ሰብ ብሕልና እዩ ክግዛእ ዘለዎ። ኣነ ኸዓ ትሕቲ ሕልና ወይ ከዓ ሕልና ዘይብሉ ኣሰራርሓ ኣብዚ መደብ ናተይ ክሰርሕ ኣይደልን እየ። ምስ ብጾተይ ኣለውና ኣባላት፣ በይነይ ከይመስለኩም ብድሕረይ መዓት ኣባላት ኣለውና ማለት እዩ። ምስ ብጾተይ ሕልና ዘይብሉ ስራሕ ክሰርሕ ኣይደልን እየ። ኣብ ዓለም ሓደ ሰብ ብዘይ ሕልና ዝኾነት 5 ሳንቲም ክትጠፍእ ኣነ ኣይድቅስን እየ። ሸለል ዝበሃል ከዓ ምሳይ ኣይሰርሕን እዩ። ወዲ ሰብ ብሕልና እዩ ድሕግዝ እምበር በዚሕዎ ኣይኮነን ድሕግዝ። ብሕልና እንድሕር ድሕግዝ ሰብ ብሕልናኻ ክትረክቦ ኣለካ። ብሕልና ምስ ረከብካዮ ኸዓ ንስኻ ንሕልና ዕርፍቲ ኣለካ። ካብቲ ሓደ መዕበይኦም ዝበደሎም፣ ካብቲ ሓደ ሸምጢጦም፣ ካብቲ ሓደ ሸምጢጦም 100,000 ዋፃእ። 100,000 ዝተዋፀ ግን 50,000፣ 60,000 ድኸይድ። ኣበይ ከይዱ ትኻልኸ? ንሃመር በሎ፣ ንወደል በሎ፣ ክስቶ በሊዓቶ፣ ክስቶ ሰትያቶ፣ ኣብዚ ፓልቶክ ክንደይ ባእሲ እዩ ዘሎ። ካልእ ኣብዚ ላይፍ እውን ክንደይ ሰረቕቲ ኣለዉ። ናይ ትራንስፖርት ዶ፣ ናይ ገለ ዶ፣ ናይ ትራንስፖርት እንድሕር ትኸፍል ኮንካ ንምንታይ ተዋፅኦ? ግደፉ። ስለዚ እታ ሕጋዊ ዝበሃል ኣካውንት ስለ ዝፀገመትና፣ እታ ድኸፍአት ኣብዚ መደብና እምበር፣ ገና ሕጂ ተጀሚሩስ ከይተጀመረ እንታይ ክንገብር ኢና ዝብሉ ኣለዉ መሊኦም። መዓት ኣባላትና ኣለዉ። እዚ መደብና መደብ ደቂ ሓደ ልቢ ንድጀሃሩ ዘይኮኑሲ ብሃገሮም ኣፍ ልቦም ዝነፍሑ እዮም ዘለዉ፣ ናብ ዘይትምክሕቲ ማለት እዩ። ይሓዱ ይብዝሑ፣ ብዙሓት ምኩሓት ኣለዉና። ስለምንታይ? ናይ ሕልና ሰብ እዩ። 3,000 ተኣኪቦም፣ 4,000 ተኣኪቦም ኣብ ሓንጎልና ኣይኮነን ዘሎ። ንሕና 100 ዲና፣ 50 ዲና፣ 30 ዲና፣ 40 ዲና ዘለና፣ ግን ምኩሓት ኣለዉ ብሃገሮም። ሕልና ዘለዎ ማለት እዩ። ስለዚ ሓንቲ እዚኣ ምናልባት ሕጂ እውን ክንዓየሉ ኢና፣ ኣይነቋርጾን ኢና። ዝጸገመትና ነገር ግን ኣላ። ምስዚ ሕጂ ዘለናዮ ብፍላይ፣ ምስዚ ሕጂ ዘለናዮ ናይ ኮሮና ኣካውንት ክህልወና ኣሎ። ወይ ከዓ ድሓን ኣነሲ ናይ ሽወደን ኣነ ውክል ኣለኹ፣ ናይ እንግሊዝ ኣነ ውክል ኣለኹ፣ ናይ ስዊዝ ኣነ ውክል ኣለኹ፣ ናይ ጣልያን ኣነ ውክል ኣለኹ ድብል እንተኾይኑ እሞ ብረሲት ተቐቢልኻ ብረሲት ደረክበና ሰብ ተሎ ክንዓየላ ንኽእል ኢና። ካልእ ግን፣ ቁሩብ ከቢዳትና ኣላ። እዚኣ ብዝያዳ ብውሽጢ ክንዘራረብ ኢና። ወዲ ጸጋይ፣ ወዲ ሓድጉ ማለት እዩ፣ ሓድጉ ጸጋይ፣ እባ ጸጋይ ሓድጉ። እቲ ቁሩብ ጸጊምና ዘሎ ግን ኢንተርናሽናል ኣካውንት ድኸፍተልና ሰብ ስለ ዝሰኣና ኢና እምበር፣ ኣብዚ ገዛና ክሕግዝ ዘይብል ሰብ የለን። ብደሓገዝና ኢኻ ዕጉባት እምበር ድጓሃናሉ ነገር የለን። ሳንቲም ጠፊኣትና ኣይትፈልጥን ካብዚ ገዛ፣ ዋላ ብሓሳብ ሳንቲም። ናይ ዝሓለፈ ኣለና፣ ኣብ ኤሪትሪ ተቓሊሑ ዋላ ደንጉይ፣ ሕጂ እውን ንምንታይ ደንጉይ እንድሕር ኢልና፣ ንሕና ንሃመር በሎ ንወደል በሎ ኣይኮናን። እቲ ገንዘብ ኣብ ካዝና መንግስቲ ኤሪትራ ወይ ከዓ ኤምባሲ ኤሪትራ ኢና ሂብናዮም ዘለና። እቲ ካዝና ምሳና ክጸንሕ ስለ ዘይደለና እዩ። እቲ ሕዋላ ከዓ ጠጠው ኢሉ ስለ ዝነበረ እቲ ናይ ሂምቦል ማለት እዩ። ኣበይ ተኣኪቡ? ኣብ ዓዲ እንግሊዝ ስለ ዝኾነ፣ ዓዲ እንግሊዝ ትፈልጥዎም ኢኹም። 2% ከማን ዘይኸፍሉኻ ሃገር ስለ ዝኾኑ ማለት እዩ። እዚ እቲ ጸገምና እምበር ካልእ ገንዘብና ዝጠፍአ የለ፣ ገለ የለ። ኣብ ካዝና መንግስቲ ኣሎ፣ ኣብ ካዝና ናይ ኤምባሲ ኣለና ማለት እዩ። እዛ ናይ ትመጽእ ዘላ ለብ ዘበን ግን ክንዘራረበላ ምስ ኣባላትና እሞ እንታይ ክንገብር ኢና ሕጂ ኸዓ ሓቢርና ክንዘራረበላ ማለት እዩ። ካልእ፣ ምናልባት እዚ ሎሚ ምሸት ዘምሰናዮ ንሕና ንሰማእታትና ንዝክረሉ፣ ዝኽርታትና ንገብረሉ ጥራሕ ብሙዚቃ ክነምስ ምኽኣልና፣ ግን ምቑዛም ኣይኮነን ሕጂ፣ ምብካይ ኣይኮነን ሕጂ። ንሕና ኣነ ብሓቂ እየ ዝብለኩም፣ ክምካሕ እንተኾይኑ ኤርትራዊ ጥራይ ክምካሕ ዘሎ። ኣነ ክሕበን እንተደልዩ ብሰማእታት ብኤርትራዊ ጥራይ ክሕበን ዘሎ። ከም ሰማእታት ኤርትራ ክብሪ ደምጽኡ ኣብ ዓለም የለን። ንኽብሮም ኣብ ከብሒ ሰነድ ናይ ክብሪ ዘቐመጠኻ ከም መንግስቲ ኤርትራ የለን። መንግስቲ ኤርትራ ከብሕታት ናይ ታሪኽ እዩ። ከብሕታት ናይ ሰነድ እዩ። ከምዚ ኣርካይቭ ትብልዎ ዘለኩም ምሻል ኣርካይቭ ከብሒ እዩ ንባል ንሕና ብዓዴታትና ከም ከብሒ ጌርኩም ውሰድዎ። ዝጸበቐ ዝቕመጠሉ ከብሒ ዘይባላሾ። ስለዚ ከብሒ ታሪኽ ህዝባዊ ግንባር እዩ። ከብሒ ፍቕሪ ህዝባዊ ግንባር እዩ። ከብሒ ሰነድ ህዝባዊ ግንባር እዩ። ስለዚ ኩሉ ተጠቕሊሎ ናይ ሰማእታትና ክብርታት ኣብ ምንታይ ዝጥቕለል? ኣብ ህዝባዊ ግንባር እዩ። ከይንጋገ፣ ሸተት ከይንብል፣ ሰብ ክሓሚ ክእል እዩ፣ ሰብ ከምዚ ክብል ይኽእል እዩ። ኣብቲ ኩናት ዘይወዓለ ሃጥር ዝበሃል ምስላ ኣሎ። ሓደ ዓጋመስ ኣብዚ ወራራት ዝነበረ፣ "ሓዩ ሃሎ ሓይሊ ክልተ፣ ስሩማ ሕዚ ጠኒንካ ኣቶ" ኢሎም። "ዋይ ዋይ ኣብ ኩናት ለይወዓልካ ኣለ ሃጥር። ቁምብላላ ሻዕብያ እሞ ከም ገንዘብ ሓደራ ስኺላ ኣላ ኣብዛ ጁባኻ ስኽተት እያ" ትብል ኢልዋ። ዓቕሉ እንዲ ጸቢብዎ፣ 100 ተሰደደ ቁርመት፣ 50 ተሰደደ ቁርመት፣ 1000 ተሰደደ ቁርመት። ስለዚ ሓይሊ ክልተ ኣብ ኩናት ለይወዓለ ሃጥር ዝበሃል እዩ ትግራዋይ። ሕጂ ኸዓ ንሕና ነዞም ኣቦታትና ኣነ እንድዒ ከምዚ ብውሽጠይ ትሕበኑ እንተትኾኑ ከም ኣቦታትና ዝያዳ እውን ትህልዉ ትኾኑ ኢኹም። ከም ኣቦታትና ኣቦታት ዘለዎም ኣቦታት የለዉ። ኣቦታትና ኣብ ዓለም ሙሉእ ደሊኻ ዘይትረኽቦ ታሪኽ ደውረሱና ኣቦታትና እዮም። ከም ኣዴታትና ታሪኽ ዘውራሳና የለን ስጋብ ሕጂ። ኣብ ዓለም ዋላ መጽሓፍ ትእተው ኪዱ፣ ኣብ ዝኾነ ዋላ ኣብ ጉግል ኣቲኹም ዋላ ኣብ ላይብረሪ እተው። ከምዚ ታሪኽ ናትና ዝተሓዝ ዝጭበጥ ዝሰርሐ ኣቦን ኣደን ብዘይካ ኣቦታትናን ኣዴታትናን ካልእ የለን። ምስ ሓያላት ንዓለም ሶቭየት ሕብረት እያ ቀለልቲ ከይመስልኩም። ሶቭየት ሕብረት ሸውዓተ ሃገራት ሸሞንተ ሃገራት ድምውሎ ዝነበረ ሃይለ ስላሴ መንግስቱ ሃይለ ማርያም መንግስትና ፋሕፋሕ ደበለ። ኣብራኾም ዝሓምሸሸ እዩ። ኮነሬላቶም ጀነራላቶም ዝማረኸ እዩ። ነቲ ስነ ሓሳብ ናቶም ዝበተነ እዩ። ኣብ ረብሑ ደውዓለ እንተሎ ታሪኽ ኤርትራ እዩ። ታሪኽ ኣቦታትና። ብጸሊም ኮኾብ ዝፍለጥ ዝነበረ ኣብ ኢትዮጵያ ሶቭየት ሕብረት እያ ትምውሎ ነይራ። ጀነራላት ናቶም ሶቭየት ሕብረት እዮም። ምሁራት ናቶም፣ ኣጽዋር ናቶም፣ ነፈርቲ ናቶም። እሞ ኣቦታትና ከ እንታይ ሒዞም ከይዶም? ሓንቲ እዚኣ ሒዞም ከይዶም። ከም ታሪኽ ኤርትራ ኣነ ታሪኽ ኣለኒ ትብል መሽላጥ ዝኾነት ሃገር የለን። መሽላጥ ዝኾነ ታሪኽ ኣለዎም። ናይ ስርቂ፣ ናይ ሓሶት፣ ናይ ቀጠፍጠፍ፣ ናይ ስጋይ ስጋኻ፣ ናይ ዓዲ ዓድኻ። ካልእ ታሪኽ ዘለዎ ግን ኣይኮነን። ምናልባት ውግእ ምረቱን እንድሕር ታሪኹ እንተሪእኹም ኩለን ከምዚ ናትና ተዋግኣ የለን። ዋላ እንተተዋጊኣ ሓገዝ ነይርዎ። ሶቭየት ሕብረት ክትዋጋእ ከላ ምሳና ግን መን ሓጊዝና ድዩ ንሕና? 100,000 ሰራዊት ናይ ኢትዮጵያ እንድሕር ኣብ ግንባር ኣለዉ፣ ናትና እኮ 1,000 ኣይትረክብን ኢኻ። ኣቦታትና እኮ ብሸውዓተ ብረት እዮም ጀሚሮም። እንድሕር ስብሓት ነጋ ሰሚዕኹም ኾንኩም፣ እቲ ታሪኽ እኮ ሸውዓተ ብረት እኮ እዩ ኣቦና ጀሚሩ። ብሸውዓተ ብረት ተጀሚሩ እኮ እዩ ንሶቭየት ሕብረት ስዒሩ። እዚ ታሪኽ እዚ ነፍሲ ወከፍ ኤርትራዊ ክሕበነሉ ኣለዎ። ከም መንግስትና መንግስቲ ክደሊ ኣብ ዓለም ኣይረክብን እዩ። ደልዩ ኣይረክብን እዩ። ኣብዚ ከይትጋገዩ። ምናልባት ነቶም ንኣሽቱ እየ ዝብል ዘለኹ። ከይትጋገዩ። ከም መንግስትና መንግስቲ ኣብ ዓለም የለን። ከም ታሪኽና ታሪኽ ኣብ ዓለም የለን። ከም ጅግንነት ናትና ኸዓ ጅግና የለን። ከም ሰማእታትና ኸዓ ጅግንነት ዝሰርሐን ታሪኽ ዝሰርሐን የለን። ከም ከብሕታት ሰማእታትና ኸዓ ኣብ ዓለም ሙሉእ የለን። ኣብ ኡጋንዳ ኣይትረኽቡ፣ ኣብ ቻይና ኣይትረኽቡ፣ ኣብዚ ዓጋመ እውን ኣይደለኹም ኣይትረኽቡ። ከብሒ ዝበሃል ናይ ሰማእታት የለን። ስለዚ ኩላህና ከይንጋገ ኣብዚ ንምዕቃቡ ኩሉ ግዜ ሓላፍነትና እዩ። ኢደ ኢድካ ምባልካ እቲ ዝኽርታትና ምሕዳስ ኣብ ምሕጋዝ ጥራይ ክኾን ኣለዎ እምበር ኣብ ምብካይ ኣብ ምቑዛም ኣይኮነን። እሞ ናይ ሎሚ ምሸት መደብና ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም። ስለዚ ሕጂ እውን ምናልባት ኣብ ልብና ሰፈርኩም እንዲና ንብሎም ሰማዕታትና ሓደ ወይ ክልተ ገይረ ክፋነወኩም እየ። መሬት ኮይኑ ብዙሕ ዘይተነግረ ፍጻመታት እዩ ዝትግበር። ኣብዛ ምድራዊት ዓለም ብዙሕ ሰውራታት ተፈጺሙ እዩ። ታሪኽ ሰውራ ኤርትራ ፍሉይ ዘብሎ ነገር እንተሎ ግን፣ ከምቲ ኣብ ኦሪት ኣቦና ኣብርሃም ንውሉዱ ይስሐቅ መስዋእቲ ዝኸፈሎ፣ ህዝቢ ኤርትራ ጥራይ እዩ ነዚ ሓቂ እዚ ብሓጎስ ንስለ ሃገር ውሉዱ ንመስዋእቲ ከፊሉ ደጊሙ ብግብሪ ኣተግቢርዎ። እስከ ንሎሚ ካብ ሓቀኛ ውዕሎ ክፍለ ሰራዊት 19 ኣብ ግንባር ዓሰብ ብኸፊል ገለ ክንብል። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ኮኾብ ጽባሕ እኔማታ ናይ ሰማያት ኣዕዋፍ፣ በልባ ንዘክር ገለ ካብቲ ቅያሕ እያ። ትዕዝብቶም፣ ትዕዝብቶም ወታ ናብቲ ሓደ ትልሚ፣ ኩነታት ኣየር ክገፍዓና ጸግዒ ጸላኢ ከናዲ። እቲ እኳ ሰማይ ከም ከብዲ ኣድጊ እናነቑሐ፣ ኣብቲ እዋን እቲ ሓቂ እናተቃልሐ። ዳቢጋና ሓመድ ዓሊ ምስኦም ድማ ኮኾብ ዓሊ ኩቱ ስጋ ጭንዓይ ወዲ ሰጊድ ወዲ ሳሆ ብሌናይ ብንያም ሓኪም ሕልፈቶም ዘዕበድብድ። ቀሪም እናጽፈፉ ሻቡ ዝሓለፉ በዓል ዓብደላ መሓመድ ኑር ገሬ ኣፈወርቂ መባእ ኪዳነ ወዲ ባህታ ጥዑማት ናይ ብሓቂ ንሶም እንድዮም ነይሮም ናይ ተስፋና ስንቂ። ተመስገን ወዲ ባጽዕ ቀሺ ሶሜን ጋሪ ኣብ መቓብር ቀጺልኩሞ ዶ እቲ ዘቕንእ ፍቕሪ በርሀ ገብረኣብ ዓዋተ ወዲ ክያር ግርማይ ሕድሪ ኣታ እዛ መሬትና ክንደይ ሰብ ትሓሪ። ኣየወ ኣየወ ጅግንነት ናይ ሸባብ ዝኩሉ ለኳንቱ ዝንተ ኣይኮነን ዝሕለፍ ከም ሻሙ። ወዲ ዝዋበ ሓጎስ ቻሜሎን ቻሜሎን ወታ ፈቃር ኣቦ ኩሉ ወስ ብምፍላይና ከዋዛ ቀጺሉ እሞ ከማን ኣብቲ ናትካ መትከል ኩሉ ተኸቲሉ እዚ ኩሉ ጅግና ስዒቡ ናባኻ ኣቢሉ። በየነ ቾንቶስ ካልእ ኣምባላይ ዓይኒ ጋንታ ባባ ደበሳይ ማንዴላ ዮሴፍ ወዲ ጅዳ ባባ ጋይ ወዲ እዮብ ወዲ ደባስ ጎሚዳ ጎልጎል ዓሰብ ትግለጾ ብመንገዳ፣ ኣብቲ ምድረ በዳ ክንደይ ጎበዝ እያ ወሲዳ። ቴድሮስ ኣፈወርቂ ፒኖኪዮ ዝያዳ፣ ቅልጡፋት ኣእጋርካን ኣብቲ ምድረ በዳ፣ እታ ጭላፍ እስክጆ ርእስኻ ሃሪማ፣ ክትምለስ እናተጸበና፣ ወዲእካ ሕክምና፣ ኣብ ዘይተጸበናዮ ትንፋስካ ወሲዳ። መሰረቱ ካብ ከርሲ መሬቱ፣ ንመበቆሉ ዘፍቅር ንርስቱ፣ ቃል ኪዳኑ ትቐንዲ እምነቱ፣ ረዚን ዋጋ ከፊላ ህይወቱ። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ኣብቲ ጥሙይ ከብዲ ቃዕ ዝበለ ጎረሮ፣ ዕንጋለ ከርሲ ጎበዝ ገለ ከይተነብሮ፣ ሰሙን መመላእታ ምረት ዝዓብለሎ። ረዳእ ምልክት ሩታ መሓሪ፣ ጉዑር ወዲ ዳንኤል፣ ሸሪፍ ሳሊሕ፣ ሓወር ሸኽ ሳሚኤል፣ ጠዊል ወልደ ሩፋኤል ወዲ ኹባይ፣ እምቢ ዘይናቶም ተዘይኮይኑ ሕራይ። ባርባ፣ ካዕካዕታ ሰሓቅካ ኣብ እዝነይ እናደወለ፣ ኣብቲ ናይ ሓዋር ዝኽረይ ምስልኻ ስኢለ። ግና፣ ግና እዞም ኩሎም ጀጋኑ ኣበይ ኣለዉ ሎሚ? ምንባር ብድሕሪኦም ኣይ ሕልሚ ኣይ ጋህዲ። እታ በዓልቲ ቅያ መዝገብ ንማለቱ ነብሰ ስጋ ክትዕቁብ። ኳና እኳ ገለ እምኒ ከም ሻሙ ተነድቀ፣ ትልኽ ትንፋስ ጅግና ዕድመ ዘናውሐ። ኣየወ፣ ኣየወ ጅሚ ሚካኤል ኩሉ ሓጃ፣ ተኽለ ዮሴፍ ወሸነብ ኣበይ ኣሎ ሰሓቕ ናይ ጸወታ ላህጃ? ትዝ ይብሉኒ በዓል ከሰተ ጸጋይ፣ ወዲ ሸኽ ወዲ በሊ፣ በዓል ወዲ ነጋሽ ምዑታት ሰብ ዓቕሊ፣ ጽኑዓት ሰብ እምነት፣ ኪዳኖም ዘይበሊ። ኣታ፣ ኣታ እዛ መሬትና ክንደይ ሰብ ድያ ትደሊ? ሕልፈትኩም ኣልዒለ ልክዕ ከምዚ ሕጂ። ሓሊፎም፣ ሓሊፎም በዓል ግላይ ወዲ ኩናማ፣ ወዲ ዳዊት ግላሽደ ሻምብቆ፣ ገንሸላ ትብላ። ኩሉ ዲታ ንጅግና ዝጉምጁ ዘፍቅር፣ ዋላ እዛ መሬት ድያ ንዕኡ መሪጻ ናብ ከርሳ ትቐብር። ንኡሰይ ካሕሳይ ገብረማርያም ዕባይ ወዲ ኸረን፣ ያሬድ ወልዳይ፣ ረዲ ዓብዱ፣ ዓሊ ሽፋ መድፍዓ ጅብሬ፣ ኣይፈራሕ እብራሂም፣ ማጆር ተስፋማርያም፣ ኪሮስ እምባየ፣ ሰኣላይ ኣበራ ዓንደማርያም። ናፊቐኩም፣ ናፊቐኩም ጥራሕ እውን ዘይኮንኩ ከም ዘይረኽበኩም ኣሚነ፣ ጭርቃንኩም ዳእላኹም እናሻዕ ኣልዒለ። ኣኑር እብራሂም፣ ራጃ መስዑድ፣ ጽገ ማሪቆስ፣ ዳውድ ክቡር። በዓል ራእይ ረዚን መስተውዓሊ፣ ተምሳል ኮይኑ ከም ሽምዓ ፈትሊ፣ ዝንኡሰይ ዘይገደፈ ሓድጊ፣ ንፍቕሪ ውላዱ ዘይጸገበ ወላዲ። ከይማመቐት ናይ ስድራ መኣዲ፣ ሓመድ በሊዕዋ ናይ ጅግና ነብሲ። ክዝክር ከለኹ ጅግንነት ዝሓለፈ፣ ዛራ ጀለምታ ንብዓተይ ገና ከይነጸፈ። ግንባር ቡሬ 37 ስሞም ባልዓላ ናይቶም ዝወዓሉ፣ ኣብ ኣልፋን ኦሜጋን ሻቡ ዝተኸፍሉ። የማነ ጸጋም ብድምጺ ሓጻውን ተኣይዱ። ገንዘብኪ ሳቡ። ሞት ምስ ህይወት ተፋሊጡ። ሽዑ ትንፋስ የኺላ በቃና ላሽ ኢላ ብናይ ትንፋስ ዋጋ ዓሰብ ደው ኢላ። ግን ከኣ ወሲዳ። ግን ከኣ ወሲዳ ንቃልኣብ ታደሰ ዓሊ ሹም ዓብደላ ንነጋሽ ኣሕመድ መንግስተኣብ ነጋ። ጳውሎስ ፍስሃ ተዓገስ ሙሴ ከጻልተልኩም እየ ባዕለይ ጸሎተ ውዳሴ። ሓኻይም ኣሃዱ ኢሳቅ ቀለታ ቶማስ ዓንዲት ንዑባ ምጹና ዋላ ንዛ ሓንቲ ካልኢት። ቅልቅል ክትብሉና ኣፍቅዱ ንኸዋኽብቲ ሰማይ፣ ገለ እንተተፈቕደኩም እሞ እንተወዓልኩም ምሳይ። እስኪ ሕተትዋ ነዛ ዓባይ ጸሓይ፣ ገለ እንተፍቀደት ነዛ ምርኣይ። እምበር፣ እምበር ማዕበል ኣብ ርእሲ ማዕበል ክዛሪ ከም ዛራ ማይ፣ ከም ኣባ ጓይላ ክዘሉ እብራሂም ራኪ ገዳም ጸጋይ፣ ስብራ ክዕምሩ ኩርስፒ ብሻለ ተስፋይ። ብልክዕ፣ ብልክዕ ኣብቲ ናይ ብሓቂ ንምንባር ዝፍትን ረስኒ፣ ሓገዝ ክኸውን ያኢ ክሰባበር እምኒ። ኣልጋ ኣብርሃም እብራሂም ያጊን ብድሕሬኹም ዘፍ ኢሉ እኳ ኣይተሃድን። ህይወት ዘሪእኩም ሓሊፍኩም ኬንኩም መድሕን። በሺር እብራሂም በራኺ ዘወልዲ ከመይ ኣሎ ጽምዋ ናይ በረኻ ቁሪ ዘዕልል ዘይብልኩም ብለይቲ ብቐትሪ። ኣይኮነን ንስኹም ኣብቲ ዝባላዕ ጽምጽም ኣነ እኳ ምስ ሰበይ ናፊቐ ዕላልኩም። ድምጽኹም ናፊቐ ጉጅም መባህልቲ ገዲፍኩምና ሓሊፍኩም ኬድኩም በብሓንቲ። ምክኤል ተስፋይ ሸዊት ሃይለ መሓመድ ሓሎ ልቢ ዝልብኹም ኬድኩም ተለተሎ ንጹህ መስዋእትኹም በሉ ጎይታ ይቀበሎ። መለኪም ክፍሌሱስ ጽጋሃንስ ሃይሉ ገንሸል ህዝቢ ኾንኩም ህይወት እትኸፍሉ ኣብ ዝፋን ገነቱ ይቀበልኩም ባዕሉ። እወ ገንሸል ጻድቕ እሞ ስፈሩ ናብ ገነት ኣብኡ ክርህወኩም ኣብቲ ናይ ዘለኣለም ህይወት። በዓል ተመልሶ ይፍጠር በዓል ፍጹም ብእምነት። ኣብዚ ማህደር ውሽጢ ኣሎ ተሰነደ ዘይርስዖም ብጾት እያሱ ከሰተ ጸጋይ ዓንደ ዑስማን ስናባራ ሰናይ ሃብተ ሳላኹም እየ በዚሐ ሳላኹም ሰዊደ ሓድጊ ገዲፍኩም ዶ ኣይገደፍኩምን ግን ከይገልጾ ፈሪሐ። ግን እዚ ጣዕሚ ሰላም እንዲ ተሓድግኹም ዘቐደምኩም ነዛ ልእላውነትኩም እዮብ ተመልሶ ጣዕመ ተኸስተ ሓደ እኳ ዘየለ ከይዱ ዝተመልሰ ደሃይ ባላኹ ብቅዱስ ዮሃንስ ብታደሰ ሃብተ ሕጊ ሰማይ ዝጸኒዕኩም ዘየልእኽ ደብዳቤ። በቃ ከምኡ ድዩ ኮይኑ ሕጊ ናይዚ ጅግና ከየተንፈሰ ዝሓልፍ ብጸገመ ጸበባ ግድን ድያ ህላዊ ከምኡ ኮይና ጽሑፋ እፎይ እንከይበለ ከም ዓይና ምሕላፋ። እወ እታ ንቡር ናብራ ብኣጋ ተሪፋ ከይተዘርግሐት ብርኪ ገና ተዓጺፋ የዕንቲ ፈጢጠን ኣብ ጸላም ዝተረፋ። ሽታ ባርዲኣ ኮይኑ መዐንገሊ ኸጽዐ ብኽቱር ጽምቕ ማይ ጎረሮ ምስ ነቕዐ። ገንዘብኩም፣ ገንዘብኩም ኩላኹም። ኣብቲ ሃልሃልታ ጸሓይ ዝሃብብ ቃጸሎ ብላዕልን ብታሕትን ሃፈጽ እንዳበሎ። እሞ ኸማን፣ እሞ ኸማን ምስዚ ኩሉ ሕሰም፣ ምስዚ ኩሉ ሃልኪ ብዋዒ ሃፈጽታ ደም ዘንብዕ ትኪ። እሞ ኸኣ፣ እሞ ኸኣ ወዚ ኩሉ ተሓሊፉ። ጅግና ግን ኣብ እምኒ ተኾርምዩ ኣብ ኩርኳሕ እዩ ተጋሒፉ። ንመኖም ኣልዒልና ኢና እሞ ንመኖም ክንገድፍ? ሓደ ካብቲ ሓደ ጅግንነቶም ዘይሰንፍ። መሰረቱ ካብ ከርሲ መሬቱ ንበበቆሉ ዘፍቅር ንርስቱ ቃል ኪዳኑ ትቐንዲ እምነቱ ረዚን ዋጋ ከፊላ ህይወቱ። በዓል ራእይ ረዚን መስተውዓሊ ተምሳል ኮይኑ ከም ሽምዓ ፈትሊ ዝንኡሰይ ዘይገደፈ ሓድጊ ንፍቕሪ ውላዱ ዘይጸገበ ወላዲ። ከይማሞቀ ናይ ስድራ መላእ ዓዲ ሓመድ በሊዕዋ ናይ ጅግና ነብሲ። ኣፍቅድንዶ ንኸዋኽብቲ ሰማይ ተመሊስኩም ክትብዕሉ ምሳይ ሕተትዋ ነታ ዓባይ ጸሓይ እንተፍቀደት ነዛ ምርኣይ። ሕራይ ተኸታተልቲ መደብና፣ ግዜ እውን ቁሩብ ሕሊፍና ስለ ዘለና፣ ብዝኾነ ኣብ ናይ ዝመጽእ ፕሮግራም ቀጻሊ ክንህሉ ኢና። ነፍሲ ወከፍ ኩልና እዚ ወርሓት እዚ ኣዝዩ ረዚን ወርሓት እዩ። እዚ ወርሓት እዚ ረዚን ዝገብሮ ኸኣ ኩሉ ሰብ ምናልባት ከምዚ ጌርናዮ ዘለና ሕድሪ ሰማእታት ጠሊምና ኣብ ዓዲ ጓና ሰፊርና፣ ግን ከ ሰብ ሰብ እዩ። ሓደ ግዜ ክጋገ ክእል እዩ። ካልኣይ ግዜ ክጋገ ግን ኣይፍቀዶን እዩ። ካልኣይ ግዜ ክጋገ ክእል እንድሕር ኮይኑ ከ ሳልሳይ ግዜ ግን ክጋገ ኣይፍቀዶን እዩ። ኩላህና ኣብዚ መጺእና ዘለና መጀመርያ ሓደ መሰረቱ ታሪኽካ ክብትን ዝመጽእ ጸላኢ ሸውዓተ ሸይጣን ኮንካ ክትቀርቦ ኣለካ። ታሪኽካ ክብትን ዝመጽእ ጸላኢኻ ጥራይ እዩ። ንታሪኽካ ዘቋሽሽ ታሪኽ ጸላኢኻ ጥራይ እዩ። ንታሪኽካ ወይ ከዓ ንመንግስትኻን ንሓለፍትኻን ከቋሽሽ ዝመጽእ ፈታዊኻ ኣይኮነን፣ ጸላኢኻ ጥራይ እዩ። እንጂ ዝኾነ ዓሻ ሰብ እንታይ ኣሎ መስሎ? ከምዚ፣ መንግስቲ ከምዚ እዩ፣ ከምዚ እዩ ተበልዎ ምስኡ ኮይኑ ድሓሚ ወይ ገለመለ። ወይ ታሪኽ ሻዕብያ እኮ ከምዚ እዩ ገለመለ። ኣየኖት እዮም እቶም ታሪኽ ዘይብሎም ከም ናይ ወያነ ማለት። ስለዚ ኩሉ ኤርትራዊ ታሪኹ ሓበን ናቱ ምዃኑ፣ ታሪኹ ከዓ ክቡር ዋጋ ከም ዝኸፈለሉ፣ እቲ ክቡር ዋጋ ከኽፍለሉ ዝኽእል ከዓ እንታይ እዩ? ንሕና ተኸፊሉ ጥራይ ዝኸፈሉ ኣይኮኑን። እንዳዓቀቡ ከዓ ኣቦታትካ ክተኽብር ኣለካ። ኣቦታትና ክነኽብሮም ኣለና። ልዕሊ ኣብ ዓለም ልዕሊ ብርሃን ብርሃን የለን። እዛ ብርሃን ንሪኣ ዘለና ብርሃን እዩ ሓቀይ። ልዕሊ ታሪኽ ህዝባዊ ግንባር ታሪኽ ዝበሃል ኣብ ዓለም የለን። ልዕሊ ጅግንነት ህዝባዊ ግንባር ጅግና ዝበሃል ኣብ ዓለም የለን። ልዕሊ ብልሒ ህዝባዊ ግንባር በሊሕ ዝበሃል የለን። ልዕሊ ፍቕሪ ህዝባዊ ግንባር ፍቕሪ ዝበሃል ኣብ ዓለም የለን። ልዕሊ ሓልዮት ህዝብን ሃገርን ንሃገርን ህዝብን ድሓሊ ልዕሊ ህዝባዊ ግንባር ካልእ ውድብ ኣሎ ወይ ከዓ መንግስቲ ኣሎ ኣይብለንን። የለን። ዋላ ወርሒ ኺዱ፣ ዋላ ማርስ ኺዱ። እቶም ግዜኹም ወዲእኹም፣ ድቆንቆንኩም፣ ሸሓንኹም ሓጢብኩም ዘለኩም ጥሕኒ በጻቢጽኩም በሊዕኹም ጥራይ ክትድቅስሉ ኣለኩም። ነዚ ህዝቢ እዚ፣ ነዚ ታሪኽ እዚ ዝኾነ ሰብ ዋላ ብሕሜታ ከማን ኣይነፍቅድን ኢና። ዝኾነ ሰብ ኣነ ብፍላይ እዛ ቅዋም ዶ፣ እዛ ከምዚኣ ዶ፣ እዛ ከምዚኣ ግደፍ፣ እዚ መንግስቲ ከምዚ ግደፍ፣ ኣበይ ኣለኻ? እልፊ ለዋሲ ብሑቕ ኣብ ታሪኹ ዘይኣምን ታሪኽ ናይ እንዳማቱ ዝሰግድ ማለት እዩ። ዝፈተውኹም ከይመስለኩም፣ ነዚ ታሪኽ እዚ ኣሕዋትኩም ኣቕቲልኩም፣ ታሪኽኩም በቲንኩም፣ ከምዞም ዚንጋሪ ታሪኽ ዘይብልኩም ክትተርፉ ደልዮምኹም እምበር፣ ንዓኹም ዘፍቅር የለን ኣብ ዓለም። ንኤርትራዊ ዘፍቅር ዓለም ምሉእ የለን፣ ብዘይካ ህዝባዊ ግንባር። ንኤርትራዊ ዘፍቅር ብዘይካ ህዝባዊ ግንባር ካልእ የለን። ኣሜሪካ ተፍቅረካ፣ ቻይና ተፍቅረካ፣ ዓጋመ ዘፍቅረካ፣ ወይ ሶቭየት ሕብረት ዘፍቅረካ እንተዝኸውን ነይራ፣ ኣዴታትካ ብጥዋት እናተቖርጻ ምረደአት ነይራ። ስለዚ ኣብ ታሪኽካ እመን፣ ንታሪኽካ ኣፍቅር። ብሓንሳብ ሓቢርና ድምሰና ኣዝየ የመስግነኩም። ከምቲ ወትሩ ክብርን ሞገስን ነቶም ንስሌና ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ወትሩ ዓወት ንህዝብን መንግስትን ኤርትራ ይኹን። ዓወተ እግሪ ሒብ ገቢል ኤሪትርያ።